ሰላም፣ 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 ሰላም ንኩልኩም ኣብዚ ኣብ ዙም ምሳና ዘለኹም ይኹን፣ ከምኡ ነቶም ብፌስቡክ ትከታተሉና። ሎሚ እውን ሰሙናዊ ሰሚናርና ብሓድሽ ጋሻ ከምኡ እውን ሓድሽ ኣርእስቲ። እቲ ርእስቲ እኳ ኣብ ዝሓለፈ ሰሙን ተዛሪብናሉ ነርና ክንከውን ንኽእል፣ ብሓፈሽኡ እቲ ጸጥታ ናይ ተጋድሎ ሓርነት ኤርትራ ዝብል። ሎሚ ግን ዘተ ብዛዕባ ተመክሮ ጸጥታ ኣብ ተጋድሎ ሓርነት ኤርትራ ካብ 75 ክሳብ 82 ከመይ ይመስል ነይሩ ብዝብል ኣርእስቲ ክቡር ጋሻና ሎሚ ምሸት ኣቶ ኑሪ ዓብደላ ክኸውን እዩ። ኡስታዝ ኑሪ ዓብደላ፣ እንኳዕ ደሓን መጻእካ። ኩልኹም ከዓኒ ተገዲስኩም ነዚ ሰሚናር እዚ ንክትከታተሉ ይኹን ከተህትምዎ ምሳና ዘለኹም ብልቢ ነመስግነኩም። ኣብቲ ኣርእስትና ቅድሚ ምእታውና፣ تفضل ኣቡ ናስር። نرحب بالجميع ونرحب بالضيف الأستاذ نوري محمد عبد الله في ندوة حول جهاز الأمن بجبهة التحرير الإريترية ما بين 75 و82. فمرحبا للجميع وندوة مفيدة إن شاء الله تعالى. ኣጋጣሚ ኡስታዝ ኑሪ ዓብደላ ቁሩብ ናይ ኢንፍሉዌንዛ ሽግር ወላ ድምፁ እውን ኣብ ቁሩብ ተዓፂ ኣሎ። ግን ኮይኑ ግን ነዚ መዲብናዮ ዘለና ስራሕ እውን እንደገና ከነመሓላልፎ ስለ ዘይመረፅና ምስቲ ዘለዎ ናይ ጥዕና ኩነታት ምሳና ኣሎ። ብልቢ የመስግነካ ኡስታዝ ኑሪ ሙሓመድ፣ ወቲ ዕድል ከዓኒ ንዓኻ ክበካ። ኡስታዝ ኑሪ ምልላይ እውን ዘድልዮ ኣይኮነን። ንተኸታታሊ ኣብዚ ገዛ እዚ ብዙሕ እዋን ቀሪቡ ነይሩ እዩ ምሳና። ስለዚ ብቐጥታ ኣብቲ ኣርእስትና ክንኣቱ ኢና ማለት እዩ። ኡስታዝ ኑሪ ሙሓመድ። طيب، شكرا. مساء الخير. مساء النور. ففي البداية إن شاء الله يساعدني الصوت عشان أوصل الفكرة بتاعي. أنا الحقيقة الصوت شوية راح مني يعني. في البداية أنا طبعا أشكر الإدارة لإتاحة هذه الفرصة والجهود اللي قاعد تبذلها، يعني هو منبر للتوعية، يعني منبر حوار لوعي مشترك، يقوم بأدوار كبيرة يعني. عشان كذا يعني هو يمكن يعتبر المنبر اللي هو قادر على الأقل يجمع كثير من النخب، كثير من القيادات، كثير من الكادر في موقع واحد وللحوار. نحن اليوم طبعا أمسيتنا دي، وأشكر الحضور برضو كلهم. أمسيتنا اليوم هي موضوع بتاعت نقاش، يعني ما موضوع بتاعت محاضرة ولا أي حاجة. نناقش تجربة عشناها كلنا، تجربة حقنا يعني. طبعا قبل ما أدخل في الموضوع، قبيل كان في ملاحظة قالها أخونا لول، أنا ما جاي أرد على، ما الفكرة، ما الرد على الندوة اللي فاتت يعني. الفكرة هي تكميل الفكرة بتاعت الدورة اللي فاتت. هو الموضوع ده موضوع مهم، موضوع لازم الناس تتكلم فيه، وهو كمان حساس من ناحية، لكن هو كمان جزء من التجربة، ما كل التجربة، وما ممكن نتكلم فيه بمعزل عن التجربة بتاع جبهة تحرير إريتريا. فعشان كده هنحاول نتكلم فيه ونتكلم عبر برضو على التجربة بالكامل، تجربة جبهة تحرير إريتريا الأم من الفترة بتاعت 75 ل83، ودي أكثر فترة واجهت فيها جبهة تحرير إريتريا مشاكل كبيرة، وحنحاول على الأقل نتناولها، إنه هي ذاتها وردت كقضايا، كمواضيع حنتطرق عليها يعني. بعد ذاك يمكن في البارت 2، يمكن أنا المرة اللي فاتت يعني ما أتيحت لي فرصة عشان أعمل مداخلة، يمكن يكون عندي تعقيب، تصحيح لمعلومات وردت أو كمان تكملة لمعلومات وردت في الندوة اللي فاتت يعني. ترجم يا أمين كيف حكى. ያ፣ ብመጀመርያ ንዘተን ሓባራዊ ንቕሓት ብዝተካይድዎ ዘለኹም ብዝተፈላለየ ኣርእስትታት ሰሙን ሰሙን ንኩሉ እቲ ኣጋይሽ ይኹን ኣርእስትታት ሒዝኩም ተቕርብዎ ዘለኹም፣ ከምቲ ሽሙ ነቲ ንቕሓት ናይ ኤርትራውያን ክብ ንምባል ተካይድዎ ዘለኹም ጻዕሪ ብልቢ የመስግነኩም ይብል። ናይ ሎሚ ሰሚናርና ድማኒ ብዝያዳ ኣነ ከም ኣስተምህሮ ክህብ ወይ ከዓኒ መግለጺ ናይ ገዛ ርእሰይ ጥራይ ከቕርብ ዘይኮነ፣ እንታይ ደኣኒ ሎሚ ብዛዕባ እቲ ንዛረበሉ ኢልና መዲብናዮ ዘለና፣ ብዛዕባ እቲ ናይ ጸጥታ ብኹሉ ብምሉኡ እውን ኣነ እዚ ኢለ ክሽፍኖ ኣይክእልን። ኣብዚ ግን ብዙሓት ብቑዓትን ክኢላታትን ኣፍልጦ ዘለዎም ሰባት እውን ስለ ዘለዉ፣ ኣብ ነንሕድሕድና ክንማየጥን ነቲ ጉዳይ ከነዕምቖን ኣስፍሕ ብዝበለ ኣገባብ ንዕኡ ተንቲንና፣ እቲ ናይ ብሓቂ ስእሊ ናይቲ ናይ ጸጥታ ኩነታት ናይ ጀብሃ ከመይ ምንባሩ ንምግላጽ ዝኣክል እዩ። ብተወሳኺ ምናልባት ኣነ ኣብ ዝሓለፈ ሰሙን ኣብቲ ዝተኻየደ ሰሚናር ኣብኡ ዕድል ኣይረኸብኩን ብሰንኪ እቲ ዘጋጠመኒ ናይ ስራሕ ጸገማት። ገለ ገለ ግን ክእረም ኣለዎ ዝበልክዎ ነጥብታት ኣብቲ ሽዑ ተባህለ፣ ንዕኡታት ግን ኣብ መጨረሻ ናይቲ ትሕዝቶ መልእኽተይ ክዝክር እየ ይብል ኣሎ። ተፈደል። أيوة، فأنا طبعا لما نتكلم عن تجربة بتاع جبهة التحرير الإريترية، هي تجربة رائدة في الساحة. نتكلم عن بطولات، نتكلم عن تضحيات، نتكلم عن حاجات كثيرة. تجربة فعلا، يعني، نتكلم عن أبطال. فتجربة ما في شك، يعني، فيها كثير من النجاحات، فيها كثير من التضحيات، كثير. لكن للأسف الشديد هي تجربة برضو تعرضت لفشل، ما كملت، يعني، إنه هي تعرضت لفشل بسبب أخطاءات، بسبب تراكم بتاعت أخطاءات قيادية نستطيع نقول. لكن هذه الأخطاء شنو هي؟ لازم الواحد نعرفها عشان نستفيد منها. إنه الآن المشكلة كلنا نعرف إنه الجبهة كانت في مرحلة التحرر الوطني، يعني هي كانت في مرحلة التحرر الوطني قبل 40 سنة ولا 50 سنة، تعرضت لفشل، لحقيقة هي كلنا نعرفه. نعرف برضو كلنا إنه هي فشل قيادي، فشل تنظيمي بسبب تراكم الأخطاء. لكن إذا في خلاف أو إذا في، هو إنه ذات نحن شنو هي الأخطاء اللي حصلت، دي هي اللي عايزة مناقشة، دي هي اللي عايزة توضيح عشان الناس تستفيد منها وتعرفها، يعني، ويكون عندها فعلا، يعني، عندها قراءة مشتركة للأحداث دي عشان نستفيد منها، يعني. ኦኬ። ያ፣ ንሕና ብናይ ጉዳይ ናይ ጸጥታ ወይ ተመክሮ ናይ ጀብሃ ክንገልጽ እንከለና፣ እዚ ማለት ከዓኒ ብዙሕ መዓት መስዋእትነትን ጅግንነትን ተድሕያ ዝተገበረሉ ነገራት፣ ብዙሕ ናይ ብጡላ ዝተገበረሉ ነገራት ኢና ክንዝክር። ብፍላይ ነቲ ናይ ጸጥታ ኣልዒልና ኣብ ንዛረበሉ ግዜ ብዙሕ ጽቡቕ ነገራት እውን ክንዝክሮ ንኽእል። ኣብቲ ታሪኽና ዳርጋ ሕጂ ናይዚ ንዛረበሉ ዘለና ሲ ልዕሊ ወይ 50 ዓመታት ገጹ ዝኸደ እዩ። እዚ ክኸውን እንከሎ ግን ጌጋታትን ጉድለታትን ነይሩ። እቲ ጉድለታትን ጌጋታትን እውን ናብ ውድቀት ገጹ ዘብጽሐ ጉዳይ እዩ ነይሩ። እዚ ክኸውን ከሎ እቲ ሕጂ ንገብሮ ነገራት እንታይ ነይሩ እቲ ጌጋታት እቲ? ካብዚ ጌጋታት እዚ ኸ እንታይ ክንመሃር ንኽእል ንዝመጽእ ግዜ መታን ነቲ ሓድሽ ወለዶ እውን ዓብዪ ኣስተምህሮ ክኾኖ ኣብኡ ኣተኪርና ኢና ክንዛረብ። أيوة، هي دي تجربة، طبعا تجربة، وكل تجربة ثورية ممكن تتعرض لفشل ونجاح. نحن عندنا تجربة، يعني، جبهة التحرير الإريترية في مرحلة التحرر الوطني هي تعرضت لفشل، لكن عندنا برضو تجربة كملت، يعني، تجربة جبهة الشعبية، واللي هي مثلا قدرت فعلا تواصل وجابت الاستقلال، لكن فشلت برضو في إدارة الدولة. فالفشل والنجاح كله يمشي مع بعض، يعني، إنه ما في تجربة تكمل هي من الأول إلى الآخر تبقى ناجحة، يعني. فهي دي التجربة اللي عندنا، ونحن حنشوف من خلال المناقشة دي أو من خلال الندوة بتاعتنا دي شنو هي الأسباب اللي خلت الجبهة الشعبية تنتصر وخلت الجبهة الشعبية التحرير الإريترية بصفة عامة هي ذاتها ما توفقت، يعني. هذا برضه حنتعرض له في بعض النقاط، يعني. እቲ ተመክሮታትና፣ እቲ ናይቲ ጉዕዞ ገምጋም ኣብ ንህበሉ ግዜ፣ ኣብ ግዜ ሰውራ ኤርትራ እንታይ ዓይነት ጉዕዞ ኢና ንኸይድ ነርና፣ እንታይ ቅኑዕን ዕዉትን ዝኾነ ስራሓት ነይሩ፣ እንታይ ከ ጉድለታት ነይሩ፣ ከምኡውን ወላ እውን ኣብቲ ግዜ ሰውራ ዘይኮነስኒ ድሕሪ ሰውራ ኤርትራ ከማን ኤርትራ ነፃ ምስ ወፀት ዝተኸደ ጉዕዞ እውን ኣብኡ ብዙሕ ጉድለታትን ጌጋታትን ፅቡቅ ነገራትን ስለ ዝነበሮ ከምቲ ልክዕ ተመክሮ ናይ ጀብሃ እውን ናብ ውድቀት ኣስዒቡ ንብሎ ዘለና እቲ ኣብ ሃገርና ዝኸይድ ዘሎ በቲ ስርዓት ዝፍፅሞ ጌጋታት እውን እቲ ወሪዱ ዘሎ ጉድለታት ወይ ጌጋታት እዚ እውን ኩሉ ኣብ ግምት ኣእቲና ኢና ንሕና እንታይ ነይሩ እቲ ጌጋታት እቲ ብዝያዳ ዘገድሰና ንሕና እንታይ ክንምሃር ንኽእል እንታይ ከ ብሕጂ ከይድገም ክንጥንቀቐሉ ዘለና ኣብኡ ዝተመርኮሰ እዩ ክኸውን። طيب، عشان نحن ندوتنا أولا زي ما قلنا ندوتنا هي حول العمل الأمني بشكل مباشر، يعني حنتكلم في الأمن. لما عايزين نتكلم في الأمن، شنو هو ذات الأمن؟ لازم نعرف الأمن شنو هو، كيف كان يعمل، شنو المهمة بتاعته، فياته جانب نجح، فياته جانب فشل. فعايزين نتكلم بصفة، نركز طبعا ندوتنا باعتبارها هي على الأمن جبهة التحرير الإريترية بشقي الأمن العام والاستخبارات العسكرية. إنه في الندوة فاتت في الناس كانت ذاته تتساءل إيش هو الفرق وإيش المهام بتاعت الاستخبارات العسكرية والأمن العام في الجبهة يعني. فحنحاول نركز نوري إنه الأمن ده كان شنو، كان دور شنو، كان مطلوب منه شنو، عمل شنو، وإيش المجالات اللي ما قدر ينجح فيها وشنو المجالات اللي نجح فيها يعني. እወ፣ ንሕና እቲ ንዛረበሉ ቀንዲ ዛዕባ ናይ ሎሚ ምሸት እቲ ጉዳይ ናይ ፀጥታ ካብ ኮነ ብመሰረቱ እንታይ እቲ ፀጥታ ዝብል ፅቡቅ ጌርና ክንርድኦን ክንፈልጦን ኣለና። ቀፂሉ ከዓኒ ኣብ ጉዕዞ ናይ ተጋድሎ ሓርነት ኤርትራ ድማኒ ክልተ ነገራት ኣሎ። ልህዋ እቲ ናይ ፀጥታ ዝብል እስትኽባራት፣ ያሬት ለው ዋሕድ ይስዕፍኒ ብትግርኛ እንታይ ክብላ እየ? ወታደራዊ ፀጥታ። ወታደራዊ ፀጥታ። ክልቲኡ እዚ ከመይ ይኸይድ ነይሩ? እቲ ጉዕዞ ናይዚ ክልተ እዚ ብኸመይ ኢና ንመዝኖ ንሕና? እንታይ ዕዉት ዝኾነ ስራሓት ክፍፅም በቒዑ? እንታይ ከ ጉድለታት ወይ ጌጋታት ነይርዎ? እዚ እቲ ካብቲ ንዛረበሉ ነገራት። እቲ ምፍላጥ ናይቲ ፀጥታ ንባዕሉ እንታይ ምዃኑ ኣገዳሲ እዩ። أيوة، نحن هسه الآن زي ما حددنا يعني مكتب الأمن ده أو الأمن حنتكلم عليه هو من 75 بعد المؤتمر الوطني. طبعا شكلت القيادة بتاعت الجبهة وتكون مكتب للأمن العام. كان عنده المكتب ده طبعا عنده إدارة، ويرأسه رئيس مجلس، رئيس، عنده لجنة تنفيذية وعنده أقسام، وطبعا زي ما تعرفوا العمل الإداري في الساحة الإريترية في الميدان الإريتري كان مقسمة يعني 13 وحدة إدارية، يعني وحدات إدارية 13 كانت كسلة طبعا، و12 وحدات إدارية يمكن كانوا في داخل بركة، رقم 1 و2 و3 و4 كده كان مسمى يعني. عشان كده هو كان عنده إدارة عليا يرأسها عضو لجنة تنفيذية، عنده أقسام، الأقسام بتاعته كانت أهم أقسامه كانت المناديب. المناديب كانوا موزعين في كل الوحدات الإدارية هذه. كان في مناديب في الحدود، كان في مندوب في السودان، كان عنده أقسام. الأقسام هي، يعني، أهم الأقسام بتاعتها كانت مدرسة الكادر الأمني، لجنة التحقيق المركزية، السجون، كان في سجن في مقرايب وسجن لأسرى الإثيوبيين. دي هي الأقسام الأساسية للأمن العام يعني. ያ፣ ልክዕ እዚ ናይ ፀጥታ ዝበሃል ዘሎ እዚ ድሕሪ ካልኣይ ሃገራዊ ጉባኤ ዝቆመ ኮይኑ፣ ንሱ ከዓ ሓደ ትካል ብደረጃ ኣባል ናይ ፈፃሚ ኣካል ናቱ መራሒ ዝነበሮ ክፍልታት ከዓ ነይርዎ። 11፣ መበል 11 እቲ ሱዳን ክኸውን እንከሎ፣ ኣብ ኩሉ ክፍልታት እሞ ከዓ መናዲብ ድማ ነቶም ናቱ ከዋድር ሶሪ፣ 13 ኢልዎ። 13። 13 ነው? እወ፣ 13። ናይ ከሰላ 13 እያ። እቲ ካልእ ድማ እተን ካብ ሓደ ባርካ ጀሚርካ ስጋዕ ላዕሊ ስጋዕ ደንካልያ ማለት እዩ። ኣይዋ፣ 12። 12 ኣብ ውሽጢ ኤርትራ፣ እታ መበል 13 ድማኒ ኣብ ሱዳን ዝነበረት እያ ማለት እዩ። እዚ ኮይኑ እቲ ብመደብ ናይ ፀጥታ ድማኒ ከም ከዋድር ይኹን ኣብ ኩሉ እቲ ዝነበረ ናይቲ ውድብ፣ ኣብቲ ሰራዊት ይኹን ኣብ ኩሉ እቲ እቲ ውድብ ዘካይዶ ዝነበረ ዝተዘርግሐ ክፍልታት እውን ነይርዎ። ከምኡ እውን እተን ቤት ማእሰርቲ ኣበይ ኣበይ ኢሉ ለኣኑ ኡስታዝ ኑሪ? واحدة في مقرايب، واحدة في كيرو. ሓንቲ ኣብ ሞገራይብ፣ ሓንቲ ከዓኒ ኣብ ከይሩ ከዓኒ ቤት ማእሰርቲ ከም ዝነበሮ ይገልጽ። أيوة، هسه المهام هو شنو؟ المهام بتاعت الأمن زي ما قلت، ده يمكن الهيكل التنظيمي كان للأمن. المهام بتاعت الأمن أساسا في كل العالم أو في كل الدول هو واحد، هو مثلا حماية التنظيم بشكل أساسي، ومتابعة أعداء التنظيم، وحماية التنظيم من الداخل. هو ده يمكن تركز في المهمتين ديل. يعني أنت كيف ترصد العدو بتاعتك، بالذات العدو الإثيوبي هو كان وقتها طبعا الأساسي، والناس تركز عليه، إنه ترصد تحركاته وترصد كل المعلومات عنه وتجميع معلومات عنه وكده يعني. فعشان كده هو كل المهمة هي أساسيا هي رصد التحركات، جمع المعلومات، وتأمين التنظيم كمان من الداخل، من تخريب داخلي أو اختراقات أو كده يعني. هي دي المهمة بتاعت التنظيم يعني. وكمان متابعة الخصوم، إذا كان في خصوم مثلا التنظيمات السياسية اللي كان موجودة، والتحرير الشعبية والجبهة الشعبية وكده يعني، أو أي تنظيمات خارج التنظيم يعني. دي المهمة يمكن تتركز في المهمتين ديل يعني. ካብቲ ኣድላይነት ናይ ፀጥታ እንታይ ኢልና እንተ ደኣ ክንሪኦ ኮይንና ከማን ብመሰረቱ ሓደ ምስቲ ፀላኢ ማለት እዩ ዝኾነ ይኹን ችግር ኣብ ልዕሊ እቲ ውድብ ንኸይወድቕ ብፀጥታዊ መዳይ ነቲ ውድብ ምክልኻል ይኸውን ማለት እዩ። ኣብ ውሽጡ እውን ነቲ ውድብ ክጎድእ ዝኽእል ነገራት ንኸየጋጥም ውሽጣዊ ጥንቃቐ ዝመልኦ ናይቲ ውሽጢ ፀጥታ ናይቲ ውድብ እውን ብግቡእ ገይሩ ዝከታተል ክኸውን ማለት እዩ። እቲ ሳልሳይ እውን ካልኦት ተፃባእቲ ወይ ከዓኒ ኣብ ቁርቁስ ምሳኻ ክህልዉ ዝኽእሉ ካልኦት ውድባት ወይ ምንቅስቃሳት ምስ ዝህልዉ ካብኣቶም ክመፅእ ዝኽእል ሳዕቤናት ወይ ፀገማት ንምክልኻል ኢልካ ተቑሞ። እዚ ከዓኒ ናይ ፀጥታ ኣብ ውሽጢ ናይ ጀብሃ ጥራይ ዘይኮነስ ኣብ ሙሉእ ዓለም ኣብ ዝኾነ ይኹን ቦታ እቲ ፀጥታ ክፃወቶ ዘለዎ ተራን ግደን ስለ ዝኾነ እዩ። عشان كده الأمن بصفة عامة في كل العالم زي ما قلنا يقسم، يعني أمن داخلي وأمن خارجي وأمن قومي وأمن عسكري وأمن كده، يقسموه على أساس إنه هو يقوم بدور في المهمات دي. ونحن في حدود الإمكانيات بتاعت الجبهة كان عندنا الأمن العام وكان عندنا الاستخبارات العسكرية، والأمن العام ده من خلال مناديبه زي ما قلنا كان يقوم بالعمل في الحدود، في المدن المحررة، في الريف المحرر، في كل المجالات دي كان في تغطية من الأمن، وكان في نشاط كويس وتجميع معلومات كويس، وخاصة في مجال متابعة العدو كان في نجاحات كبيرة صراحة. ممكن الناس تذكر إنه هو حاجات كثيرة تمت، يعني مثلا الجواسيس اللي كانوا داخل المدن مع العدو كده تصفيتهم، العمل الأمني ده كان هو العنصر الأساسي فيه. يعني مثلا الناس اللي طلعوهم من السجون 75، كل المناضلين اللي كانوا في السجون بتاع سمبل، بتاع الدخالة، بتاع، في إنجازات كبيرة حققها الأمن بالتعاون مع الأجهزة الثانية، مع الفدائيين، مع غيره. دي إنجازات كبيرة لازم تحسب للأمن يعني. وده تاريخ كبير هو يعني. እወ፣ እዚ ፀጥታ ኢልና ክንገልፆ እንከለና ኣብ ኩሉ ሃገራት ንኣብነት ፀጥታ ናይ ዶብ፣ ፀጥታ ናይ ውሽጢ፣ ፀጥታ ናይ ኩሉ ነገራት ዝህሉ፣ ብፍላይ በቲ ናይ ጀብሃ ዝነበሮ ዓቕሚ ወይ ኣካይዳ ድማኒ ሓደ ውሽጣዊ ፀጥታ ማለት እዩ። ብዓብዩ ከዓ እቲ ፀጥታ ነቲ ፀላኢ ብፍላይ ከመይ ጌርካ ሓበሬታታት ብዛዕባ እቲ ፀላኢ ክትረክብን ክተዋህልልን ከም ዘለካ፣ ከምኡ እውን ናይ እቲ ፀላኢ ዘዋፍሮም ሓሰውቲ ይኹን ወይ ከዓኒ ኣብ ልዕሊ ህዝቢ ይኹን ወይ ኣብ ልዕሊ እቲ ውድብ ዝኾነ ገበናት ክፍፅሙ ዝኽእሉ ንሳቶም እውን ብግቡእ ጌርካ ምክትታተሎም፣ ብዓብዩ ከም ውፅኢት ናይ ፀጥታ ክግለፅ ዝኽእል ከማን እቲ ተጋድሎ ሓርነት ኤርትራ ነቶም እሱራት ዝነበሩ ንኸተውፅኦም ብምትሕብባር ምስቶም ናይ ፊዳኢን ይኹኑ ወይ ኣብቲ ናይ ውሽጢ ከተማ ዝሰርሑ ዝነበሩ ምስኣቶም ብምትሕብባር ኩሉ እቲ ዝተበፅሐ ክዕውት ዝኽእል ስራሓት ብምሉኡ እዚ ብሓፈሽኡ እቲ ናይ ፀጥታ ምንቅስቃስ ብዙሕ ዕዉት ዝኾነን ታሪኻዊ ዝኾነ ነገራት ዘማልአ እዩ ነይሩ። لو نقصت أستاذ نوري كمل لي، لأنه بعد مرات ما لحق. أيوة، ما مشكلة. فكويس موجود. المهم نحن عايزين نوري إنه كان في إنجازات كبيرة يعني للاستخبارات، ما يعني بس الحاجات يعني السلبية، كان في حاجات إيجابية كبيرة زي ما قلت، إنه ده تاريخ كبير، وإنه كونه يقدر يطلع 1000 سجين دي ما حاجة كانت سهلة يعني. وده كله بالتنسيق، إنه هو فعلًا أمن قدر يجمع معلومات، قدر يجند ناس، قدر يعمل، يعني الأمن كان فعلًا يعني إنه كان ناجح، بالذات في متابعة العدو الإثيوبي. الأمن كان مرضي وكان 100% كان ناجح. عايز أقول يعني هي دي يعني كان النقطة، الفكرة يعني. هو لك أنت أقدم زي كمان ማለት እዩ። وإمكانيات محدودة يعني، ما عنده إمكانيات. إنه الأمن هو المجال الوحيد اللي تصرف فيه أموال كبيرة. كل الدول تصرف أموال كبيرة في الأمن، لكن في الأمن يمكن على حسب الإمكانيات بتاعت التنظيم يمكن ما كان يوفر الإمكانيات الكبيرة، لكن مع ذلك قدر يحقق انتصارات كبيرة على العدو يعني. ያ ልክዕ እቲ ናይ ጸጥታ ትካል ክበሃል እንከሎ ኣብ ዝኾነ ሃገራት ይኹን ኣብ ዝኾነ ቦታ ስኒ ሓያል ዝኾነ ናይ ገንዘብ ወጻኢታት ዝግበረሉ እዩ። ንጀብሃ ተጋድሎ ሓርነት ኤርትራ ተመሊስና ክንሪኦ እንከለና ግን በቲ ትሑት ዝነበረ ዓቕምታት ኮይኑ ግን ዓብዪ ዓወታትን ዓብዪ ስራሓትን ክሰርሕ ዝበቕዐ ትካል እዩ ነይሩ። ከምቲ ዓንተቦይ እውን ዘኪርዎ ዝነበረ ሲ ክሳብ 1000 ዝኾኑ እሱራት ካብ ቤት ማእሰርቲ ንኸተውፅእ ከምዚ ዓይነት ቅያታት ዝሰረሐ ትካል እዩ ነይሩ። ብዙሕ ኣውንታውን ዕዉትን ዝኾነ ስራሕ ዘረጋገፀ እዩ። ايوه، بعدين برضو كان عنده نجاحات، يعني مثلًا الأمن كان عنده مدرسة بتاعت كادر أمنية، دي كلها إمكانيات ذاتية، يعني كل الكوادر الأمنية كانت تتأهل في داخل الميدان، يعني ده برضو ما إنجاز كبير كان يعني. فده برضو يذكر للتاريخ يعني. ያ ከምኡ እውን እቲ ብዓቢኡ እውን ክርሳዕ ዘይብሉ ስኒ ሓደ ገዛ ርእሱ ዝኸኣለ ናይ ጸጥታ ናይ ከዋድር ቤት ትምህርቲ ነይሩ። ዳርጋ ኩሎም እቶም መደብ ተዋሂብዎም ኣብ ናይ ጸጥታ ዝሰርሑ ዝነበሩ ተጋደልቲ ኣብቲ ቤት ትምህርቲ ናይ ጸጥታ ኣብኡ ተማሂሮም ዝማዕበሉ እዮም ነይሮም። ايوه، بعدين برضو يعني زي ما قلنا انه الآن في الاستخبارات العسكرية، ده هو جهاز برضو أمني لكن تابع الجيش، ده جهاز تابع للمكتب العسكري، حنتحدث عنه. هو كمان مهامه ما يختلف كثير، لكن يمكن تركز في المجال بتاعت الجيش، أولا في مجال رصد العدو، تحركات العدو وتخطيطات العدو كلها. بعد ذاك كمان هو تأمين الجيش ذاته من الداخل، من اختراقات، من تخريب وغيره. فده برضو كان في برضو جهاز بتاع استخبارات عسكرية ناجح في داخل جبهة التحرير الإريترية. ያ ብኸምኡ እውን ድሕረ ደኣኒ ጽቡቅ ገይረ ክዛረበሉ እየ እምበር እቲ ወተሃደራዊ ጸጥታ ዝበሃል ነይሩ اللي هو استخبارات፣ እሱ እውን ናቱ ዝነበረ ግደ ብዓቢኡ ኩሉ እቲ ምንቅስቃስ ናይቲ ጸላኢ እንታይ ዓይነት እዩ ወይ ንጸላኢ ንምጥቃዕ ኣብ ትገብሮ እውን ዘድሊ መጽናዕትታት ይኹን ስራሓት ዘካይድ ዝነበረ ኣካል ኮይኑ፣ ብዝያዳ ድማ ንሓለዋ ውሽጣዊ ኩነታት ናይቲ ውድብ ዝኾነ ይኹን ፔኔትሬት ወይ ከዓ ዝኾነ ነገራት ንኸየጋጥም ከማነይ ነዚ ክከላኸል ዝበቅዕ ቀንዲ እቲ ሓደ ካብቲ ስርሑ ዝነበረ ነቲ ወተሃደራዊ ጸጥታ ወይ ከዓ استخبارات፣ እዚ እውን ብዙሕ ዕዉት ዝኾነ ስራሕ ዘረጋገጸ እዩ ነይሩ። وهذا برضو كان يؤدي مهامه، طبعا كان عنده مناديب في كل الوحدات بتاعت الجيش، من السرية والكتيبة واللواء وكده، عنده مناديب، ومن خلالهم طبعا يتلقى التقارير وغيره. وكان عنده برضو هو كجهاز مثلا كان عنده وحدة بتاعت رصد بتاعت الاتصالات وكده، ودي يمكن كانت الجبهة ذاتها كانت تعتمد عليها كثير، يعني كانت موجودة في مقر جهاز الاستخبارات العسكرية، فبالتالي كانت ترصد كل تحركات الاتصالات العدو، وكان عندهم قدرة يفتحوا الشفرات بتاعت العدو، فده كان إنجاز كبير للاستخبارات العسكرية يعني. ያ ልክዕ ከምቲ ናይ ጸጥታ ኢለ ዝገለጽክዎ፣ እዚ ትካል እዚ እውን ኣብ ኩሉ እቲ ናብቲ ውሽጢ ሰራዊት ይኹን ኣብ ኩሉ ቦታታት መናዲብ ናቱ ወይ ከዓ ተወከልቲ ናቱ ዘርጊሑ ዝነበረ ኮይኑ፣ ብዝያዳ ካልእ ካብቲ ቀንዲ ዓብዪ ስራሕ ዝገብሮ ዝነበረ ከማነ እቲ ናይ እትሳላት ወይ ከዓ ናይ ብትግርኛ እንታይ ንብላ ናይ ሬድዮ። ናይ ሬድዮ ንዕኡታት ብግቡእ ክከታተሉ ዝኽእሉ ንዕፁው ዝኾነ ሸፍራ ንዕኡ ከፊቶም እውን እንታይ ይበሃል ኣሎ፣ ፀላኢ ብከመይ ይንቀሳቐስ ኣሎ፣ እንታይ ዓይነት ነገራት ይገብር ኣሎ ከማን ምስጢራት ናቱ ንምርካብ ዝፃወትዎ ዝነበሩ ግደ ከማነይ ቀሊል ኣይነበረን በዚ ኣካል እዚ። هذا عشان كده برضو ده كان عنده يعني نجاح كامل في متابعة العدو، بالذات العدو الإثيوبي. يعني كانت مرصودة كل تحركاته وكل اتصالاته، فبالتالي كان فعلا المعلومات يقدمها أول بأول، والجيش فعلا يتحرك على حسب المعلومات اللي بيقدمها هذا الجهاز، وكان ناجح في كل المهام بتاعته يعني. ያ ብፍላይ እዚ ጉዳይ እዚ ቀሊል ዝኾነ ኣይኮነን ውፅኢት ነይርዎ። ምክንያቱ ንዝኾነ ይኹን ኣብቲ ናይ ፀላኢና ዝግበር ዝነበረ ርኽክባት፣ ዝርርብ፣ ዝኾነ እቲ ምስጢራት ኩሉ ተቓላጢፉ ይረኽቦ ስለ ዝነበረ ንምንቅስቓስ ናይቲ ሰራዊት ይኹን ወይ ከዓ ናብቲ ንሱ ከካይዶ ዝደሊ ዝኾነ ይኹን ስራሓት እውን ፅቡቕን ሓጋዝን ዝኾነ ዓብዪ ስራሕ እዩ ነይሩ። وهذا برضو كان عنده مهام إضافية، هو كان مهمته فعلا تأمين نشاطات الحزب داخل التنظيم، يعني من اجتماعات ومؤتمرات وغيره. وده طبعا مهام ما كانت سهلة، يعني بحكم الجبهة كانت جبهة وطنية عريضة وكده، والعمل بتاعت الحزب كان سري. فهذا الجهاز برضو لعب دور كبير في تغطية هذه الأعمال داخل التنظيم يعني. ብርእሲ እዚ እውን ዝኾነ ይኹን ዝካየድ ዝነበረ ዓበይቲ ኣኼባታት ይኹን ወይ ንባዕሉ ነቲ ሰልፊ ኣብ ውሽጢ እቲ ውድብ ዝነበረ ይኹን ንዝኾነ ንጉባኤ ድዩ ንኻልእ ከማነይ ብሓለዋ ንምግባር እቲ ዝለዓለ ናይ ፀጥታ ኣካል ኮይኑ ዝከላኸልን ዝሕልውን እዩ ነይሩ። أيوة، هذا يمكن أنا حبيت أدي فكرة عن الأمن بصفة عامة، وإذا في أسئلة وغيرها بعدين ممكن نحن نتوسع فيها. ولكن برضو كان في مجالات طبعا وين فشل، يعني مثلا نحن كأمن فشلنا وين؟ مثلا الأمن العام فشلنا وين؟ ده كان برضو كان في مجالات فشلنا فيها، وخاصة في رسم التنظيم المناوئ الكبير جبهة الشعبية لتحرير إريتريا. ያ እዚ ኩሉ ገለ ካብቲ ኣገዳሲ ክዝከር ዘለዎ እየ ንዓነ ተንቲነ ክገልፅ ፀኒሐ። እዚ ክኸውን እንከሎ ግን ናብ ውድቀት ወይ ከዓኒ ገለ ድኽመታት ዝነበረ ኣብ ምንታይ ተመርኮሰ ወይ ጠንቂ ናቱ እንታይ ነይሩ ኢልና ነዚ እውን ምድህሳስ ብጣዕሚ ኣገዳሲ እዩ። ንባዕሉ ሲ ነቲ ካልኣይ ወገን ኣብ ውሽጢ ሜዳ ኤርትራ ዝነበረ ነቲ ናይ ህዝባዊ ግንባር ንዕኡ ብግቡእ ጌርካ ናይ ምፍላጡን ብግቡእ ጌርካ ንዕኡ ናይ ምግጣሙን ክሳብ ክንድቲ ዕዉት ኣይነበረን ነዚ እውን። أيوة، إنه الجبهة الشعبية كانوا على الأقل قادرين يخترقوا التنظيم، لكن احنا ما قدرنا نخترق الجبهة الشعبية، فبالتالي نحن كنا مكشوفين للجبهة الشعبية، يعني، للأسف الشديد يعني. ያ ከም ውፅኢቱ ተመሊስና ክንሪኦ እንተኮይንና ሲ ህዝባዊ ግንባር ብሓቂ ኣብ ውሽጢ ጀብሃ ሰሊኹ ክኣቱ ክበቅዕ እንከሎ ብወገን ጀብሃ ግን ኣብ ውሽጢ ህዝባዊ ግንባር ክሰልኽን ኣብኡ ኣትዩ እውን ናቱ ስራሓት ከካይድ ዘይምብቅዑ እዚ ሓደ ካብቲ ድኽመታት እዩ። أيوة، إنه أنت أي اختراقات ما تقدر تكتشفها إلا بالمقابل تكون أنت مخترق الجهة الثانية اللي اخترقتك، يعني ما تقدر تعرف تحركاتها إلا بالعمل المماثل، وده ما كان متوفر للجبهة تحرير إريتريا. እውን ኣብ ውሽጥኻ ክግበር ዝከኣል ሰልኩታት ንዕኡ ግቡእ ጌርካ ክትፈልጦ እትበቅዕ ንስኻ እውን ብወገንካ ዝገበርካዮ ሰልኩታት ኣብቲ ካልእ ኣካል ምስ ዝህሉ ብዙሕ ሓጋዚ ይኸውን። ምክንያቱ እንታይ ይሓስብ ኣሎ፣ እንታይ ይገብር ኣሎ፣ እንታይ የንቀሳቐስ ኣሎ ኣብ ውሽጥኻ እውን ክትፈልጠሉ ትኽእል። ብተመሳሳሊ ኣገባብ ንስኻ እውን ነዚ ሰልኪ ኣብ ውሽጢ እቲ ኣካል እቲ ክትገብር ምስ ትበቅዕ እዩ። እዚ ዘይምግባር ድማ ሓደ ካብቲ ውድቀት ወይ ድኽመት ምዃኑ ክገልጽ እደሊ። أيوة، وفي كمان إذا في مثلا برضو فشل حققناه، أو كان في طبعا أخطاءات هي ذاتها حسبت على العمل التنظيمي، كان في في مجالات من المجالات اللي ذكرناها قبل في الأقسام بتاعته، واللي هو في التحقيق المركزي مثلًا، كانت في فعلًا يعني أخطاءات كبيرة، جرائم كبيرة حصلت، وللأسف الشديد برضو ما تمت محاسبتها وكده يعني. فكان في إهمال من القيادة في لجنة التحقيق المركزي، كان في تعذيب وكان في يعني ممارسات خاطئة وجرائم ارتكبت يعني بحق المناضلين وكده يعني. في التحقيق كان في تعذيب وفي قتل وكده يعني. دي برضو واحدة من ሓደ ካብቲ ካልእ እውን ክንዝክሮ ንኽእል ስኒ ኣብ ኩሉ እቲ ዝነበረ መዳይ እቲ ናይ ጸጥታ ዝንቀሳቐሰሉ ዝነበረ ብዙሕ ጉድለታትን ጌጋታትን ነይሩ። ብፍላይ ከማነይ ኣብቲ ቤት ማእሰርትታት ይኹን ወይ ከዓ ካብኡ ወጻኢ ኣብ ልዕሊ ተጋደልቲ ኣብ ገለገለ ቦታታት ዝፍጸም ዝነበረ ናይ ታዕዚብ ወይ ከዓ ናይ ምስቃይ ይኹን ወይ ከዓ ናይ ምቕታል ወይ ካልእ ነገራት እውን ነዚ እውን ብግቡእ ገይሩ ምሉእ ኮንትሮል ክገብሮ ዘይምኽኣሉ ሓደ ካብቲ ጉድለታት ኢልና እውን ክንገልጾ ንኽእል ኢና። أيوة، وهذا بقى في أخطاء، أشياء برضو موضوعية زي ما تقول، أو أخطاء يعني مش بتاعت أفراد بتاعت الأمن، لكن كانت في إشكاليات يعني نقدر نقول عليها. أولًا بالمناسبة يعني الفهم ذات الأمن أو الموقع بتاعت الأمن في التنظيم كان فيه خلل، يعني كان في هيئة، أنا دي وجهة نظري، يمكن الناس تتفق ما تتفق معها، لكن من خلال تجربتي كان في خلل هيكلي، واللي هو إنه دائمًا الأمن في كل التنظيمات والنظم هو جهاز سياسي، يعني يكون تابع للرئاسة بتاعت التنظيم أو الرئاسة بتاعت الدولة. لكن في التجربة بتاعتنا الأمن كان قايم لوحده وشغال كده كمكتب مستقل وكده يعني. عشان كده دي برضو كانت واحدة من العيوب يعني. ኣብቲ ተረድኦ ናይ ጸጥታ ንባዕሉ ስኒ እቲ ትካል እቲ ብኸመይ ዓይነት ንባዕሉ እቲ ናቱ ስትራክቸር ከመይ ክኸውን ኣሎ ዝበሃል ንባዕሉ እቲ ስትራክቸር ናይቲ ናይ ጸጥታ ትካል ብዙሕ ጉድለታትን ዘይቅቡል ነገራትን ነይርዎ ክበሃል ይከኣል እዩ። ምክንያቱ هو ናይ ስትራክቸር ጸገም ነይሩ يعني. لأنه دائمًا هو ما يكون مستقل، هو دائمًا يكون تابع للرئاسة، هو جهاز سياسي هو يعني، مش جهاز قايم كده لوحده وكده يعني. ما حصل في أي تجربة، أنا ما شفت تجربة زي دي يعني. ነብሱ ዝኸኣለ ናቱ ናይ ገዛእ ርእሱ ስትራክቸር ዘለዎ ዘይኮነ ስኒ ብላዕሊ ተጽዕኖታት ዓይነት ዝግበረሉ ነብሱ ክኢሉ ባዕሉ ዘይጓዓዝ ኣካል እውን ምንባሩ ክዝከር ይከኣል እዩ። مكتب رئاسي هو دائمًا يتبع لرئيس الدولة أو رئيس التنظيم وكده. مكتب رئاسي، المقصود دحين رئيس الأمن ولا رئيس التنظيم نفسه؟ حتى رئيس الأمن ده يكون تابع لرئيس الدولة أو لرئيس التنظيم، يعني هو ما مستقل يعني. هو يكون مكتب، هو مكتب سياسي، هو عمله عمل سياسي يعني، تقريبًا تقدر تقول جهاز سياسي، هو تابع للرئاسة يعني. ደሓን ተርጉማ እዚኣ ብጠሪጋ ናትካ። هو እንታይ ማለት እቲ ስትራክቸር ፕሮብለም ነይሩ። እቲ ተመክሮ ናይ ተጋድሎ ሓርነት ኤርትራ እቲ ጸጥታ ንበይኑ ርእሱ ዝኸኣለ ወጻኢ ካብቲ ናይ ኣቦ ወንበር ወጻኢ ካብቲ መሪሕነት ናይቲ ውድብ ስለ ዝኾነ እዚ ንገዛእ ርእሱ ያኒ ኸለል ናይ ስትራክቸር ነይርዎ ይብል ኣነ ያኒ። ስለዚ ኣብ ዝኾነ ይኹን ውድብ ይኹን ወላ ኣብ ዝኾነ ይኹን ሃገር እንዳሪኻዮ እቲ ናይ ጸጥታ كويس بدرجة وزير هو، لكن دائمًا هو تابع للرئاسة يعني. ሕጂ እቲ ረኢስ በጋ እቶም استخبارات እቶም أمن داخلي أمن خارجي ገለ እዚ ኩሉ أجهزة هو تابع للرئاسة يعني. لكن ده كان منفصل، عشان كده ما عامل فعلًا يعني. المرة اللي فات أخونا يعقوب وصفه بدوغانا، إنه هو كان كده حاجة جهاز كده ما يعني مستقل يعني، زي كده كان في خلل يعني. المهم يعني. ጉድለታት ከም ዝነበሮ ማለት እዩ። እቲ ልክዕ ክኸውን ዝግብኦ ኣሰራርሓ ዘይኮነ፣ ልክዕ ዝኾነ ናይ ጸጥታ ትካል ኣብ ዝኾነ ቦታ ክንሪኦ እንተ ደኣ ኮይንና ሲ ብዝለዓለ ደረጃ ብሓደ መሪሕነት ናይቲ ናይ ሃገር መራሒ ይኹን ወይ ከዓኒ ብዝለዓለ እቲ መሪሕነት ዘሎ ብኡ ተማእዚኑ ክኸይድ ዘለዎ ትካል እዩ። እዚ ግን ነብሱ ዝኸኣለ እዩ ክበሃል እንተ ደኣ ኮይኑ፣ بعدين العيب الثاني برضو كان علني، الشغل بتاعته ده مندوب أمن وده مندوب أمن وده مندوب أمن، دي برضو كان خلل، يعني إنه ما كان صح كده، يعني إنه المفروض هو تحت التغطية دائمًا بأي، شو اسمه يعني، بأي تسمية ثانية هو يكون الأمن عمله يعني. علنية العمل الأمني ده ذاته هو برضو كان واحد من العيوب في التجربة بتاعتنا يعني. أخليها لك هذه كمان أستاذ نوري. أيوة، قلت يعني، قلت وكيلنا ጸጥታይ ተባሂሉ ጸጥታይ ስራሕ قلت ጸጥታይ ኩሉ ግዜ ካልእ ሽፋን እዩ ዝወስድ። ናይ ማሕበራዊ ዶ፣ ናይ እንታይ ዶ፣ ናይ ገለ ዶ ተባሂሉ እንተዘይኮይኑ፣ ከምዚ እዚ ጸጥታይ ተባሂሉ ጸጥታይ ስራሕ እዩ። ጸጥታ ምስጢር ስለ ዝኾነ ብምስጢር እዩ ዝተሓዝ ክብል እየ ዝብል። تقدر تكمل. ተረዲኣትካ? هو already ትግርኛ ሃኮልካ። هو خلاص. المهم دي برضو يعني علنية العمل الأمني ده ذاته ما كان صحيح، يعني إنه الآن لو شفنا مثلًا تجربة بتاع الجبهة الشعبية معانا يعني في الساحة، ما في زول يقول لك ده هو مندوب ናይ ጸጥታ፣ يقول لك ኣይብሉኻን ጸጥታ يعني. يقول لك ده بتاع منظمات، ده بتاع شؤون اجتماعية، ده بتاع شنو، ده بتاع شنو، لكن هو يشتغل الشغل بتاعته يعني. فما في. ስለዚ እቲ ኣገባብ ኣሰራርሓ برضو فيه كان العلنية ما صحيح. زي ما قلت في المشكلة الثالثة برضو زي ما قلت الإمكانيات ما كان متوفرة له. فده ذاته يعني الفشل بتاعته عنده علاقة بالتنظيم. من هنا تجي بقى علاقة الفشل، إذا في فشل في الجهاز ده برضو تجي في التجربة بتاع التنظيم. إنه زي ما قلت ما نقدر ننظر للتجربة بتاعت الأمن بمعزل عن تجربة التنظيم يعني. ልክዕ እቲ ናይ ጸጥታ ክበሃል እንከሎ ሲ ከምዚ ብግሁድ ኣብ ኩሉ ቦታታት እዚ ናይ ወኪል ናይ ጸጥታ እዩ ተባሂሉ ዝፍለጠሉ ዝነብር ዘይኮነ ሲ ከምቲ ግቡእ ንኣብነት እንተ ደኣኒ ንጀብሃ ሻዕብያ ክንሪኣ እንተ ደኣ ኮይንና እዚ ናይ ህዝባዊ ምምሕዳር ሓላፊ ዶ ናይ ከምዚ ሓላፊ እዩ ገለመለ ተባሂሎም ይፍለጡ። እቲ ቀንዲ ስርሖም ግን ምስጢራዊ ኮይኑ ነቲ ናይ ጸጥታ ስራሓት የካይዱ ነይሮም። እቲ ብግሁድ ናይ ጸጥታ ሓለፍቲ ወይ ናይ ጸጥታ ኢልካ ከማን ምስራሕ ንሱ ሓደ ካብቲ ጌጋ እዩ ነይሩ። ብዝያዳ ከዓኒ እቲ ዓቕምታት ኢለ ኣብ መጀመርያ ተንኪፈዮ ዝነበርኩ እኹል ዓቕሚ እቲ ገንዘባዊ ብፍላይ ማለት እዩ ንሱ እውን ዘይምንባሩ ሓደ ካብቲ ጸገማት እዩ ነይሩ። أيوة، هسي بعد ده نحن زي ما قلت يعني إنه الكلام ده كله جاي من وين؟ هو أنا أعتقد دي برضه وجهة نظر خاصة وممكن الناس تناقشني فيها. هو زي ما قلنا جبهة تحرير إريتريا لحد 75 نمت نمو طبيعي، لكن بعد 75 هي ذاتها يعني حصل فيها تضخم أو انتقلت كده، حصلت قفزة كبيرة يعني. فده أحدث خلل في داخل التنظيم يعني. እቲ ቅድሚ እቲ ናይ 75 ዝነበረ ኩነታት ተደኣ ርኢናዮ እቲ ንዕብየት ናይ ጀብሃ ብግቡእ ገይሩ ቀስ ብቀስ እናማዕበለ ዝኸይድ ዝነበረ ነገራት ክኸውን እንከሎ ባህርያዊ ዝኾነ ድሕሪ 75 ግን ዝተረኣየ ነገራት ንሳ ባዕልኻ ግለጻ ክሕዘካ ኣይከኣልኩን ጽቡቕ። أيوة، فهذا التطور اللي حصل ده الجبهة ما كان مستعدة له صراحة، إنه العدد اللي جاء اللي انضم للجبهة من 73 و74 وآخرها 75، هذا كان يفوق قدرة التنظيم الإدارية والأمنية والعسكرية والسياسية كلها يعني كانت تفوقه. فطريقة استوعاب هذا التدفق كان فيه خلل. ያ እቲ ዝተራእየ ኣብቲ እዋን እቲ ብዛት ካብ 73 74 ጀሚሩ እቲ ኣዝዩ ብዙሕ ዝኾነ ቁፅሪ ናይ መንእሰያት ናብቲ ሰውራ ናብ ምፅምባር ክውሕዝ ኣብ ዝተረኣየሉ ግዜ ምስቲ ዓቕምታትን ተኽእሎን ብቕዓትን ናይ ጀብሃ ናይ ቅድሚኡ ዝነበረ ግዜ ካብቲ ዓቕምታቶም ንላዕሊ ዝኾነ ሓድሽ መድረኽ ወይ ሓድሽ ኩነታት ኮይኑ ምምፅኡ እዚ እውን ንባዕሉ ሓደ ካብቲ ፀገማት እዩ ነይሩ። أيوة، فأنا أقول هذا هو السبب، إنه التنظيم ما كان مستعد، للحاجات دي، وما كان عنده القدرات الأمنية والإدارية والسياسية وكده عشان يقدر يستوعب الناس دي وفعلا يخلوهم يمشوا في نفس التقاليد ونفس الروح اللي كان موجودة، والتنظيم ما قدر فعلا يعني يعمل. فعشان كده ده خلق مشكلة كبيرة في التنظيم، والتنظيم فعلا من 75 ل 82 فعلا تعرض لمشاكل كثيرة يعني. قبلها حتى المشاكل لما تواجهوها على الأقل فعلا كان في القيادة ذاتها وكانت تقوده، كان فعلا قادرة على الأقل تمشي أمورها. لكن 75 فعلا الخلل في جبهة التحرير يبدأ طريقة الاستوعاب. هسي مثلا لو عايزين نشوف طريقة الاستوعاب، يمكن عشان كلامي ده يبقى واضح، خلينا نقارن كيف تعاملت الجبهة الشعبية مع الأحداث دي وكيف تعاملت جبهة التحرير بالأحداث دي، عشان الفكرة تكون واضحة يعني. ያ፣ ልክዕ ከምቲ ኣቐዲሙ ዝገለጾ እዩ። ምኽንያቱ ድሕሪ እቲ ናይ 75 ሲ ቅድሚኡ ዝነበረ ግዜ ክንሪኦ እንተ ደኣ ኮይንና፣ ምስቲ ዓቕምታት፣ ምስቲ ዝነበረ ናይቲ ብዝሒ ናይቲ ሰራዊት ይኹን ገለመለ ኮንትሮል ክትገብሮ ትኽእል፣ ክትቆጻጸሮ ትኽእል፣ ጽቡቕ ጌራ ክተመሓድሮ እውን ዘየጸግማ ነገራት እዩ ነይሩ። እቲ ድሒሩ ዝመጸ ግን ናይ ኣዝዩ ብዙሕ ዝኾነ ቁጽሪ ናይ ምስታፍ ናይቲ ውድብ እውን እናስፋሕፈሐን እናዓበየን ኣብ ዝኸደሉ ግዜ፣ እቲ ዓቕምታት ይኹን እቲ ተመክሮ ንባዕሉ እኹል ነዚ ክትበቕዖ እውን ዘየኽእለካ ስለ ዝነበረ፣ ሓደ ካብቲ ጸገማት እዩ። ንባዕሉ እስኪ ናይ ህዝባዊ ግንባርን ናይ ጀብሃን እስኪ ክንሪኦ፣ ከመይ ገይራ ህዝባዊ ግንባር ከ ነቲ ጉዳይ ኣብ ምእላዩ ወይ ከዓ ንምግጣሙ ክትበቕዖ ክኢላ፣ ነዚ እውን ክንሪኦ ንኽእል። أيوة، عشان الفكرة تبقى واضحة إنه أنا داير أقول شنو يعني. إنه شوف، التدفق حصل على التنظيمين كله. جزء كبير مشى للجبهة الشعبية وجزء كبير مشى لجبهة التحرير الإريترية. والناس ما كانت تختار ذاته، ما كانت تعرف هنا في جبهة ولا هي شنو، شعبية شنو، جبهة شنو، ما الناس ما كانوا يعرفوا. لكن جاء مومنتوم إنه الشباب كان يطلع للميدان، وكميات كبيرة طلعت للجبهة الشعبية بدون ما تعرف إيش هي الجبهة الشعبية، وكميات كبيرة على حسب الموقع اللي هي فيه طلعت لجبهة التحرير الإريترية. ያ፣ እቲ ዋሕዚ ናይ መንእሰያት ናብቲ ሰውራ ምጽንባር ኣብ ተጋድሎ ሓርነት ኤርትራ ጥራይ ዘይኮነ፣ ወላ እውን ኣብ ህዝባዊ ግንባር እውን ተራእዩ እዩ። እቲ ዝስለፍ ዝነበረ ከዓ ብምርጫ ኣነ ናብ ጀብሃ ከይደ ወይ ኣብ ህዝባዊ ግንባር ክኸይድ እየ ብዝብል ዘይኮነ፣ እቲ ዕላማ ናቱ ንነጻነት ኤርትራ ኮይኑ፣ ብመጠን ናይቲ ዝቕመጠሉ ቦታ እሞኒ ብቐረባ ህዝባዊ ግንባር ትርከብ ትኾይና ወይ ጀብሃ ትርከብ ትኾይና ወይ ካልእ ነገራት፣ እቲ ዋሕዚ ኣብ ክልቲአን ውድባት ዳርጋ ብሓደ ዓይነት ዝመፀ እዩ ነይሩ። أيوة، بس الفرق كان إنه الجبهة الشعبية فعلا كان مستعدة لحدث زي هذا وقدرت تتعامل معه بشكل مدروس يعني. ፍልልይ እንተ ደኣ ክንሪኦ ኮይንና ግን ነዚ ጉዳይ እዚ ኣብ ግምት ኣእትያቶ ዝጸንሐትን ከመይ ገይራ ነቲ ሓድሽ ዋሕዚ ናይ ብዙሓት ሰራዊት ዝጽንበሩ ዘለዉ ንዕኡ ክትበቕዖ ክኢላ ህዝባዊ ግንባር ብኣንጻር እቲ ኣብ ጀብሃ ተራእየ ማለት እዩ። أيوة، الجبهة الشعبية وضعت الناس ديل في، أولا الموقع ذاته ساعدها، الموقع في الساحل، هي كان محتفظة بالدجن زي ما تقول، ساعدها كثير. فبالتالي هي وضعت الناس ديل ومررتهم بفحص، يعني إنه عرفت ده منو هو، عايش شنو، وده منو، وده منو، يعني أخضعتهم لتفتيش أو لفرز كامل يعني. እወ፣ ንባዕሉ እቲ ንሳ ኣብቲ ዝነበረቶ ቦታ ኣብ ደጀን ምንባራ ንሱ ክሕግዛ ክኢሉ። ካልኣይ ድማ ነቶም ዝመፅዋ ዝነበሩ ከዓ ንግቡእ ገይራ መን እዩ፣ ካበይ እዩ፣ እንታይ እዩ፣ ኩሉ ነገራት ብግቡእ ገይራ ፈሊጣን ኣፅኒዓን እያ ትቕበሎም ነይራ። أيوة، أما تم استوعابهم زي ما قلت بقدر ما يأثر على التوجهات على التنظيم أو على سياسات التنظيم أو على أمن التنظيم، يعني استوعبتهم بكميات محدودة، إنه بنوعيات وكميات محدودة يعني. ብዝያዳ እቲ ኣተኩሮኣ ዝነበረ ምስቲ ናታ ናይ ፀጥታ ኹን ወይ ምስቲ ናታ ጉዕዞ ክፃረር ብዘይክእል ግቡእ ገይራ፣ ፀገማት ክፈጥሩላ ዘይክእሉ ንዓኣቶም ብግቡእ ገይራ ክትሪእን ክተለልን ክትቅበልን መሪፃ ማለት እዩ። ماذا حدث في الجانب الثاني بتاعت الجبهة؟ حدث إنه هو جابوهم ووزعوهم من أول مرة، ودخلوهم من أول مرة على شو اسمه، دون ذاته، دون ما يكون في تعبئة، دون ما يكون في تأكيد، دون ما يكون شنو. ده يمكن الخلل اللي حصل في الجبهة يعني. ብኣንጻሩ ግን ጀብሃ ነቲ ዝመጻ ዝነበረ ሓንጎፋይ ኢላ ቀልጢፋ ተቐቢላ ኣብ መደባት ኣእትያ ክትውዝዖን ክተብሎን እያ ብዝያዳ ተራእያ ደኣ እምበረ ግቡእ ዝኾነ ጥንቃቐ ዝመልኦ ጽፈት ዘለዎ ዓይነት ኣቀባብላን ኣሰራርሓን ብዘይብሉ እዩ እቲ ጉዳይ ተኻይዱ። أيوة، بعدين الخطأ الأكبر، حتى لما الناس عملت مؤتمر الوطني الثاني، جاء كحدث كبير في 75، الناس من هيئة التدريب جات قيادات في جبهة تحرير إريتريا يعني. فهذا كان خلل كبير يعني. من شو اسمه، الناس في الجبهة الشعبية عملوا شنو؟ عملوا قوانين، قالوا عملوا مؤتمر فعلا في نفس الفترة وقبلنا ما بعرف إيه، وبعدنا. ما في زول يمشي مؤتمر إلا عنده 3 سنة. ما في زول يدخل القيادة إلا ب7 سنة، عنده 7 سنة. وضعوا أسس، والتنظيم كان عنده فعلا عنده تصور لاستقبال الناس ديل، عنده تصور للعمل. هنا ما كان في حاجة زي دي، إنه ناس من هيئة التدريب دخلوا المؤتمر، من إنه أخونا المرة اللي فاتت طبعا كان في كلام حول المؤتمر. أنا عايز أقول أولا المؤتمر بالمناسبة، أي مؤتمر إلى الآن برضه في التجربة ما استفدنا منه بصفة عامة. مبدئيا أي مؤتمر هو انعكاس لحالة موجودة، إذا حالة مرضية النتيجة هي معروفة، حالة مرضية. فأنت المؤتمر تشتغل له فعلا، تقيم، بعد ذاك أنت على حسب الإنجاز اللي حصل والإنتاج اللي حصل تجيب قيادة وكده. لكن تمشي بس مؤتمر، المؤتمر ما يكون حل. الناس فعلا يعني إنه مشى المؤتمر، المؤتمر الثاني، الناس دي من المؤتمر يعني كان في كلام يوم ذاك، والله في ناس شالوهم باللواري من السودان وكده. أولا ما في ناس مشوا باللواري من السودان، ده ما صحيح. إنه الناس اللي كانت في السودان بالمناسبة هم يا عمال يا لاجئين يا كده، مش يعني كان خادعين فعلا للقوانين بتاعت اللجنة التحضيرية. إنه نحن بس في اتحاد العمال، أنا كنت الوقت ذاك في اتحاد العمال، كان عندنا أكثر من 10,000 منظم يعني. عشان كده ما المشكلة كانت في الشروط اللي وضعوها للناس الجدد، إنه للناس اللي دخلوا القيادة. ففي خلل زي ما قلت في استوعاب الناس ديل، ده الخلل ظهر بعد ذاك في فشل في شكله الأمني، في فشله في حركاته، ومنها ذاته حنجي مثلا القضية بتاعت حتى حركة فالول. ما هو ده ذاته يمكن كان ناتج من العملية بتاعت الاستوعاب وخطأ في الاستوعاب. ያ ዝኾነ እቲ ኣገዳሲ መሰረታዊ ዝኾነ ኩነታት ክንገልጽ እንተ ደኣ ኮይንና ስኒ ንባዕሉ እቲ ናይ 75 ጉባኤ ናይ ተጋድሎ ሓርነት ኤርትራ ክንሪኦ እንተ ደኣ ኮይንና ዝኾነ መዐቀኒታት ዝቕመጠትሉ ኣይነበረን። ክሳብ እውን ገለ ገለ ስኒ ካብቲ ናይ ተድሪብ ዝነበሩሉ ቦታ ካብኡ ንጉባኤ ተሳቲፎም ክሳብ ኣብ መሪሕነት ደረጃ ክበጽሑ ክኢሎም። ብኣንጻሩ እስኪ ነቲ ናብ ህዝባዊ ግንባር ከ ኣብቲ እዋን እቲ እውን ተመሳሳሊ ጉባኤ ገይራ ነይራ። እቲ ጉባኤ ክግበር እንከሎ ቀዳማይ ነገር ናብቲ ጉባኤ ዝሳተፍ ካልእ ትረፍ 3 ዓመት ዝተጋደለ ክኸውን ኣለዎ። ንመሪሕነት ዝምረጽ ድማኒ 7 ዓመት ዝተጋደለ ክኸውን ኣለዎ ዝብል ከምዚ ዓይነት ቅጥዕታት ገይራትሉ ነይራ። ኣብ ተጋድሎ ሓርነት ኤርትራ ግን ከምዚ ዓይነት ቅጥዒ ወይ መጽናዕቲ ዝተገበረሉ ነገር ስለ ዘይነበረ ከምቲ ኣቐዲመ ዝበልክዎ ልክዕ እውን ገና ኣብ ተድሪብ እንከሎ ከማነ ንጉባኤ ንክሳተፍ ክኢሉ ኣብ ጉባኤ ከዓኒ ብመሪሕነት ደረጃ ተመሪጹ ክወፅእ ዘኽእል ዕድላት እውን ዝረኸቡ ኣለዉ። ብዙሕ ነገራት ኣብቲ ጉባኤ ዝተገብረ ግቡእ መጽናዕትን ጽፈትን ጌርካ ዝተኻየደ ዘይምንባሩ እውን ንባዕሉ ገለ ካብቲ ብሂል ወላ ኣብቲ ዝሓለፈ ግዜ እውን ተባህለ ዘረባ ኣሎ እንተ ደኣ ኮይኑ፣ ካብ ሱዳን መዓት ሰባት ብሎሪታት ጽዒኖም የምጽእዎም ነይሮም ዝበሃል። ኣነ ንባዕለይ ኣብቲ ናይ ሱዳን ናይ ዝነበርኩሉ ግዜ ሽዑ ክሳብ 10,000 ዝኾኑ ኣባላት ነይሮምና። ኣሰናዳዊት ኣካል ወይ ኣሰናዳዊት ሽማግለ ትፈልጦ ኣባላት ናይቲ ውድብ ንጉባኤ ክሳተፉ ዝኽእሉ ከም ተሳተፉ እየ ትፈልጥ። እምበረይ ስቕ ኢልካ ንስለ ቁጽሪ ንምብዛሕ ኢልካ ካብ ሱዳን ሎሪታት ጸጽዒንካ ዝተሳተፉ ከም ዘይነበሩ። እዚ ኩሉ እዚ ግን ኩሉ እቲ ዝኸይድ ዝነበረ ግቡእ መጽናዕቲ ዝተገበረሉ ጽፈት ዘለዎ ኣገባብ ስለ ዘይነበረ፣ ከም ውጽኢቱ ብድሕሪኡ ዝመጸ ጉዳይ ናይ ፋሉል ዶ ገለ ገለ ዝብል ነገራት እውን ሳዕቤን ናይቲ ዝነበረ ጉድለታት እዩ። أيوة، وبعد ذاك المؤتمر ذاته، المؤتمر طبعا كان محطة مهمة جدا، المؤتمر الوطني في جبهة تحرير إريتريا. هذا حصل فيه انقسام طبعا للقيادة وخاصة في الحزب، فهذا برضو كان عنده دوره وعنده تأثيره على، زي ما قلت، أنه المؤتمر دائما هو أنت إذا ما دخلت موحد، إذا ما دخلت من خلال إنجازات، هو برضو انعكاس لحالة موجودة. عشان كده المؤتمر الوطني الثاني برضو حصلت فيه الخلافات، عشان كده الناس طلعت هي مختلفة وهي منقسمة من يعني. ያ፣ ልክዕ ሓደ ካብቲ ከም ኣሉታዊ ውፅኢት ክንሪኦ እንተኮይንና ከማኒ ድሕሪ እቲ ካልኣይ ሃገራዊ ጉባኤ ምምቕቓል ናይቲ መሪሕነት እውን ኣብኡ ዝተፈጥረ ኮይኑ ዝቐፀለ ነገራት ነይሩ፣ ከምቲ ኣብቲ ቀዳማይ ሃገራዊ ጉባኤ ዝተራእየ። እዚ እውን ገና ንስኻ ጉባኤ ጌርካ ፃፊፍካ ኩሉ ነገራት ሓደ ኣካል ኮንካ ክትብገስ ዝግባኣካ ኮይኑ ግን ተፈላልዩ ተመቓቒሉ ይወፅእ ነይሩ እቲ መሪሕነት። أيوة، الشيء الثاني برضو، حزب العمل للأسف الشديد بدل ما يحافظ على طبيعة الجبهة الوطنية وهي تحوي كل التيارات في داخلها، يحاول يقسقس الأجنحة دي داخل المؤتمر للأسف الشديد، ومنه هي ذاتها بدأت تتراكم الإشكالات، يعني تغيير طبيعة تركيبة الجبهة يعني. ንባዕሉ እቲ ናይ LP ወይ ከዓ ሌቦር ፓርቲ ዝበሃል እውን ንሱ ነቲ ብዝያዳ ዝለዓለ ነቲ ሃገራዊ ዕላማታት ካብ ክዕውት ዝኽእል ክሰርሖ ዝግብኦ ብዝያዳ ነቲ ናይ ሌቦር ፓርቲ እውን ኣብ ውሽጢ እቲ ጉባኤ ክሰርሓሉን ገለን ምፍታኑ እዚ እውን ንባዕሉ ሓደ ፅልዋ ነይርዎ። يعني تغيير الكيمياء، الكيمستري بتاعت الجبهة، إنه جبهة كان عندها تكوين مختلف غير الجبهة الشعبية. يعني الجبهة الشعبية يمكن تقريبا كونها حزب، لكن جبهة التحرير فيها الحزب فيها كان حاجة صغيرة، يعني حاجة بسيطة، كان يلعب بأدوار إيجابية داخل التنظيم لحد 75. ያ፣ ቅድሚ 75 ኣዝዩ ብጣዕሚ ውሑድ ዝኾነ ወላ እውን ዓብዪ ፅልዋታት ዘይነበሮ ስራሕ እዩ ነይሩ እቲ ኣብ ውሽጢ ጀብሃ ዝነበረ እቲ ናይ ሌቦር ፓርቲ። ኮይኑ ግን ኣብቲ ጉባኤ ብዝያዳ ኣተኩርኡ ገለ መለታት ነቲ ናይ ሌቦር ፓርቲ ንዕኡ ብዝያዳ ክሰርሓሉ እሞ ከዓ ጀብሃ ተጋድሎ ሓርነት ኤርትራ ሲ ዳርጋ እቲ ቅድሚ እቲ ጉባኤ እቲ ዝኸዶ ዝነበረ ኣገባባት ምስቲ ንሱ ዘጋጠመ ናይዚ ናይ ሌቦር ፓርቲ ከማነይ ዝሳነ ጉዳይ ኣይነበረን። أيوة، على العموم أنا حسي يمكن كذا عشان ألم الموضوع ذات ما التغالى للجبر، عشان من خلال الحوار، من خلال النقاش، من خلال الأسئلة وكذا ممكن نتوسع في المواضيع دي. أنا عايز أرجع للتعقيب للندوة اللي فاتت يعني. ኦኬ፣ ኣነ ዳርጋ ንመጠቓለሊ ክኾነኒ ገለ መለታት ገለ ካብቲ ኣብ ዝሓለፈ ሰሚናር ካብ ዝተባህለ ሲ ኣብኡ ገለ ኮመንትታት ክህብ ደሊ፣ ምክንያቱ ክእረም ዘለዎ ነገራት ዝረኣየኒ ስለ ዘሎ። أيوة، إنه في الندوة اللي فاتت للأسف الشديد طبعا الأخ يعقوب اندرياس قال تجربته يعني، ومن حقه يقول تجربته، وفعلا هو تكلم عن تجربته، وأنا ما عندي أي اعتراض على أنه هو يقول تجربته، وكلنا قاعد نقول تجربتنا يعني. እወ፣ ልክዕ ኣብቲ ዝሓለፈ ሰሚናር ሓው ያዕቆብ እንድርያስ ብዛዕባ ናቱ ተመክሮ እዩ ገሊፁ። ኣነ ብዚ ፀገም የብለይን፣ ኩላህና እውን ዘለና ተመክሮታት ኢና ንገልፅ ዘለና። أيوة، هو بس يمكن من ضمن الملاحظات اللي أنا لاحظتها، حاول يرجع نشوء حركة الفالول لأسباب إدارية وكذا يعني. دي يمكن واحدة من الملاحظات اللي عندي، إنه حركة الفالول دي عندها أسبابها، وزي ما قلت أسبابها مرتبطة بالطريقة بتاعت الاستوعاب بتاعت الناس الجدد، وبرضو عندها علاقة بالاختراقات بتاعت الجبهة الشعبية وغيرها. فعندها أسباب كثيرة. حركة الفالول ما كانت حركة فعلا يعني إنه هي بس يعني سببها كان إداري، سببها كان إداري وسياسي وأمني وكله يعني. ያ፣ ብዛዕባ እቲ ናይ እንታይ ሽሙ ብዝያዳ ካብቲ ንሱ ኣብቲ ዘረብኡ ዝተንከፎ እቲ ናይ ፋሉል ምምስራት ከመይ ነይሩ እንታይ ንዝብል፣ እሱ ንባዕሉ ካብቲ ዓንተወይ ዝገልጾ ዝነበርኮ ከማነይ እቲ ተደፍቕ ዝተራእየ ወይ ከዓኒ ዋሕዚ ናይ ምስታፍ ዝተራእየ ንሱ ካብ ዝፈጠሮ ነገራት ካልኣይ ብኩሉ ሸነኻት ሰልኩታት ናይ ጀብሀት ሻዕብያ ኣብ ውሽጢ ጀብሃ ትገብሮ ዝነበረት እቲ ብብዝሒ ቁፅሪ ዝተሰለፈን ግቡእ ዝኾነ ከምቲ ኣቐዲመ ዝበልክዎ መፅናዕቲ ዘይተገበረሉ ካብ ዝፈጠሮ ነገራት ዝመፀ ፀገማት ምንባሩ ክሕብር ደሊ። أيوة، زي ما قلت أنه هي ذاتها حركة فعلا كانت فيها، يمكن يكون في ناس أبرياء وغيره، منطلقين من الأخطاء الإدارية وغيرها، لكن هي ما كانت يعني حركة، كانت فيها اختراقات، كان فيها تحريش من جبهة الشعبية، وكان فيها احتمال كبير ذاته اثيوبيا ما تكون بعيدة. فهي ما كانت حركة زي ما هو ذكرها، كان إنه والله من خلال يعني الأخطاء الإدارية البسيطة وكان ممكن تتعالج وكذا يعني. هي بالعكس، هي كانت حركة وقامت بأدوار يعني، خلقت عدم الاستقرار في التنظيم لفترة طويلة. فشلت معارك كثيرة، حاولت تعتقل قيادات التنظيم، حاولت، وفي الأخير هي صفت ذات قيادات التنظيم، عبد القادر رمضان وغيره من أحسن قيادات جبهة تحرير إريتريا. فبالتالي ما قضية بسيطة بتاعت فالول يعني، كما قدمت يعني. ወከምቲ ዝተገለጸ ስኒ ሓደ ቀሊል እሞ ኸዓ ብቐሊሉ ክእለ ዝነበሮ ጉዳይ ተባሂሉ ዝገለጸ ከምኡ ዘይኮነ ብዙሕ ምምሕዳራዊ ጌጋታት ዝነበሮ፣ ብዙሕ ከማን ሰልኪ ኢድ ናይ ምትእትታው ካብ ደገ ካብ ጀብሀት ሻዕብያ ዝነበሮ፣ ናብቲ ውሽጢ ውድብ ንገለ ዓመታት እውን ዘይምርግጋእ ዝፈጠረ፣ ብዙሕ ጸገማት፣ ብዙሕ ካብቲ ገለገለ ውግኣት ከማን ክፈሽል ካብ ዝገበረ ከቢድ ዝኾነ ጸገማት ዝፈጠረ ጉዳይ ብቐሊል ከምቲ ኣብ ዝሓለፈ ግዜ ዝተገለጸ ሲ ብቐሊሉ ክእለ ዝከኣል ነይሩ ዝተባህለ ከምኡ ኣይኮነን። أيوة، بعد ذاك برضو نقطة ثانية، هو كان في حديث حول إنه والله كان في مثلا يعني كشات في السودان، كانوا يجيبوا الأمن السوداني ويكش الناس وكده. ده معلومة ما صحيحة، إنه الكشات كانت لكل المناضلين. أنا ذاتي يمكن كشيت كم مرة، يعني إنه الناس كانوا يكشوها سودانيين وكده، كان في كشات يعني. عشان كده ما في كشة عملت لناس معينين أو وكده يعني. دي ما كانت صحيحة يعني. ገለ ካብቲ ዝገለጾ እውን ኣብ ሱዳን ሲ ብዙሕ ግፋታት ዝግበር ከም ዝነበረ ተንኪፉ ነይሩ። ኣብ ሱዳን ብዙሕ ግፋታት ፍዕለን ግበር ነይሩ፣ ግን ንዝተወሰነ ዓይነት ኣካል ዘይኮነ። ኣነ ንባዕለይ ኣብ ሱዳን ነይረ ኣብቲ እዋን እቲ ኣብቲ ግፋታት እውን ተተሓዝኩሉ ግዜ ኣሎ። እቲ ግፋ ሕጂ ንዝተወሰነ ነገር ዕላማ ተገይሩ ዝግበር ዝነበረ ዘይኮነ ሲ ብቐጻሊ ኣብ ሱዳን ዝካየድ ዝነበረ ናይ ሱዳኒን ግፋታት ነይሩ እዩ ፍዕለን። بعدين حكاية العيادة وما عيادة، بالعكس العيادة يمكن كانت في أحسن أحوال. أنا ذاتي جيت تعالجت فيها وجيت من الميدان وكذا يعني، ما في شوية كان في مبالغة. العيادة فعلا الفترة دي اللي كان جاء فيها دكتور يوسف، ودكتور يوسف موجود يعني، عمل تحسينات كثيرة، والوقت ذاك من 75 يمكن العيادة وضعها كان أفضل. بالعكس الميدان يمكن الوضع العيادات كان أصعب، لكن في كسلا كانت تقودها المناضلة نسرين كرار، فالعيادة كانت في أحسن الأحوال يعني. ያ፣ እቲ ንባዕሉ እቲ ናይ ሕክምና ተባሂሉ ዝግለጽ ዝነበረ እቲ ኣብ ውሽጢ ሱዳን እውን ብዙሕ ዓይነት ምምሕያሻትን ብዙሕ ዓይነት ተጠውር ዝተገበረሉ፣ ብፍላይ እቲ ዶክተር ዩሱፍ፣ ኣብዚ እውን ኣሎ እኮ ብሂወቱ ንሱ፣ በዓል ንሱ ዝገብሮ ኹን ብነስሪት ከራር ዝምራሕ ዝነበረ ምስቲ ኣብ ሜዳ ዝነበረ ሕክምና ክትሪኦ ከለኻ ስኒ ዝሓሸ ኩነታት ዝነበሮ ሕክምና ደኣ እምበረ በቲ ኣብ ዝሓለፈ ግዜ ዝተገለጸ ዝግለጽ ኣይኮነን ይብል። وبعدين موضوع المصاريف برضو كان يذكر. المصاريف بالمناسبة 25 طرادة بالمناسبة كانت تجيب حاجات كثيرة. وما كانت بسيطة، يعني إنه الوقت ذاك الجنيه السوداني، إذا الجنيه الواحد بيعيش المناضل ممكن سيجارته وأكله وكل حاجة. السودان ذاته كان بخير، الأكل كان في الشارع، وما كان في المجاعة اللي ذكرها هو والتعب اللي كان موجود، يعني ما سهل. ወንባዕሉ ኣብቲ ናይ መሳሪፍ ዝወሃብ ዝነበረ እውን ካብቲ ዝተገለፀ ጠራዛ ወይ ከዓ እታ 25 ግርሽ ተባሂሉ ትግለፅ ብዛት ኣብቲ እዋን እቲ ዓብዪ ዝኾነ ቂማ እዩ ነይርዋ። ብኣ ስኒ ክበልዕ ክሰቲ ተኽእሎ እያ ነይራ። ንባዕሉ ሓንቲ ጅነ ክትበሃል ከላ ኣብ ሱዳን እቲ ናብራ እቲ ህይወት ብጣዕሚ ቀሊል ፎኪስ ስለ ዝነበረ እኹል ገንዘብ እዩ ነይሩ። እታ ጠራዛ ትበሃል ሲ ከምዛ ኣቕሊልካ ሓንቲ ዘይትረብሕ ሓንቲ ዘይትገብር ጌርካ ኣብቲ እዋን እቲ ክትግለፅ ኣይከኣልን እዩ። ብዙሕ ክትጥቀመላ መሳሪፍካ ትገብረላ ትኽእል ገንዘብ እያ ነይራ እዩ። أيوة، الحاجة الملاحظة الوحيدة اللي كان موجودة فعلا، يعني إنه الشباب من كبسة بالذات الناطقين بالتقرينيا كانوا يواجهوا صعوبات طبعا هناك لما نجي السودان وكده، يعني عامل اللغة موجود، حاجز اللغة موجود، غيره بتاع الناس برضو ما يكون عندهم مثلا ناس وكده. دي الصعوبات كان موجودة، يعني دي حقيقة يعني. لكن مجاعة والكلام اللي قال ده ما كان موجود يعني. ብፍላይ ነቲ ወዲ ከበሳ ወይ ከዓ ብፍላይ እቲ ናይ ትግርኛ ዝዛረብ ገለ ዝያዳ ገለ ፀገማት ካብ ዘጓንፎ ነገራት ክህሉ ይኽእል እዩ። ንባዕሉ እቲ ናይ ቋንቋ ጉዳይ ኣሎ። ከምኡውን ቤተሰብ ድዩ ወይ ዝፈልጦም ሰባትን ገለን ዘይረክብ ምዃኑ እዚታት ክህሉ ባህርያዊ እዩ። ኮይኑ ግን ማዕረ ጥሜትን ሕማቅ ዝኾነ ኩነታት ነይሩ ዝበሃል እዚ ግን ሓቅነት ዝጎደሎ ነገር እዩ። أيوة، المهم باقي والتفاصيل يمكن أنا ما أتكلم فيه كثير، لكن في قضية أثارها هو ويثيروها ناس كثيرين، واللي هي الحرب اللي حصلت بين الجبهة الشعبية وجبهة تحرير إريتريا. ودي قضية فعلا حولها كلام كثير، وأنه والله قادوها ناس ما عندهم خبرة وما شاركوا فيها القيادات العسكرية وكلام زي ده. قال هو ذاته جابه من وين ما عارف، يعني هو إذا كان الوقت ده كان سجين يعني. هي الحرب الأخيرة تقصد هذه؟ أيوة، أيوة، أيوة. ያ እቲ ውግእ ዝተኻየደ ኣብ መንጎ ተጋድሎ ሓርነት ኤርትራን ህዝባዊ ግንባር ብፍላይ ምስ ወያነ ኮይኖም ኣብ ዘካየድዎ ሲ ብዙሕ ነገራት ተመክሮ ዘይብሎም ዓቕሚ ዘይብሎም መሪሕነት ስለ ዝነበሩ ዝዓይነቱ ዘረባታት ዝነበረ። لو أنا غلطان في الترجمة ممكن تعدلها. لا، لا، أيوة، صدق كأنه ممتاز، ما شاء الله. كنا نشوفهم ونحن والجيش كان ينسحب وساكت كان يمشي وكذا. المهم هو علق في الموضوع ده. أنا داير أتكلم في الحرب الأخيرة دي ذاتها يعني، وكثار من الناس طبعا يحاولوا إنه يدوها تفسيرات خاطئة يعني. فأنا بحكم عشت المعركة دي من يوم ما بدأت لحد ما انتهت، داير أقول كلام في الموضوع ده يعني. ያ እዚ ዝተኻየደ ውግእ ክጅምር እንከሎ ትሒዘ ክሳብ መጨረሻ ተሳተፍኩ ወይ በቲ ንሱ ዝገለጾ ወይ ካልኦት እውን ብዙሓት ብኸምኡ ዓይነት ዝገልጽዎ ዘይኮነ እቲ ጉዳይ ካልእ እዩ ነይሩ። ስለምንታይ እዩ እቲ እንስሓባት ተባሂሉ ነቲ ሰራዊት ንኸይዋጋእ ዝግበር ዝነበረ ካልእ ትንተናታት ክህልዎ ይኽእል። እንተ ተመክሮ ዘይብሎም ዝመርሕዎ ዝነበሩ ኣፍልጦ ዘይብሎም ዝዓይነቱ ዝተባህለ ግን ካብ ሓቂ ዝረሓቐ እዩ። هذا الموضوع ده بالمناسبة أولا ما في حاجة طبعا اتقالت من القيادة حول الموضوع ده، إلا يعني كتابين مرقوا، كتاب إبراهيم محمد علي وكتاب اسمه عبد الله إدريس، يتكلموا في الأحداث دي يعني. للأسف الشديد كتاب إبراهيم محمد علي يحمل المكتب العسكري ويعتبر إنه الفشل اللي حصل في جبهة التحرير فيها هو فشل عسكري يعني. وناس عبد الله إدريس أو باسم عبد الله إدريس اللي طلع الكتاب برضه يرد على هذا الاتهام ويقول لا، الفشل حصل لأنه هو المكتب العسكري، رئيس المكتب العسكري عزلوه، وفي قصة حول الموضوع ده وتكونت لجنة وكده وإلى آخره يعني، لجنة مدنية من توتيل وإبراهيم محمد علي، وهم اللي أفشلوا العمل ده. أنا عايز أقول ولي دي ذاتها مناسبة، الفشل كان فشل تنظيمي كامل، لا مكتب عسكري ولا يحزنون، فشل تنظيمي كامل، وحأوضح يعني. ብዙሓት መጻሕፍቲ ተጻሒፎም፣ ገለ ገለ ካብቲ መጻሕፍቲ ተጻሕፈ እቲ ዝነበረ ጸገማት ወይ ጌጋታት፣ ጉድለታት፣ እቲ ወተሃደራዊ ቤት ጽሕፈት እዩ ነይሩ፣ ብሰንኪ ናቱ እዩ እቲ ዘጋጠመ ሽግር ዝብል ኣሎ። ንዕኡ መልሲ እውን ብካልእ ዝተጻሕፈ፣ ንሱ እውን እንተኾነ፣ ኖ፣ እቲ ቀንዲ ጸገምን ሽግርን ዝነበረ ኣብቲ ፖለቲካዊ ቤት ጽሕፈት ንሱ ብዝፈጠሮ ጸገማት እዩ ገለ ዝብል። ኣነ ግን ኣብዚ ከረጋግጾ ዝደሊ፣ ብምሉኡ እቲ መሪሕነት፣ ኩሉ እቲ ቤት ጽሕፈታት እቲ ክስከሞ ዘለዎ ናይ ኩሎም ጉድለት ደኣ እምበረ፣ ውድባዊ ፈሸል እያ። እወን፣ ናይ ሓባር ክሕመልዎ ዘለዎም ፈሸል ምዃኑ ጥራይ ኣነ ከረጋግጽ ዝፈቱ። أيوة، والسبب في ذلك إنه هو نحن لما جاء الحوار، لما جاء اتفاقية 20 أكتوبر، أو لما جاء بدأ الحوار، أنتوا تعرفوا الصراع لما كانت في الحرب الأهلية بين قوات التحرير الشعبية والجبهة الشعبية، أو قوات التحرير الشعبية وجبهة التحرير الإريترية. الجبهة التحرير الإريترية وصفت قوات التحرير الشعبية بالثورة المضادة، فبالتالي حاربتها لحد ما دخلتها السودان. እቲ ዝርርብ ኣብ ዝግበረሉ ዝነበረ እዋን ስኒ ንባዕሉ እቲ ኣብ መንጎ ቅወት ሻዕብያ ንቅወት ታሕሪርን ኣብ መንጎ እቲ ተጋድሎ ሓርነትን ዝተኻየደ፣ ንባዕሉ ተጋድሎ ሓርነት ኤርትራ ነቲ ቅወት ታሕሪር ብምዳዳ ይፈልጦ ነይሩ፣ ወተሃሪሙ ከዓ ሱዳን ከም ዝኣቱ ተገይሩ። أيوة، إنه صنفتها أنت الحاجة لما تصنفها وليبل لما تعمل لها وتحاربها، فعلا أنت تقول قاعد يستحقوا الموت، عشان كده قاعد تجهل العامل الأساسي والحاسم في المعركة هو الجندي، الجندي اللي قاعد يقاتل ده، عشان كده هو يكون مقتنع عشان يموت ويقتل يعني. فبالتالي الجبهة صنفت قوات التحرير الشعبية بالثورة المضادة، عشان كده المقاتل بجبهة التحرير الإريترية كان جاهز يقاتل، رغم إنه قوات التحرير الشعبية كانت أفضل تسلحا، لكن دخلتها السودان. ምዳድ اللي هو ሓርሓሪ ማለት ድዩ ኑሪ? ጸረ ገድሊ። ጸረ ገድሊ። ኦኬ። ወንባዕሉ ናብቲ ውግእ ትኣትወሉ ግዜ ሲ እቶም ተጋደልቲ ዘለዉ እዮም ኣብቲ ምስቶም ኣብቲ ዘለዉ ዝዋግኡን ዘብሉን። ንባዕሉ ነቲ ተጋዳላይ ከማነይ ከተዕግቦ እንተ ደኣ ክኢልካ ንስኻ እዚኣቶም ጸረ ገድሊ እዮም፣ ስለዚ ክህረሙ ኣለዎም ዝብል ነዚ ክቀሳቀሰሉ ክዋግኣሉ እንተ ደኣ ኮይኑ ከዓ ከም ወፅኢቱ ዝተረኣየ ሽዑ እቲ ተሃሪሞም ንሱዳን ከም ዝኣትዉ ተገብረ እዩ። أيوة، اللي حصل بعده إنه جاءت مرحلة بتاعت الحوار واتفتح الحوار، وأنتم عارفين طبعا حصل آخر معارك حصلت في وقزاقر وكدبة وقزاقر وبتاع، والجماهير دخلت. بعد ذاك طلعت لجان بتاعت الحوار وما حوار، وبعد ذاك الناس مشت المؤتمر وعملت حوار. الجبهة خلاص فعلا عملت حوار واعتبرت الجبهة الشعبية هو تنظيم منافس ويجب التعامل معه بالحوار. لكن في مقابل الجبهة الشعبية الكلام ده ما اتنسى، واعتبرت الجبهة الشعبية إنه جبهة التحرير الإريترية هو ده عدو، وبالتالي لازم يزول، واشتغلت إليه لحد المعارك الأخيرة اللي جات. هنا اللي حصل يعني إنه لما بدأت المعارك الأخيرة دي، جندي بتاعت الجبهة ما كان جاهز، ما كان معبأ، ما كان أي حاجة. عشان كده ذاته ما عارف إيه اللي يحصل يعني. في الوقت جندي بتاعت الجبهة الشعبية كان معبأ وكان جاهز، وإنه دي عامة وإنه تستحق الكلام اللي عملته زمان الجبهة التحرير على قوات التحرير الشعبية التعبئة، الجبهة الشعبية هي عملته في جبهة التحرير الإريترية. فبالتالي كان في فرق بين المقاتل بتاع جبهة التحرير الإريترية في قتاله للجبهة الشعبية وجندي الجبهة الشعبية في قتاله للجبهة الشعبية. وده شفناه نحن في المعارك في الأسرى، حتى لو عايزين نقدم لهم العلاج الممرضين كانوا يتعبوا، كانوا يشوفوا فيهم ما عايزين يتقبلوا حتى العلاج. فكان في تعبئة فعلا مستمرة. وجندي بتاع جبهة التحرير الإريترية ما هو ذاته فوجئ بالمعارك. ወልክዕ ድሕሪ እቲ ዝኸይድ ዝነበረ ዝርርብ ኣብ ወኪ ድባ ይኹን ወኪ ዛግር፣ ኣብ ዛግር ይኹን ኣብ ገለታት ዝተገብረ፣ ብድሕሪኡ ንህዝባዊ ግንባር ከም ሓደ ተወዳዳሪ ወይ ከም ካልኣይ ውድብ ብልዕሊ ተፈሊጡ ብወገን ተጋድሎ ሓርነት ኤርትራ፣ ብኣንጻሩ ግን በቲ ህዝባዊ ግንባር ወገን ተጋድሎ ሓርነት ኤርትራ ክድምሰስ ወይ ክሓቅቕ ዘለዎ ኣካል ምዃኑ፣ እዚ ተበግሶ ዝሒዙ ዝጓዓዝ ዝነበረ። ወላ ኣብ መጨረሻ ኣብቲ ውግእ ክእቶ እንከሎ ከማን ብወገን ናይቶም ተጋደልቲ ናይ ተጋድሎ ሓርነት ኤርትራ ዝኾነ ይኹን ታዕቢያ ወይ ከዓ ጽቡቅ ጌርካ ናይ ምምልማሎም ነዚ ጉዳይ እዚ ተዳልዮምሉ ክጸንሑ ዝተገብረ ነገር ኣይነበረን። ምክንያቱ ንኸምኡ ከምቲ ናይ ቅድሚ ሕጂ ምስቲ ቅወት ታሕሪር ዝተገብረ ከምኡ ዓይነት ዝኾነ ይኹን ምምልማል ዘይተገበረሉ ጉዳይ ኮይኑ፣ ብኣንጻሩ ግን በቲ ብወገን ህዝባዊ ግንባር ግን እዚ ውድብ እዚ ክጠፍእ ኣለዎ ወይ ከዓኒ ካብዚ ሜዳ ከልግስ ኣለዎ ዝብል ዝኣክል ዘዕግቦም ንዕኦም ምምልማል ተገይሩሎም ስለ ዝጸንሐ እቲ ፍልልይ ኣብዚ እዩ ዘሎ። ሓደ ካብቲ ፍልልያት። أيوة، إنه هناك في، أولا زي ما قلنا في خطأ، الناس خلت الساحل للجبهة الشعبية اللي هو اللجن، والجبهة نزلت في بركة. الشيء الثاني، ما في استعداد، ما في تجهيز للمقاتل، ما في تعبئة له. الشيء الثالث، ما في معلومات، زي ما قلت نحن فشلنا في جمع المعلومات عن الجبهة الشعبية أو اختراق الجبهة الشعبية. في نفس الوقت الجبهة الشعبية مخترقة وعندها ناس في داخل التنظيم. فدي العوامل هي اللي أدت لنجاح الجبهة الشعبية أو فشل الجبهة الشعبية. ما في القيادة، مش عشان ما كان في عبد الإدريس ولا مش كان، ما هي القيادات أولا كان موجودة، قيادات الألوية وقيادات الجيش كان موجودة، والقائد الأعلى للجيش ده كان موجود، حامد محمود كان يقود هذا المعارك من البداية لحد النهاية، يعني معه القيادات بتاعت الألوية، ما في حاجة تغيرت. لكن العنصر الحاسم المقاتل ما كان مجهز، لا مجهز بالسلاح، لا مجهز بالمعنويات، لا مجهز بأي شيء ولا بالمعلومات. عشان كده هو فشل قيادي 100%، فشل تنظيمي 100%. دي اللي حبيت أقوله وأواصل. እቲ ውግእ ክካየድ እንከሎ ሲ ብወገን ተጋድሎ ሓርነት ኤርትራ ክንሪኦ እንተ ደኣ ኮይንና፣ እቲ ዝድለ ምድላዋት ኣይተገበረሉን ጸኒሑ። ሓበሬታታት ምውህላል ኣይተገብረን። እቲ ብኣንጻሩ ህዝባዊ ግንባር ኣብ ውሽጢ ጀብሃ ሰልኩታታ ገይራ ክትሰርዕ እንከላ፣ ዝኾነ ኢንፎርሜሽን ብዛዕባ እቲ ውድብ ኩሉ ክትጉርጉርን ክትፈትሽን ክትፈልጥን እንከላ፣ ብወገን ጀብሃ ግን ኣብ ህዝባዊ ግንባር ከምኡ ዓይነት ስለ ዘይተገብረ፣ ንባዕሉ ሕጽረት ናይ ሓበሬታታት ነይሩ። ምድላዋት ዝኾነ ይኹን ወላ እቲ ኣጽዋር ይኹን ወላ ገለ ኩሉ ነገራት ብግቡእ ነቲ ሰራዊት ምምልማል ይኹን ምልዕዓል ኮታሲ፣ እዚ ኩሉ ጉድለታት እዚ ተኣኪቡ ብሓፈሽኡ እቲ መሪሕነት ብምሉኡ ክውቀሰሉ ወይ ከዓ ጌጋታትን ጉድለታትን ነይሩ ክበሃለሉ ዝግባእ ደኣ እምበረይ ንሓደ ዝተወሰነ ክፍሊ ወይ ከዓ ኣካል ክበሃል ዝግባእ ኣይኮነን። هذا هو الحقيقة وهذا هو الحصل. فبالتالي خارج من ده إنه لا، عشان كان قادوها لجنة، وعشان كان ما أعرف عبد الإدريس ما موجود، ولا أحمد ناصر ما موجود، ولا فلان ما موجود، حتى لو كلهم كانوا موجودين، النتيجة هي واحدة، وجبهة التحرير هي كانت حتخسر المعركة. እወ፣ እቲ ካልእ ስቕ ኢልካ ዝበሃል፣ ንኣብነት እከለ ስለ ዘይነበረ፣ ኣሕመድ ኣይነበረን ዶ ዓብደላ ኣይነበረን፣ እዚ ስለ ዝኾነ ከምዚ ዝኾነ ገለመታት ዘይኮነ፣ እዚ ኣቐዲመ ክትንትኖ ዝጸናሕኩ ሕጽረታት ብምሉኡ እዩ እቲ ቀንዲ ንጀብሃ ተሃሪማ ኣብቲ ዝወደቐቶ ደረጃ ንክትወድቕ ዝደረኸ። أيوة، الآن أنا حختم بها يمكن النقطة الأخيرة. أنا طولت عشان أدي فرصة للآخرين. في نقطتين يعني. أولا في برضو كلام حول المحاكم، إنه اتقال برضو حاكم إنه والله جات محاكم إنه ما بعد الإعدام وشنو مش عارف إيه وكده. ده ما صحيح يعني. يعني المحاكم كان موجودة في الجبهة، والناس اللي اشتغلوا في المحاكم يعرفوا. وعلى الأقل الجبهة بعد المؤتمر الوطني الأول ما كان في فوضى زي دي كثيرة، يعني إنه على الأقل الناس كان في محاكم مدنية، في محاكم عسكرية، وحتى الفالول كان في لجان طلعت للمحاكم. فما أعتقد إنه برضو الكلام اتقال حول المحاكم كان صحيح. መጨረሻ ንዊሐ ኣለኹ፣ ዳርጋ ንምዝዛም ገጸይ ክኸይድ እንተ ደኣ ኮይነ፣ ክልተ ነጥቢ እየ ክዛረበለን ዝደሊ ይብል። ንባዕሉ ብዛዕባ እቲ ናይ ቤት ፍርዲ ዝተዘከረ ኣብ ዝሓለፈ እዋን ብዛዕባ ቅትለታት ዶ ወይ ምስቃይ ወይ ገለ ወይ ገለ ዝተባህለ ነገራት ኩሉ ብዙሕ ሓቅነት ዘይብሉ፣ እሞ ብፍላይ ድሕሪ ቀዳማይ ሃገራዊ ጉባኤ ይኹን ወላ ኣብ ድሕሪኡ ድሕሪ ካልኣይ ሃገራዊ ጉባኤ እውን እቲ ውድብ እቲ ቤት ፍርዲ ባኒ ናይ ህዝባዊ ቤት ፍርድን ወተሃደራዊ ቤት ፍርድን ዝነበሮ ብግቡእ ገይሩ ዝመሓደር እዩ ነይሩ። لكن الملاحظة الأخيرة هي موضوع الولاء بتاعت أخونا يعقوب. للأسف الشديد هو كان مندوب بتاعت الجبهة في السودان، وبعظمة لسانه قال إنه هو كان يهرب خصوم السودان، الجبهة يعني. هرب حروي وهرب منو وهرب منو. طيب، إذا كان هو تنظيم مناديبه هم بهذا المستوى، يعني كنتوا حتتوقعوا منه شنو يعني؟ እወ፣ ካልእ ኣብዚኣ ምስ ኣተሓሒዘ ክብላ ዝኽእል ስኒ፣ ከም መጠን ሓውና እንድርያስ ዝበሎ ኣብ ዝሓለፈ እዋን ብዙሓት ኣስማት እውን ዘኪሩ ነይሩ። ንኣብነት ኣብ ውሽጢ ሱዳን እንከሎ ከም ሕሩይ መሳሊ ካልኦትን ገለ መልታትን ክትርሕቕ ኣለካ ወይ ገለ ኢሉ ንክሃድሙ ዝሕግዝን ዘብልን ዝነበረ፣ እንተ ደኣ እቶም ወኪል ተባሂሎም ዝፅውዑ ናይ ፀጥታ ኣብ ዝተፈላለየ ቦታ ከምዚ ዓይነት ስራሕ ክሰርሑ እንተ ደኣ ኮይኖም ሲ ካብዚኦም እንታይ ኢኻ ክትፅበ ትኽእል? إلى جانب معظم المناديب بتاعت الجبهة هم كلهم اعتقلوا في موضوع حركة الفالول يعني، من ولد درعي وإلى آخره يعني، فهذا ذاته ما خلل كبير في الجبهة ذاته يعني. ተወሳኺ ብልዕሊ እዚ እውን እንተ ደኣኒ ኩሎም እቶም ተወከልቲ ናይ ፀጥታ ዝነበሩ ኣብ ኩሉ ቦታታት ኣብ ሜዳ ዝነበሩ እንተ ደኣኒ ክንርኢ ኮይንና ስኒ ኣብ መጨረሻ ኩላቶም ካብቶም ናይ ፋሉል ተንቀሳቐስቲ እዮም ነይሮም ተባሂሎም ዳርጋ ኩላቶም እውን ከም ተታሓዙ እዩ ዝፍለጥ። ስለዚህ هذا هو. وفي الأخير برضو، أيوة، في نقطة واحدة برضو نسيتها حول وجورجو. هو قال كان جاسوس وبتهمة بتاع التجسس وكده، أو شغل وكده، قال. وجورجو ميكائيل ده، أنا اللي كان هو ذاته مسؤول الأسرى، يعني أسرى الإثيوبيين. هذا أنا وجورجو بعرفه وأنا طالب في دقمحاري. راجل كان ملتزم بالجبهة الشعبية يعني. راجل لا كان جاسوس ولا يحزنه. هو يمكن اعتقاله تم، هو كان يتعاون مع، هو يمكن كان منظم مع الجبهة الشعبية. أنا بعرف إنه لما كنت طالب، أنا ما بعرف يعني هم شنو ذا سلفنات الندر، كنت أمشي ألتقي بهم في عالة يعني. وجورجو كان تربطني به علاقة، عشان كده راجل وطني، هو ما يتهم بالتجسس وأي حاجة، ودي الشهادة يعني. شكرا. أيوة، بس هذه أحب أنا أصحح لك المعلومة. من ضمن الشيء اللي تكلم فيه زكرياس، هو لما طلب منه ملأكي عشان ينزله تحت، وقال له في رجال أعطاله معلومات إنه الشخص هذا كان حاضر في اجتماع ما اللي كان يقودها مسؤول كبير حق إثيوبيا تقريبا، بس كجاسوس وما جاسوس أنا ما أتذكر، قد تكون فاتتني. لا، لا، هو قال احتمال هو يكون جاسوس، قال لي، قال، لكن هو أنا عايز أأكد لي شنو هو زول ملتزم، قاعد أقول أنا ملتزم بالجبهة كان قبل، بالشعبية قبل ما يطلع، قاعد أقول. عشان كده كون يحضر الاجتماع بتاعت الحكومة الإثيوبية، ما هو كان حاكم يعني، حاكم مدينة دقمحاري كان يعني، كيف ما يحضر يعني؟ طيب، እወን ብዝያዳ ካልኣይቲ ክዝክራ ዝደሊ ስኒ ንወዲ ጀርጆ ኣብቲ መግለፂታቱ ሲ ከም ሓደ ጃሱስ ዝነበረ ወይ ገለ ዓይነት ዝተተንከፈ ናብዚ እውን ከረጋግፆ ዝደሊ ፅቡቅ ገይረ እውን ፈልጦ እየ። ንወዲ ጀርጆ ሓደ ሃገራዊ እዩ እሞ ከዓኒ ኣብ ስርርዕ ናይ ህዝባዊ ግንባር ዝነበረ ንፁህ ሰብ ምዃኑ ካብ ጃሱስነት እውን ካብ ካልእ ነፃ ምንባሩ ነዚ ከረጋግፅ ፈቱ እዩ። أيوة، أنا بعدين كمان عملت معه حتى في جبهة في السجن، قالوا بتاعت الأسرى بتاعت كيرو، أنا كنت معاه يعني، أنا كنت كادر مسؤول من المعسكر بتاعته، بعرفه جورجو كويس. ما زول فيه غبار. المهم عشان، وبالدليل إنه هو النهاية يمكن الجبهة الشعبية كانت زعلانة منه، صفته يعني في أديس أبابا يعني، هو عضو بتاعهم. ንሱ መጨረሻ ዘረጋግፆ ዘሎ ኣባል ናይ ህዝባዊ ግንባር ምንባሩ፣ ምናልባት ኣብ መጨረሻ ዝተፈላለዩሉ ነገራት ወይ ዘይተረዳድእሉ ክህሉ ይኽእል። ግን ኣነ ዘረጋግፆ ዋላ ኣብቲ ቤት ማእሰርቲ ዝነበረሉ ግዜ ይኹን ወይ ናይቶም ናይ ኢትዮጵያ እሱራት ሓላፊ ኣብ ዝነበረሉ ግዜ ጽቡቅ ገይረ ፈልጦ እየ። ብዙሑን ኣዘራሪበዮ እየ። ካብዚ ገለ ዝተገለጸ ናይ ጃሱስ እዩ ነይሩ ወይ ገለ ዝበሃል ሲ ነጻ ምዃኑ ክሕብር ደሊ ይብል። I think ንሳ እያ መስለኒ። أيوة، هذا باختصار ما قلته، وشكرا يعني للاستماع. والمهم، أتمنى أنه أنا أكون قدمت على الأقل صورة أو قراءة مختلفة أو قراءة يعني هي، وأنا كنت أتمنى ذات في المجال ده. أنا لا كنت عضو قيادي ولا كنت عضو إداري كبير. أنا كل ما عملته هو طبعا عملت في الأمن العام. كان عندنا تجارب ناجحة حتى في تحرير المدن. مثلا كان عندنا تجربة ناجحة في إدارة مدينة أغردات. أنا كنت ممثل من جبهة تحرير إريتريا، والشهيد آدم منجوس الله يرحمه، سمعت هسي توفى ولا استشهد، ده برضو كان من جانب قوات التحرير الشعبية. وكنا نقدم، يعني، قدمنا عمل إدارة كويسة لمدينة بتاع تنظيمين مسلحين في مدينة واحدة. وكان في حاجات كثيرة كويسة يعني في الساحة دي، ما كلها سلبية يعني. وعلى العموم، أنا أشكر الحضور في استماعهم لي أنا بهدوء كده، وبحاول إذا كان في حاجات فاتت أو حاجات ما واضحة أو حاجات قلناها غلط عايزة تصحيح، نسمع منكم، وشكرا يعني. ሽክራን። ያኒ ሓደ ካብቲ ክንርስዖ ዘይንኽእል ሲ ብዙሕ ነገራት እዩ። ኣብቲ ናይ ጸጥታ ጉዳይ ክንዛረብ ከለና ንኣብነት ነቲ ንከተማታት ነጻ ኣብ ምውጻእ ዝካየድ ዝነበረ ይኹን ወይ ነተን ነጻ ዝወጻ ከተማታት ኣብ ምምሕዳረን ዝካየድ ዝነበረ ገለ፣ ኣነ ከም ተመክሮ እውን ንባዕሉ ኣብ ኣቑርደት ነይረ። ኣብ ኣቑርደት ብኸመይ ዓይነት ዝካየድ ነይሩ፣ እንታይ ይግበር ነይሩ፣ ኮታሲ እቲ ናይ ጸጥታ ጉዳይ ክንዛረበሉ እንተ ደኣ ኮይንና ብጣዕሚ ሰፊሕ ኮይኑ ኣብ ኩሉ መዳያቱ ብኸመይ ዓይነት እንታይ ይኸይድ ነይሩ፣ ከመይ ዝብል ነዚ ኩሉ ኣብ ግምት ዘእተወ ኮይኑ ክቐርብ እቲ ቅኑዕ ኮይኑ ንዓይ እውን ዝረኣየኒ ንሱ እዩ። በዚ ክውድእ እየ፣ ምናልባት ሓጋዚ ክኸውን ዝኽእል ኢለ ኣቕሪበዮ ዘለኹ። ከምቲ ኣቐዲሙ ኢልዎ ዝነበረ እውን ነዚ ትሕዝቶ እዚ ብዝያዳ ኣብ ምዕማቑ ይኹን ኣብ ምስፋሑ ኣብ ገለ ዝወረደ ጌጋታት እውን ናይ ምእራሙ ናታትኩም ዓብዪ ተራ ክህልወኩም ምዃኑ ይሕብር ማለት እዩ። شكرا جزيلا أستاذ نوري. نقطة أخيرة أمين، أنا عندي توصية على الأقل المجال ده عشان الناس تديه حقه. نحن تناولناه يبقى يعقوب ولا أنا كنا كوادر يعني، لكن في إدارات ذاتها بتاعت العمل ده، مثلا في صلاح الدين عبد الله في السعودية موجود، طاهر جبريل موجود، عثمان عبد القادر موجود، ديل كلهم كانوا مسؤولين في الإدارات بتاعت الأمن، ويا ريت تحاول تتصلوا بيهم ويبرز الدور بتاعت الأمن بشكل أوضح وبشكل أكبر مننا. وشكرا يعني. ያ፣ ኣነ ይኹን ወላ እውን ኣብ ዝሓለፈ ግዜ ሓው ያዕቆብ እንድርያስ ዘቕረቦ፣ ንሕና ተወከልቲ ናይ ጸጥታ ኢና ነርና። ኮይኑ ግን ኣብ ምምሕዳራት ናይ ጸጥታ ዝነበሩ ኣስማቶም እውን እዝክር ኣለዎ። እከለ፣ እከለ፣ እከለ ኣብ ዝተፈላለዩ ቦታታት ኣለዉ። ብዕምቀት ነዚ ጉዳይ እዚ እውን ዝያዳ ካብቲ ንሕና ዝገለጽናዮ ኣብቲ ዝነበርናዮ ቦታ ተመክሮ ንላዕሊ፣ ካብኡ ንላዕሊ ሰፊሕ ዝኾነ ንጹርን ብሩህን መግለጺ ክህቡ ዝኽእሉ ኣለዉ። ንዖም እውን ኮንታክት እንተገበርኩሞም ከዓኒ ቅኑዕ ኮይኑ ይረኣየኒ እዩ ዝብል። شكرا أستاذ نوري. أستاذ أمينو. لحظة፣ ንእግሪ መንገደይ ኣነ እንታይ ከተሓሳስብ ደሊ يا جماعة፣ ምናልባት ኣብቲ ናይ ምትርጓም፣ ምናልባት ኣብቲ ንሱ ዝበሎ ብዓረብኛ ኣነ ብልክዕ ገይረ ከቕርቦ ስለ ዘይከኣልኩ፣ እቲ ተቕርብዎ ሕቶ ይኹን ወይ ትገብርሉ ኮመንትታት ተመሊስኩም እውን ብዛዕባ ከምዚኣ ዝበልካያ ከምዚ ዝተርጎመ ኣሚኖ ልክዕ ከምኣ ድያ ወይስ ንዓኣ ክተብርሃ ትኽእል ኢኻ ብዝብል ብኸምኡ ክንከይድ። ምኽንያቱ ብኣነ ዝበልክዎ ነቲ ናቱ ዘረባ ሓላፍነት ክስከም ኣይደልየን ማለት እዩ። يا أبو ناصر. أول حاجة ترجمتك جميلة جدا وحرفية، شكرا لك أستاذ أمينو. في مسألتين مهمة جدا اتطرق لها الأستاذ يعقوب أندرياس، فضروري يعني أستاذ نوري يتطرق لهم بتوسع. المسألة الأولى هي مسألة الفالول واليمين وشهداء دنكاليا. فيما يخصهم، يعني، ما هي إشكالاتهم وما هي المخالفات اللي ارتكبوها وما هي الإجراء اللي اتخذ في حقهم؟ دي المسألة الأولى، الفالول واليمين وشهداء دنكاليا. المسألة الثانية، هو ذكر إنه مسؤول الأمن بحزب العمل كان الشهيد عبد الله إدريس، وإنه مسؤول الأمن بالجبهة كان الشهيد ملاكي تخلي، وبيقول إنه حصل تعارض ما بين الشهيدين، وده أثر على الأمن. فأستاذ نوري، مستنيين إجابات على الموضوعين دول إن شاء الله. تفضل. شكرا أمينو. هلا، حياك. طيب. طيب፣ እታ ሕቶ ንጹራት ክኾና መታን ወይ ቁሩብ ብትግርኛ እውን ክንትንክፈን፣ ቁሩብ ዝያዳ መብርሂ ክትበና እንተኽኢልካ ኡስታዝ ኑሪ፣ ብፍላይ ብዛዕባ እቲ ናይ ፋሉል ከምኡን የሚን፣ ሳልሳይ ድማ እቲ ሹሃዳእ ናይ ደንከልያ፣ ኣብ ደንከልያ ተሰውኡ ዝበሃሉ፣ ብዛዕባኡ ቁሩብ ገለ መብርሂ ዝያዳ ክትበና እንተ ደኣ ክኢልካ፣ ብኻልእ ሸነኽ ድማኒ እቲ ቀንዲ እቲ ናይ ጸጥታ ዝቆጻጸር ዝነበረ ኣካል ዓብደላ እድሪስ እዩ ዝብል ተዘሪቡ፣ ብኻልእ ሸነኽ ግን እቲ ካብ ፈጻሚ ኣካል ናይ ጸጥታ ትካል ዝመርሕ ዝነበረ መልኣከ ተኽለ ምዃኑ ይፍለጥ። ብዛዕባ እዚ ጉዳይ እዚ እውን ገለ ክትብሎ ትኽእል እንተሎ። هل حصل تعارض بيناتهم؟ እወ፣ ዝኾነ ፍልልይ ወይ ከዓ ጸገም ኣብ መንጎኦም ተፈጥረ ነይሩ ድዩ? شكرا أستاذ أمينو. حياك. طيب، هي أسئلة فعلا، يعني، أولا مسألة فالول أنا جبت عليها، يعني، مسألة فالول زي ما قلت لك حركة فوضوية كانت في التنظيم، وكان الحركة ذاتها ما واحدة، يعني، كانت في، يعني، هي ذاتها، أسبابها زي ما قلت هو ناتج عن الطريقة بتاعت استوعاب الناس وكده، والتقصير اللي كان والقصور اللي كان موجود الأمني والسياسي والإداري. وفي النهاية لما فاتت حدها، تم حسمها عسكريا، يعني، بحركة الفالول، يعني. أضرار أنا تكلمت فيها طبعا، كان في أضرار كبيرة، يعني. عدم الاستقرار في التنظيم، محاولة اعتقال قيادات، تخريب أسلحة، إفشال معارك، تصفية أحسن عناصر عندنا، واللي هو كان يمكن عبد القادر رمضان، يعني. فدي جرائم كبيرة، لا، أنا تكلمت عنها بتفصيل الفالول، يعني. زي يقول لا، ما كانت في أكثر من كده، والناس تحاول تقدمها كحركة مطلبية وكحركة كان ممكن تتحلى وحركة ديمقراطية، والكلام ده ما صحيح. أما بالنسبة لليمين، برضه يوم ذاك، أخونا يعقوب حاول يقول إنه والله دي كانت تغطية عشان يغطوا بها مسألة الفالول والعمل بتاعت الفالول وكده، يعني. بالعكس، اليمين بالمناسبة أنا قلت قبل في المؤتمر الوطني الثاني حزب العمل ارتكب أخطاء، واللي هو عايز يحاول يغير الكيمياء بتاعت الجبهة التحريرية، واللي هي أصلا جبهة التحرير دي مكونة من كل التيارات، إسلامية، بعثية، ماركسية وغيره، وهو ذاته كان حزب سري، يعني. لكن حاول للأسف الخطأ الكبير اللي عمله، حاول يغير هذه الكيمياء بتاع جبهة التحرير. واليمين ديل أصلا، هو سماهم التسمية دي، لكن هي عناصر وطنية ما فيها أي غبار، وهي عناصر مؤسسة ذاتها لجبهة التحرير الإريترية، عناصر مؤسسة لجبهة التحرير الإريترية. وعشان كده هم لما شافوا، الحصل شنو هو؟ في 75 حصلت اتفاقية الوحدة مع عثمان سبي مع قوات التحرير الشعبية. أوكي؟ ده خلق انشقاق في داخل قوات التحرير الشعبية. ناس إسياس أفورقي واللجنة الإدارية وما بعرف إيه وناس سبي رفضوا الاتفاق اللي وقعوا سبي، يعني. بعد ذاك ديل أعداء قيادة هم ديل اليمين اللي قاعد يقول لهم ديل أعداء المجلس الثوري. هو المجلس الثوري في اجتماعه التالي قرر أنه هو يتعامل مع الجهة اللي وقعت الاتفاق. دي حردت الفالول. الفالول استغلوا الموضوع ده وقالوا لا، أنه لازم نحن نتعامل مع الجبهة الشعبية، وزي ما قلت أنه كان في اختراق وفي عناصر أصلا هي بتاع الجبهة الشعبية. وفي النهاية ثبت أنه ذاتها أخذت الناس دي كلها ومشت الجبهة الشعبية. عشان كده ديل عندهم حصانة، عندهم دبلوماسية، عندهم مجلس ثوري. هم لما شافوا الجبهة انحرفت قالوا يا جماعة الجبهة قاعدة تنحرف، وبدأوا يتحركوا. فبالتالي زي ما قلت حزب العمل داير يهيمن، داير يسيطر، داير يغسل التيارات الثانية الإسلامية بتاع، دي جبهة وطنية، ناس زي المؤسسين، ناس جبهجيين. فده اللي حصل. بعد ذاك طبعا جزء من المجموعة دي اللي هم ناس سيد حسين طلعوا دنكاليا للأسف الشديد، وفي دنكاليا تعرضوا للتصفية. وده طبعا زي ما قلت أنا أكثر من مناسبة، قلت أي مجموعة لما تحمل سلاح وتطلع طبعا بالتأكيد حيواجهوا بالسلاح، يعني هم برضو كانوا عندهم أخطائهم، لكن موقفهم السياسي كان معلن، طلعوا بيان، وكان هو هدفهم هو تصحيح، إنه يقولوا جبهة التحرير هي انحرفت ودايرين يصححوها وكذا، عندها مضمون. لكن حركتهم زي ما قلت يمكن معتمدة على الناس اللي يعرفوها، وهم كانوا من خيرة الناس قيادات الجيش التحريري الإريتري، وفقدهم هو كان يمكن بداية نهاية جبهة التحرير الإريترية. أما ما يتقال عن، يعني أنا الشهيد عبد الله إدريس هو كان مسؤول، إنه كان هو المسؤول الأمني والعسكري، وده صحيح في الحزب، لكن حزب العمل بالمناسبة ما كان عنده أجهزة أمنية ولا عنده أجهزة مالية ولا عنده أي حاجة، كان هو يعمل من خلال الأجهزة بتاع تنظيم جبهة التحرير الإريترية. لكن زي ما قلت أنا كان في خلل هيكلي، مكتب الأمن بقت كلها مراكز قوة، مكتب العسكري، مكتب السياسي، مكتب، دي كلها بقت جزر. كان في غياب للمكتب الرئاسي، عشان كده بقت هي ذاتها جزر معزولة ومراكز بتاعت قوة. وفي فترة معينة هي كانت منسجمين، يشتغلوا مع بعض كويس، لكن بعدين دخلوا في صراعات وكده. أما عبد الله إدريس بالمناسبة هو كإنسان عنده دور كبير، عمل كثير، حقق نجاحات كثيرة لجيش التحرير، قاد الجيش التحرير في عمل كبير. لكن كإنسان في النهاية برضو نتيجة للخلافات والصراعات اللي كان موجودة تصرف بردة فعل وأخطأ زي ما يقولوا. يمكن أكبر أخطاءاته كانت يمكن هي 25 مارس يعني. شكرا. أما تحميله أنه هو كان يرأس المكتب في الأمن وكذا، ما كان عنده أي سلطة في الأمن، بالعكس يمكن في لجنة التحقيق الكلام اللي ورد هيلو السلاس وكذا، هو كان عنده فعلا عبد الله إدريس كان يتميز، كان عنده كوادر وعنده ناس من كل الإريتريين، كان عنده نفوذ صح، كان هو الشخصية الأقوى صح، ده كله موجود، لكن ما كان عنده تداخل في عمل الأمن. وشكرا. شكرا أستاذ نوري። በይ ኣነ ባዕልኻ ተትርጉመን ምሓሸ ይብል ኡስታዝ ኑሪ፣ ምክንያቱ ነዊሕ ኢኻ። ካፍትኒ ኣነ እንታይ ክብል እዚ ሕቶታት ብዛዕባ ፋሉል ኢለ፣ ፋሉል ከም ምንቅስቃስ ሓደ ምንቅስቃስ ኣይነበረን። ፋሉል ማለት ዛቱ ፈውዳ ማለት እዩ። ምክንያት መበገሲኡ ከምቲ ዝገለፅኩ ሓደ ካብቲ ምስቶም ሓደስቲ ዝተገበረ ኣቀባብላን እቲ ውድብ ዛቱ ድሉው ዘይምንባሩ፣ ጉድለታት ናይ ፀጥታ፣ ናይ ምምሕዳር፣ ናይ ፖለቲካ፣ ናይ ኩሉ ዓቕምታት፣ ጉድለታት ናይ ዓቕምታት ስለ ዝነበረ እኹል ዝኾነ ምንቕቓሕ፣ እኹል ዝኾነ ኣይነበረን። ከምኡ እውን ናይ ምሕደራ ፀገም ነይሩ፣ ናይ ፀጥታ ፀገም ነይሩ። ካብኡ ዝተወለደ እዩ ብሓደ ምኽንያት። ብካልኣይ ምኽንያት እውን መርበብ ናይ ሻዕብያ፣ ሻዕብያ ኢድ ነይርዎ ኣብ ናይ ፋሉል ምንቅስቃስ። ካብኡ ሓሊፉ እቲ ኣብ ካልኣይ ጉባኤ ዝተረኣየ ምናልባት እቲ ክላፋት፣ እቲ ፍልልያት ናይ መርሕነት እውን ግዜ ነይርዎ። ብዙሕ እቲ ምኽንያታት ናቱ። ኣማ እቲ ንሱ ዝገበሮ ተግባራት እውን እቲ ንሱ ዘውረዶ ሃስያታት ቀሊል ኣይነበረን። ኣብቲ ውድብ ሕንፍሽፍሽ ፈጢሩ፣ ብዙሕ ናይ ውግእ ሰዓት ኣፍሺሉ፣ ብዙሕ ናይ መሪሕነታት ናይ ምእሳር ዶ ናይ ገለ ስጉምታት ወሲዱ፣ ናይ ቅንፀላ ከማን ወሲዱ፣ ናይ በዓል ዓብዱልቃድር ረመዳን ፍሉጥ እያ። ብድሕሪኡ ንዑ ወታደራዊ ፍታሕ፣ ወታደራዊ ስጉምቲ ወሲድዎ ማለት እዩ። ስለዚ ኣነ ዝኣክል። ኣማ እቲ ናይ የሚን ገለ ዝበሃል ናይ ፋሉል ምንቅስቃስ ምእሳር ንምሽፋን እዩ ገለ ዝተባህለ ሓቂ ኣይኮነን። ምክንያቱ ንሳቶም ኣባል መሪሕነት እዮም ነይሮም። እቲ ጌጋ ናይቲ ሌበር ፓርቲ፣ ምክንያቱ እቲ ባህርያት ናይ ተጋድሎ ሓርነት ኤርትራ ንኩሉ ዝሓቁፍ፣ ንኩሉ ኣይዲዮሎጂ ዝሓቁፍ፣ ንኩሉ ዝምባሌታት ዝሓቁፍ ስለ ዝነበረ፣ ብሓደ ዝምባሌ ክዕብለል ስለ ዝፈተኑ፣ ኣብኡ እቲ ጸገም መጺኡ። ከም ምክንያት መበገሲኦም ዝነበረ ከማን እቲ ሓድነት ኣብ መንጎ ህዝባዊ ሓይልታትን ተጋድሎ ሓርነት ኤርትራ ዝኸተመ፣ ሳዕቤኑ ህዝባዊ ሓይልታት ኣብ ክልተ፣ ህዝባዊ ግንባርን ዳሕራይ ተሰሚዮም ህዝባዊ ሓይልታትን ሰብን ዝመርሖን በዓል ኢሳያስ ዝመርሕዎም ፍልልይ ምስ ተረኸበ፣ እዚ እውን እቶም ፋሉል ዛት ነዚ ተጠቒሞም ምስቲ ሜዳ ዘሎ ክንገብር ኣለና ገለ ይብል። እቲ መሪሕነት ከም መሪሕነት ተኣኪቡ ኣብ ሳልሳይ ኣኼባ ናይ ሰውራዊ ባይቶ ምስቲ ሰላም ዝኸተመ ምስኡ ኢና ንገብር ተባሂሉ ምስኡ እዮም። እቲ በዚ ምክንያት እቲ መሪሕነት ካብዚ ውሳነ እዚ ወፂኡ እንደገና ናይ ኦክቶበር ምስ ህዝባዊ ግንባር ኣብ ዝኸተመሉ እዋን ንገዛ ርእሱ እዚ ካብቲ ናይ ፍልልያት ፈጢሩ ብድሕሪኡ ንሳቶም እዚ ውድብ እዚ ብሓደ ተያር ብሓደ ስነ ሓሳብ ይጉዕፀፅ ኣሎ። ብሓደ ስታይ ካብቲ መንገዲ ተኣልዩ ካብቲ ክውንነት ካብቲ ባህርያት ናይ ተጋድሎ ሓርነት ወፂኡ ገለ ብምባል ተንቀሳቒሶም ብድሕሪኡ ገሊኦም ጠብዓን ተኣሲሮም ገሊኦም ብደንካልያ ወፂኦም። እቲ ብደንካልያ ዝወፀ ጠብዓን ብረት ዝዓጠቐ ስለ ዝነበረ ርዱእ እዩ። ንሳቶም ጌጋታት ነይርዎ። ብረት እንድሕሪ ዓጢቕካ ኩሉ ግዜ ብብረት እዩ እቲ መልሲ ክመፅእ ዝኽእል። ስለዚ እቲ ናይ ደንካልያ ብከምዚ ተፈፂሙ ማለት እዩ። ኣማ እቲ ናይ ዓብደላ እድሪስ፣ ዓብደላ እድሪስ ብመናሰባ ዓብዪ ግደ ነይርዎ ኣብ ተጋድሎ ሓርነት ኤርትራ፣ ሰራዊት ሓርነት ኤርትራ ናይ ምምራሕ ዓብዪ ኣወንታዊ ስታይ ነይርዎ። ዓብደላ እድሪስ ዝሓየለ ነይሩ። እቲ ሓይሊ እውን ፅልዋ ስለ ዝነበሮ፣ ፅልዋ ከማን ከምቲ ዝግለፅ ኣብ ውሱናት ኣይነበረን። ካብ ኩሉ ሕብረተሰብ ፀልዎም ሰባት ነይርዎ ንሱ። ስለዚ ዳሕራይ ላኪን ከም ሰብ እቲ ግርጭታት ምስ ኮነ ንሱ ብሪኣክሽን ያኒ ዘየድሊ ጌጋታት ገይሩ። እቲ ዝዓበየ ጌጋ ዝገበሮ ከዓ እቲ ናይ 25 ማርስ እቲ ኩዴታ ምግባሩ እዩ። ኣማ እቲ ምትእትታው እቲ ሌበር ፓርቲ ናቱ ፀጥታ፣ ናቱ ገንዘብ፣ ናቱ ስታይ ኣይነበሮ፣ ናቱ ቤት ማእሰርቲ ኣይነበሮ። እቲ ዝነበረ ናይ ውድብ ቤት ፅሕፈታት ይሰርሕ ነይሩ። ፀጥታ ከምቲ ዝበልክዎ ርእሱ ዝኸኣለ እዩ ነይሩ። ምትእትታው ዓብደላ እድሪስ ኣይገብርን እዩ። ላኪን ፅልዋ ነይርዎ። እቶም በዓል ሃይለ ወልደስላሴ ገለመታት ገለ ኣብ ካድራት ፅልዋ ነይርዎ ኣብ ገሊኦም። ስለዚ እዚ እንተዘይኮይኑ ንሱ ብቐጥታ ንፀጥታ ቤት ፅሕፈት እዚ ግበር፣ እዚ ትግበር፣ እዚ ክብል ኣይክእልን እዩ። ሓቂ ኣይኮነን እየ ክብል ደልየ። ወታንክያ። شكرا أستاذ نوري. طيب، قبل ما ندي فرصة للأسئلة والأجوبة، ندي فرصة للأستاذ يعقوب أندرياس إذا عنده أي تعليق. ቅድሚ ምእታውና ብሕቶን መልስን ዕድል ክንህብ ንኡስታዝ ያዕቆብ ኣንድርያስ ድሕሪ ኣሎ ገለ ኮሜንት ብዛዕባ ዝተባህለ ሎሚ። ኡስታዝ ያዕቆብ፣ ከፈተ ማይክ ድሕሪ ደሊኻ ዕድል። ያዕቆብ፣ ኡስታዝ ያዕቆብ ኣንድርያስ። ما عايز يرد، خلاص ادي فرصة للتاني. أبو ناصر. أوكي. احتمال كبير ኣብ ስራሕ እዩ ዝህሉ ንሱ፣ ምናልባት ኣብ ስራሕ ኣሎ፣ خلاص። እንተ ደኣኒ ክዛረብ ደልዩ ግን ደሓን ኣብ ዝኾነ ግዜ ዕድል ንህቦ። تفضل أمينو. ኦኬ፣ ሽክራን። ኡስታዝ ገብረ ህይወት ኣቡ ዓሸራ። بس ثبت الزمن 3 دقائق يا أمينو عشان ما يطول. 3 ደቂቕ እዩ፣ ምክንያቱ ቁሩብ ዕድል ህብ ደኣ ኣብሉና። ክንሰምዕ أبو عشرة. ኢና ውዒልና። أبو عشرة. ኖ፣ ኖ። مرحبا. عندي ثلاث دقايق، كويس؟ نكون لسه بعد أخوانا. ምክንያቱ الفرصة لدي فقط. ሓፍ ኢሉ ስለ ዘሎ እቲ ክትብልዎ ደለይኩም ኣጻፍፍ ኣቢልኩም። ሕራይ፣ ሕራይ፣ እንታይ ስሙ ሃቡና ጥራይ ቁሩብ ዕድል። ካብ መጀመርያ እንዲና ክንከታተሎ ደ ኢልና እቲ ናይ ቅድም እውን ሰሚዐዮ። ቁሩብ ግን ዕድል ኣይተሃውኩና። እቲ ክቡር ጋሻና ክብሎ ዝወዓለ ኩሉ ጽቡቕ ኣሎ። ምክንያቱ እቲ ናይ ጸጥታ ሸነኻት፣ ወተሃደራዊ ጸጥታን ናይ እቲ ኣሚን ኣልዓም ጸጥታን፣ እሱ ክልተ ትካል እዩ ነይርዎ እቲ ጀብሃ። ከምቲ ንስርሓሉ ዝነበርና ማለት እዩ። ሕጂ እቲ ሕቶ ከቕርበሉ ደልየ ዘለኹ ኣነ ንክቡር ጋሻና፣ ገለ ገለ ጉድለታት ናይ እስትኽባራት ነይሩ ይበሃል ማለት እዩ። እወ፣ ከም ትካል ምሉእነት 100 ካብ 100 ዝበሃል የለን፣ ግን ዝተኻእለ ካብ ጸላኢ ሓበሬታ እንዳምጸአ መደበር ጸላኢ ከይዱ እንዳጽንዐ፣ ኣበየናይ ኩርባ ኣሎ እቲ ዓበይቲ መሳርያ፣ ክንደይ ከ ምስቲ ዓበይቲ መሳርያ ወተሃደራት ኣለዎ፣ በየናይ ተኣተኻዮ ኸ ሓይሽ ተባሂሉ፣ እዚ ኩሉ ተጸኒዑ ኣብ ሒጻ ናይ መኣዲ ጌርካ ነቲ ወተሃደራዊ ስታፍ ኢኻ ተቕርበሉ ማለት እዩ። በዚ መሰረት ድማ እቲ ጸጥታ፣ ወተሃደራዊ ጸጥታ ዝቐረበ፣ በታ ናይ ሒጻ መኣዲ ስትራቴጂ ተገለጸ፣ ብኣ ገይሩ እቲ ዓመልያ ድማ ዕዉት ነይሩ እዩ ማለት እዩ። ገለ ገለ ድማ ናይ ገለ ጉድለታት፣ ቴክኒካል ጉድለታት፣ ምፍሻል ክህሉ እዩ፣ ግን ሞስትሊ ዕዉት ስራሕ ይሰርሕ ነይሩ። ካልእ ኣብ ውሽጣዊ ጸጥታ ኣብ ናይ أبو عشرة غسل. ገብረ፣ أشرح له كمان. ተጸጊሙ ኣሎ ንሱ እውን መልእኽቲ መጺኡ፣ I think። ይስማዕ ኣለኹ ዶ? እወ፣ ንሰምዓካ ይስማዕ ኣለኹ። ኣለና፣ ኣቋሪጽካ ጸኒሕካ፣ ያ። እወ፣ ሕጂ፣ እወ፣ ኣብቲ ትካል፣ ውሽጣዊ ትካል ናይ ጸላኢ፣ ኢድ ጸላኢ ዝነበሮ፣ ብወገን ናይ ይኹን፣ ብወገን ናይ ሻዕብያ ይኹን ነይሩ ዶ? እወ ነይሩ። ጸብጻብ ከ ብግቡእ ቀርብ ዶ ነይሩ? ይቐርብ። ግን እቲ መሪሕነት ብሰራሓ ነቲ ዝመጽእ ዝነበረ እቲ ግቡእ ጸብጻብ ዝሓልፍ ዝነበረ ተንሽን ይወሃቦ ኣይነበረን። ከም ውጽኢቱ ከዓ ናብ ፍሽለት ኣምጺእና እዩ። ምሳሌ ክንብል እንተ ደኣ ኮይንና፣ ረስሚ ናይ ጀብሃ ተዓጠቑን ብረት ናይ ጀብሃ ተዓጠቑን ንመራ ናይ ጀብሃ ዝጸሉ ኩነታት ሰውራ ኤርትራ ዝገልጾ እዩ። ተዋሳእናዮ ታሪኽ ይከኣል። እሱ ከዓ ሃይኣት ኣልኣርካን ኣልዓም ዓሊ መሓመድ እብራሂም ተወልደ ወደንከል፣ እድሪስ ዓብደልቃድር ረመዳን፣ ሃይኣት ኣልኣርካን እዚኦም ኣብ ውግእ ውሳኔ ጀምሮ እንታይ ሽም እዮም። ነዚኦም ቀንጺልካ ሕጂ ነቲ ውድብ ንምፍሻል ዝግበር ዝነበረ። ሕጂ እንታይ እየ ክብል፣ እቲ ምንቅስቃሳት ዝግበር ዝነበረ ብኩሉ እንትነቱ ጸብጻብ ሓልፍ ነይሩ። ሸለልትነት ከዓ ተራእዩ። ንኣብነት፣ እቲ ሸለልትነት ብዓብዩ ንጀፍሸ ዕድል ሃበኒ። ንሕና ተኸላኸልቲ ናይ ሻዕብያ ደኣ እምበሪ ንሻዕብያ ታሪክ ጌርና ኣይንፈልጥ ኢና። እሱ ከዓ እቲ ብጭብጢ ክዛረበኩም፣ ሻዕብያ ኣብ ውሽጢ ከበሳ፣ ኣብ ውሽጢ በዓል ባርካ ከም أستاذ أبو عشرة، ግዜ أبو عشرة، معلش. ኦኬ፣ ኦኬ። ይቋረጸካ ኣሎ ድማ፣ ይቋረጸካ ኣሎ። ይቋረጸካ ኣሎ። ያ፣ ኔትወርክ ናትካ ሕማቕ ኣሎ፣ ገብረ። ሕጂ ኸ ስማዕ ኣለኹ ዶ? እወ፣ ስማዕ፣ ግን ይቆራረጽ ኮይኑ። ትሕዝቶ ናይ ዘረባኻ ንሓንሳብ ብምሉእ እዩ ንሰምዖን። በስ መዛዘሚ ግበረላ እሞኒ፣ ምኽንያቱ መዛዘሚ ግበረልኩም እየ። ንሕና ተኸላኸልቲ ናይ ሻዕብያ ንህልውና እንታይ ኢና ንሰርሕ ነርና? ጭብጢ መረጋገፂ ኸ እንታይ እዩ? እቲ ደጀን ስትራተጂ እሳ ትፃወተሉ ዝነበረት ንምጥፋእና ናፃ ገዲፍናላ። ካብ ፀላኢ ከይሃርማ ያኢ ናይ ኤርትራ ክንሕሉ ክንብል ንሻዕብያ ኢና ንሕሉ ነርና። ብካልእ ኣዘራርባ መረብ ኣይነበረቶን። ዶብ ፀላኢ መዝሓል ጥይት ኮይና ነርና። ደንከል መዝሓል ጥይት ኮይና ነርና። ብበዓል እምኒ ሓጀር ዶብ እዚ ኩሉ ክትዓፅፎ ከላ ንሻዕብያ ከም ድሌታ ኢና ነብላ ነበርና። ብቕዓት ናይ መሪሕነትና ኣይነበረን ኢልና ምኳን ክቡር ጋሻና እውን ኢልዎ እዩ፣ ሓላፍነት ዝስከምሉ ጉዳይ እዩ። ስለዚ እዚ ጉዳይ እዚ ቀሊል ኣይኮነን። ታሪክና እዩ፣ ብግቡእ ይገለፅ። ከምዚ ክብሎ ዝፀንሐ ብዙሕ ጉድለታት እኳ ኩሉ እንተኾነ፣ እቲ ሞስት ዝብሉ ጉድለታት ግን ናይ መሪሕነት እዩ። መሪሕነት ብፍሽለት ናይ ተጋድሎ ሓርመሻዊ ሓርነት፣ ሰራዊት ሓርነት ብፍሽለቱ ዝስከም ሓላፍነት እሱ እዩ ዘለዎ። Thank you። የቐንየልና። ያ፣ እንታይ ክንገብር ኢና ንሕና? ከምቲ ኣቀራርባ ናይ ሕቶኹም ብትግርኛ ተተዛሪብኩም ብትግርኛ ክምልስ እዩ፣ ብዓረብኛ ተተዛሪብኩም ብዓረብ ክምልስ እዩ። ነቲ ግዜ ንምኽሳብ ይኹን ነቲ ጉዳይ እውን ክነብሎ። ኦኬ፣ ካልኣይ ክወስድ እየ ኣነ ኡስታዝ ዓብዱልዋሒድ። ዓብዱልዋሒድ ሃብቴስ። يا مساء الخير. يا مساء النور، يا هلا. لكم التحية يا أخي. سريع كده قبل ما أسأل لنور، أقول إنه كان في حاجة كويسة. قلت الأستاذ برهاني كان يتكلم عن الموضوع بتاع الأنتنة زمان، تفاصيل جميلة بس ما مكتملة، ودي بداية كويسة. ولو كان جبت لنا برضو، أنت حسن طوالي نطيته في تقديري لجبهة مباشرة، فكان كيف تأسست جبهة برضو كان يا ريت يكون في، لو مثلا استضفتوا شخص، لأنه الأستاذ محمد نور أحمد سعد سفير كان تكلم عن الموضوع ده في قناة أخرى يعني. على كل حال، الأخ نوري، مساء الخير. مرحب، مرحب. ما هطول، أنا بس عندي سؤالين سريع كده. في حاجة اسمها في تقديري حصلت في الجبهة، هو الفرص الضائعة. يعني مثلا الأستاذ، الله يرحمه، الرئيس أحمد ناصر، كان لما حصل انقلاب في منقستو، عمل منقستو انقلاب في هيلي سلاس، تفرمان تتكلم، قالوا مع، ده سمعته أنا، مع الجزائريين، ونادى بقى، قال له: "يا أخي، إحنا نديهم كونفدرالية للجبهة أو للإريتريين." ده من اسمه تفرمان تكلم للجزائريين اللي هو بومدين، وأحمد ناصر مشى لبومدين تكلم معه، فقال له: "يا أخي، السوبين قاعد يقول كده، إيه رأيك؟" فقال: "إحنا لا، ما عايزين، إحنا عايزين حرية كاملة." فقال له: "يا أخي، ما تتقووا كده يعني." فده مجرد سؤال أول. وبعدين حتى عمر جابر الله يرحمه برضه كان ذكر بأنه والله الأمريكان كلموا لنميري، ونميري كلم، أنا سمعته في يوتيوب يتكلم في البالتوك، وقال له: "يا أخي، نميري كلم الجبهة علشان التجراي تدربوهم، وأمريكا حتساعدكم ونحن نساعدكم." ففي أشياء زي دي، حتى بتاع جعفر الأسد برضه بتاع العراقيين. فإذا كان في إمكانية ممكن تدين عنا فكرة، وشكرا لك يا أخي. أستاذ عبد الواحد. أيوه. عنوان الندوة محدد هو عن الأمن ما بين 75 و82. أسئلتك ما عندها أي علاقة بموضوع الندوة، فمعلش سامحنا. لا، هو أستاذ محمد عمر ناصر، تفضل. عشان محمد عمر ناصر. أهلاً. شكراً، شكراً. أول، እዚ ገዛ ብጣዕሚ ሕጉስ እየ ኩሉ ግዜ። ተመክሮ ዘለዎም ምሁራትን ስለ ዘምፅእ፣ ኣነ ብጣዕሚ ሓወይን ብፃይን ጀነራል ኑሪ መሓመድ ዓብደላ ዝገበሮ ሓንቲ ችግር ይብለይን። ምስ ኣነ ኣቀብታ እዩ ዘሎኒ ክልተ ሰለስተ። መጀመርያ ኣነ ክዛረብ እንተኮይነ ዳሕራይ መረምታ ኣሎኒ ወይ ድማ እቲ ሓውና ያዕቆብ ዝበሎ ክልተ ገለ ኣለኒ። ግና ከጅምር ኣነ መጀመርያ እቲ ጀብሃ ዝገበረቶ ጌጋ እንተሎ፣ ሓድሽ ጌጋ፣ እቲ ጌጋ ኣብ ሰብዓታት፣ 72፣ 73 እዩ ጀሚሩ እቲ ጌጋ። እቲ ደጀን ናይ ጀብሃ ኣብ ሳሕል ስለነበረ ካብ ሳሕል ባርካ ምውፃኦም እዚ ዓብዪ ጌጋ እዩ። ምክንያቱ ደጀን ሻዕብያ ስለ ዝገደፍካዮ ኣብቲ ግዜ እቲ ህዝባዊ ሓይልታት ስለ ነበሩ፣ እቲ ደጀን ኣብ ባርካ ገፊሕ ሜዳ ኣብ ባርካ ብምቕያሮም፣ እዚ ዝዓበየ ስትራቴጂካዊ ጌጋ፣ ታሪኻዊ ጌጋ፣ ካብኡ እተለዓለ እቲ ጌጋታትን ውድቀትን ናይ ጀብሃ። እቲ ካልኣይ፣ ንምሳሌ፣ ፋሉል፣ ያዕቆብ ዝበሎን፣ ሓወይ ያዕቆብን ሓወይ ኑርን ዝበልዎ ናይ ፋሉል፣ ኣነ ሓንቲ ጌጋ፣ ኣነ ዝረኣየኒ እቲ ጌጋ፣ ምክንያቱ እቲ ናይ ሃይማኖት ጉዳይ ኣይነበረን፣ ወይ ከበሳ ወይ መታሕት ኣይነበረን፣ ናይ ክላስ ጌጋ እዩ ነይሩ፣ ናይ ክላስ ቃልሲ እዩ ነይሩ። ምክንያቱ እቲ ካብ ከበሳ ዝመፀ፣ ባይ ዘ ወይ፣ ከበሳ ክበሃል ከሎ ጥራይ ህዝቢ ክርስትያን ኣይኮነን፣ ህዝቢ ሳሆ ኣለዉ፣ ህዝቢ ጀበርቲ ኣለዉ። ስለዚ ኩሉ ግዜ ከበሳ ክበሃል ከሎ ናይ ህዝቢ ክርስትያን ከምኡ ከይስማዕ፣ ያኒ፣ ናይ ኩሉ ዝዓብለለ እዩ። ያኒ፣ ሓደ እቲ ምሁር፣ ሶኮልድ ምሁር ካብ ሓደ 75 ዝመፁ፣ እቲ ምሁር ዝበሃል እኳ ሊትል ናውሌጅ ዳንጀር ይበሃል ብእንግሊዝ ክብሎ ከለዉ። ምሁር ክበሃል እቲ ትምህርቲ ናትካ ነቲ ሓውኻ ዘጽንሓልካ ንዑ ኣኽቢርካ ትምህርትኻ ኣፕላይ ምስ ትገብሮ እዩ። ግና ኣነ ምሁር እየ፣ ንስኹም ኣሕዋትኩም ኣይትፈልጡን ኢልካ ኣብኡታት እዩ ነይሩ። ምክንያቱ እቲ ሰውራ ፈቲኻ ጸሊእኻ፣ ፈቲና ጸሊእና ካብ 61 እቲ ዓኻይ፣ እቲ ወዲ ሓረስታይ፣ ብቁሩብተይ ምሁራት ዕድል ዝረኸቡ ኣብ ዕራቕ ድዩ ኣብ ሱርያ፣ ኣብ ቻይና ድዩ ኣብ ኩባ፣ ብኦም ገይሮም ሰውራ ስጋዕ 75 ኣብፂሖማ። ያኒ፣ ንሶም ክብሪ ክኽበሩ ነይሮም፣ ኣይተኸበሩን፣ ክብረት ኣይረኸቡን። ስለዚ እቲ ክላሽ ኣብኡ እዩ ነይሩ። ናይ ክላስ ችግራት ስለነበረ ኣነ ምሁር እየ፣ ምክንያቱ ወላ ኣብዚ ወስድ ዘለና፣ ኩለና ሕጂ ወስድ ዘለና፣ ወላ ኣነ PhD ዘለኒ ምፅእ ኢለ ሓንቲ ኮርፖሬሽን CEO ክኸውን ኣይኮንኩን። ብተመክሮ ክሓልፍ ኣለኒ። ኣብ ሰውራ ድማ ተመክሮ ብሓደ ህዝባዊ ግንባር ዝፈቶ፣ በቲ ተንኮሉ ሻዕብያ ዝገበሮ እንተሎ ኮምፔር ገበረ ጀብሃን ሻዕብያን ከምቲ ሓወይ ኑሪ ዝገበሮ። ኣብ ሻዕብያ ምስ መፁ፣ ንምሳሌ ኤርትራ ናፅነት ኤውሮፓን ኣብ ኖርዝ ኣሜሪካ ነበሩ ምስ መፁ፣ ኢሳያስ ኢልዎም ኖ። ኣብቲ 77 ጉባኤኦም ኖ፣ ኣብ ንስኹም ይቕንየልና፣ ሓጊዝኩምና፣ ኣብዚ ኩሉ ጌርኩምና፣ ግና ኣብ ጉባኤ ዝኣቱ ወይ መርሕነት ዝመፅእ፣ ነፍሱ ዝመፅን ነፍሱን ዝመርፅን ብፃዩ ዝመርፅ ሓደ 5 ዓመት ዘለዎ ተመክሮ እዩ። ኣብ ጀብሃ ከምኡ ይነበረን። ምክንያቱ ኣብ ጀብሃ ፈቲና ጸሊእና ክፉት ዴሞክራሲ ነይሩ፣ ግና ጌጋ እዩ። ንሱ ከምቲ ዘመን ሓውና ኣሕመድ ናስር። ኣይዋ፣ ኣይዋ፣ እዚ ሓንቲ። እቲ ካልኣይቲ ድማ ሕጂ ንምሳሌ ኢሉ፣ ባዕለይ ሸዲን ዘይተን፣ ኣብ እቶም መራሕቲ ሻዕብያ ዝሃረሞም መራሕቲ ናትና መሳርያ ሓይል፣ ሄቪ መሳርያ ንሻዕብያ ሂቦም። ኦፍ ኮርስ፣ እቶም መራሒ ማለት እኮ ሃገራዊ ማለት እዩ። ንሓደ ውድብ ጸቢብ ኣተሓሳስባ ዘለዎ ኣይነበሩን። ስለዚ በዓል ኣሕመድ፣ በዓል ዓብደላ እድሪስ፣ እቶም መራሕቲ ናይ ጀብሃ ኣብቲ ግዜ እቲ ንሻዕብያ ዝሃብዎ፣ ምክንያቱ ንሕና ሱዳን ኣቲና፣ ሻዕብያ ድማ ሱዳን ክትኣቱ ነይሩ፣ ንሃገራዊ ምክንያት ድማ ንሻዕብያ ሂቦማ ዓዲ ብፂሖማ ማለት እዩ። እዚኣ ክብል ዘሊ شكرا لك ከምኡታት ንሱ ጥራይ ዋሕዚ። ሽኩራን። ማዕለሽ፣ ግዜ تفضل أستاذ أمينو. لا، نعطي فرصة أستاذ نوري إذا عندك أي تعليق. لا، لا، أنا ما عندي تعليق، ما هذه كلها مشاركات يعني. أي نعم. متفقة يعني، فما ما في، لو في سؤال محدد أو في كذا معلش، لكن هو ሕቶ፣ ኖ፣ ኖ፣ እታ ሕቶ ሰላም ገብረ موجود. እንታይ ይብል ነይሩ? ሕቶ ነይራ ናተይ፣ እሳ ትመለስ። እንታይ ኣለኻ ኑሪ፣ ናይ ገብረ ሕቶ? እንታይ እታ ሕቶ? ድገመሉ ገብረ ቢላይ። እታ ሕቶ ጥራይ። ገብረ ንባዕሉ ጸገም ኣሎ፣ ኣቱ ወፂኡ ዘሎ። ኣይ ቲንክ ኣብ ማእከል ስራሕ ስለ ዘሎ። ጥፋ ቀጽል እሞ ዳሕራይ ምልሰሉ። ኦኬ። እቲ መሓመድ ዝበሎ ኣነ እታ መሓመድ ርእይቶ ኢሉ። ማለት ናይ እንታይ ይብል ኣለኹ ኣነ? እንታይ ይብል ኣለኹ? እታ ሕቶይ ከብርሃልካ ክቡር ሓወይ መቃልስተይ። ጀብሃሲ እቲ እስትኽባራት ኣልዓስከሪ ብምሉእ እኳ 100 ካብ 100 ስርሑ ኣማልእ ኣይነበረ ንበል እምበሪ፣ ናይ ብሓቂ ዓቢ ስራሕ እዩ ዝሰርሕ ነይሩ። እቲ ስራሕ ተቕሪራት ኣብ ውሽጢ ጀብሃና ኣዕናዊ ተራ ዝፃወት ዝነበረ ፀብፃባት ይሓልፎ ነይሩ ብእስትኽባራት ዓስከርያ ዋላ ብፀሓፊ። ሕጂ እቲ መሪሕነት ብግቡእ ኸ ስለምንታይ ዘይተጠቐመሉ ነቲ ፀብፃባት? እቲ ተቕሪር ሲ ስለምንታይ ዘይረኣዮ? ስጋብ ኣብ ፍሽለት ዘብፅሕ ተቕሪር ከሎ ስለምንታይ እዚ ናይ ሻዕብያ ምትእትታው ይኹን ኣብ ውሽጢ ዘለዉ ሰለልቲ ይኹን ሓንቲ ክትገብር ኣይከኣለትን። ዓምር ማተድረብ እንዳተባሃለ እዚ ኩሉ እዚ እንዳተገበረ ናብ ካልእ ጉዳይ እያ ነይራ። ንሻዕብያስ ከም ፀላኢኣ ገይራ ስለምንታይ ዘይረኣየታ? እዚ እየ ዝብል ዘለኹ። ኦኬ፣ ሽክራን ኡስታዝ ገብረ። ኑሪ፣ በሪሃትልካ ትኮን ተስፋ ገብር ትሓት። ኣይዋ፣ ኣነ ከምኡ እየ ኢለ እኮ፣ እቲ ፀገም ዝነበረ ጀብሃ እንታይ እያ ሻዕብያ ክትውስን ኣይከኣለትን። ሰዲቕ ዓርኪ ድዩ፣ ሓዊ ድዩ፣ ፀላኢ ድዩ፣ እንታይ እዩ ክትውስን ኣይከኣለትን። ላኪን ህዝባዊ ግንባር ንጀብሃ ፀላኢ እዩ ስለ ዝበለት ቀሊል ነይሩ። ንዓ በጋ ከመይ ገይራ ምስ ጀብሃ ትመሳሰል? ክትሕይላ ኮላ ክትወቕዓ፣ እንድሕሪ ኣብ ድኹምነት፣ ኣብ ድኺማ ሃልያ ታክቲክ ትገብር። ከምኡ እያ ትኸይድ ነይራ። እዚ ጌጋ እዩ። ናይ ጀብሃ፣ እቲ ጀብሃ ዝወሰደቶ መንገዲ ጌጋ እዩ ነይሩ። ክትውስን ነይርዋ። ጀብሃ ኣብ ዝወሰነትሉ እዋን ሱዳን ኣእትያታ። ላኪን ንሱ ኩሉ ተረሲዑ፣ እዚ ካልኣዊ ግርጭት እዩ፣ ብዘተ ክንፈትሖ ኢና፣ ነቲ ተጋዳላይ፣ ነቲ ወሳኒ እቲ ውግእ እቲ ተጋዳላይ ንዑ ኣየዳለወቶን። ኣብኡ እቲ ፀገም። እቲ ናይ ጀብሃ ሻዕብያ ላኪን የዳልዎ ነይሮም። እዚኣ ዓማ፣ እዚኣ ሓራዲት እያ፣ እዚኣ ክትጠፍእ ኣለዋ፣ እዚኣ እንታይ እያ፣ እዚኣ እንታይ እያ፣ ተዳልዩ ነይሩ። ንክቐትል ድሉው እዩ። እቲ ናይ ተጋዳላይ ናይ ጀብሃ ላኪን ድሉው ኣይነበረን። እዚ እቲ ምኽንያት እምበር ምኽንያት ናይ ምምሕዳር እከለ ስለ ዝነበረ፣ እከለ ስለ ዘይነበረ። ስለዚ ጉድለት እዩ፣ ሕምቀት እዩ እየ ዝብል ዘለኹ። እቲ መልሲ ንሳ እያ። ሕምቀት፣ ጉድለት ናይ መሪሕነት ተፈፂሙ። ስለዚ ንሕና የምኪን ንህዝባዊ ግንባር ኣይምተዓወትናላ ንኸውን። ላኪን ዓለ ለገል ክንከላኸል ምኽኣልና ነርና፣ ክንህሉ ምኽኣልና ነርና። ላኪን እዚ ኩሉ ኣይተረኸበን። ምኽንያቱ ላ ሓበሬታ ኣይነበረን። እሱ እዩ እቲ መሳርሒ። ሓበሬታ እንተዘይብልካ እንታይ ኢኻ ትገብር? ክልተ፣ ላ ከማን እቲ ተጋዳላይ ኣይተዳለወን ነይሩ። ሳይኮሎጂካሊ ድሉው ኣይኮነን ክዋጋእ። ሳልሳይ፣ እቲ ግርጭታት ዛቱ ኣብ መንጎኦም ክኣልይዎ ኣይከኣሉን። እዚ ተደማሚሩ እዩ ንሕና ክንፈሽል ዝኸኣልና እየ ዝበልኩ። ኣብ ሓደ ኣለና ምስ ኣቡ ዓሻራ፣ ሓደ እቲ ሓደ ተመክሮ ስለ ዝነበርና ሓቁ እዩ። እቲ ዝነበረ ሓበሬታታት ይሰምዑ ይነበሩን። ካብኡ ሓሊፉ ሕምቀት ነይሩ። ህዝባዊ ግንባር ኣብ ውሽጥና ሰብ ነይርዋ፣ ንሕና ኣብ ውሽጣ ሰብ ክንፈጥር ኣይከኣልናን። ስለዚ ሓታ እቲ ውግእ ተጀመረሉ መዓልቲ ገሊኡ ያ ከዚ ከም ቀደም ዝግበር ዘሎ ኣብ ሳሕል ናይ ቦታ ናይ ምስፍሕፋሕ ናይ ገለ እንተዘይኮይኑ ውግእ ኣይኮነን። ኖ፣ ፈፃሚ ሽማግለ ተኣኪባ ከምቲ ሓበሬታ ዘለኒ ማለት እዩ። ትሽዓተ እዮም ንሶም፣ ሸሞንተ ውግእ ኣይኮነን። እዚ ግርጭት ያኒ መናወሻት እዩ። ብዘይካ ሓደ እዚ መላከ፣ ስዉእ መላከ እዩ። ኖ፣ እዚ ውግእ እዩ። እዛ ባያ ሻዕብያ ተዳልያ መፅያ ኣላ ተባሂሉ። ላኪን ሸሞንተ ኣይኮነን ስለተባሃለ ብከምኡ ሓሊፉ። ብድሕሪኡ እቲ ኣሕመድ ናስር ወዓብደላ እድሪስ ንወፃኢ ዝኸድሉ ግዜ። ስለዚ እንታይ የርእየካ እዚ? ሓበሬታ ከም ዘይነበረ ወይ ነቲ ዝመፆም ዝነበረ ሓበሬታ ኣነ ምሳኻ ኣለኹ ያኒ። ስለዚ እንታይ ኢና ክንብሎ? ጉድለት፣ ሸለልትነት፣ ሕምቀት ኣሚም ኮይኑ ንሱ እዩ ከዓ እቲ ውፅኢቱ። ያ፣ ታንክ ዩ። ታንክ ዩ። ሹክራን ኡስታዝ ኑሪ። ኦኬ፣ ናብ ኡስታዝ ዘርኡ የዕብዮ። ብዝተኻእለ ሕጂ እቲ ናይ 3 ደቂቕ እሞኒ ንሕና ግቡእ ጌርና ንሓዞ፣ ብድሕሪኡ ግን ናይ ጽቡቅ ጌርካ ኮመንት ምሃብ ዕድል ክንህብ ኢና። ከም ብዝሒ ናይቲ እዳው ተላዒሉ ዘሎ። እወ። መምህር ዘርኡ። ሕዋር የቐንየልና። ከምቲ ኩሉ ግዜ ሓውና ኑሪ ከዓ ምስናይቲ ናይ ጎረሮኡ ሽግር ተፃዊሩ ምቕራቡ ከይመስገንኮ ክሓልፍ ኣይደልን። 3 ደቂቕ ትበሃል ነገር እኽልቲ ኮነትን ከምቲ ኣሚኖ ዝበሎ ግን ርእይቶ እያ ዘላትን እሞ ብሓፂር ክቐርባ ክፍትን እየ። መን እያ ጀብሃ? ጀብሃ ኣብ መስርሕ ዕብየት እትጓዓዝ ህዝባዊት ሃገራዊት ውድብ እያ ነይራ። ኣብ መስርሕ ዕብየትን ምዕብልናን ትጓዓዝ ዝነበረት እያ። ኣብ መስርሕ ዕብየታ ዝተኾልፈትን ብኡ ድማ ሃለዋታ ዘብቅዐት ውድብ እያ። ካብዚ ቀፂሉ ካብ ውድቀት ህዝባዊ ውድብ እንታይ ንመሃር ዝብል እዩ ክቕፅል ዘለዎ ዝብል እምነት እዩ ዘለኒ። ነታ ኣብቲ ኩሉ ተፈናጢሓ ዘላ እንደገና ውድብ ተጋድሎ ሓርነት ኤርትራ ማለት ክንሰርሕ ኢና ዝብል ሕልና ካብ ዝብገስ እንተዘይኮይኑ ካብ ውድቀታ፣ ካብ ውድቀትና እንታይ ንመሃር? ነዚ ሕጂ ዘሎ ቃልሲ ስኸ ብኸመይ ታይም ጌርናዮ ንኸይድ? ኢናፍ ፖለቲካል ማቹሪቲ ኣለና ዶ? ኢናፍ ተመክሮ ኤክስፒሪየንስ ኣለና ዶ? ነዚ ከግብር ዘኽእል ኣብ ዝብሉ ጉዳያት ክምዕብል ዝግብኦ ኮይኑ ይስምዓኒ። ካብ ሓደ ሓደ ነጥብታት ግን ናይ 74 ክሳብ 75 ጀብሃ ሓደስቲ ተሰለፍቲ ኣይንቕበልን ስለ ዝበለቶም ብዙሓት እዮም ናብ ሻዕብያ ከይዶም። ኣነ ምሳሌ እየ። ምክንያቱ ኣብ ውሽጢ ከተማ ኢና ንቃለስ ነርና። ስለ ዝኾነ ከዓ እቲ ህዝቢ 75 ንብረቱ ገዲፉ ታክሲ ድራይቨርስ ካሊእ መኻይን ዘለዎም ጨው ኣብ ኤንጂነና ኣትዮም ዲስፋንክሽናል ከም ዝኾና ገይሮም ኣይንምለስን ኢና ድሕሪ ሕጂ ኢሎም ተጋሒጦም እዮም መፅኦም። ናብቶም መንእሰያት ክኣቱ ኩሉ እቲ መንእሰይ ናብ ጀብሃ እዩ ክስለፍ ከይዱ። ሓደስቲ ነሰልፍን ኢላ ዓፅያቶ እያ። ኣነ ምሳሌ ዘብለኒ እንታይ እዩ? ሓንቲ መምህር መፅያ ኣዝማች እያ ነይራ። ኣብቲ ናይ ተምሃሮ መምህራን ኣዝማች ኮይኖም ተምሃሮ ከዓ ኣዝማች ኮይኖም ዝተመደብሉ ካብ ተንቤን ተመዲባ ካብ ተንቤን መሊቋ ከተማታት ከይረገፀት ኣብ በረኻ እናሓደረት ዓዳ ኣትያ። ናይ ጀብሃ ስርዕቲ ስለ ዝነበረት በቲ ኣነ ዝነበርኩሉ ወገን ማለት እዩ። መፅያ ቀሚሽ ኣዴታት ኣዲኣ ተኸዲና ንዕዳጋ ትወርድ መሲላ ከተማ መፅያትኒ። ሕጂ ተሰልፈኒ ኢላትኒ። ኣየሰልፉን እዮም ዘለዉ። ሕጂ እንታይ ክገብረኪ እየ ኢለያ። I don't care ኢላትኒ። በሊ ፅንሒ፣ ሰሙን ፅንሒ፣ ግዜ ሃብኒ ኢላ ሰሙን ፀኒሓ ተመሊሳ። ኣይፀዋዕካንን። ሕጂ እንተዘየሰሊፍካኒ ሻዕብያ ከይደ ኢላትኒ። ከይፈተኹ ሒዘያ። ኣጋጣሚ ከዓ ንፉዕ ተጋዳላይ ፀኒሑኒ፣ ዓብዱልቃድር ረመዳን፣ ምስ ካሊእ ፖለቲካዊ ጉዳያት ወይ ካሊእ ጉዳያት እዛ ሰብ እዚኣ ዓብዱልቃድር ክትምለስ ኣይትኽእልን እያ። እዚ እቲ ኩነታታ፣ ስለዚ ክትለፍ ኣለዋ ኢለ። ሕጂ ኢሉ ንክልተ ተጋደልቲ፣ ሓደ ተሰዊኡ ፀሃየ ኣብ ጀርመን፣ ሓደ ኣሎ፣ መሳሪፍ ሃቦ ንፀሃየ፣ ሒዝካዮ ውረድ ኢልዎ። ባርካ ኣውሪድዋ። How effective he was። እዚ ተቓላሳይ እዚ ብሓንጎል፣ ብኣካል፣ ብድልውነት። ብዝኾነ እንታይ ክብል ደልየ፣ ከይንውሓ ምእንቲ፣ እዚ እዩ ሓደ ካብቲ ዓብዪ ዘበርከታ። ካሊእ እውን ምምፃእና ነይርና፣ ጀብሃ ከም ውድብ ዘይገበረቶ ዝነበረ ድኽመታት። ስለዚ ምምሕዳር ፀጥታ ጉዳይ መሪሕነት ውድብ ብምሉእ እዩ። እቲ ውድባዊ መሪሕነት ብውድብ ኣካይዳ ክሰርሕ ስለ ዘይከኣለ፣ እቲ ጌጋታት ብሸነኽ ፀጥታ ጥራሕ ዘይኮነ ብኩሉ ክፍልታት እዩ ደኺሙ። እዚ ድማ ጀብሃ ተዋጋኣይ ሰራዊትን ዝስከማ ሰፊሕ ህዝብን እናሃለዋ ብሰንኪ ዘይምብቃዕ መሪሕነታ ክትወድቕ ካብ ህዝባ ክትባረርን ገይርዋ። So እቲ ጸጥታዊ ጉዳይ ወክልተ እዩ። እስትኽባራት ዓስከርያ፣ ወታደራዊ ሓበሬታ and ኣሚን ዓም። እሱ ከዓ ናይ ህዝቢ ጸጥታ፣ ናይ እሱራት ጸጥታ፣ ናይ ስለላ ጸጥታ፣ ናይ ከተማዊ ጉዳያት ኣብ ትሕቲ ድሒሩ ብትሕቲ ምምሕዳር ከተማታት ዝተወደበ ሰፊሕ ዕማም ዘለዎ እዩ። ኣብዚ ዓበይቲ ጌጋታት ደቂቕ ጌርካ ኣለኻ። ኣነ ቁሩብ እወ፣ እወ፣ ክውድእ እየ ሕጂ። ኣብ ዓበይቲ ጌጋታት ተገይሮም እዮም። ግን እንታይ ክብል እየ ኣነ፣ እንታይ ክንምሃር ንኽእል? ምክንያቱ ዘይብቕዓት እሙር ውድብ እዩ። ሌድዋን እንታይ ኢሉ ብምንታይ ክዘዝማ? ሓደ ዓብዪ መራሒ ናይ ቪየትናም እንታይ ኢሉ? ሰውራታት ሓቀኛታት ኣይኮኑን ዝዕወቱ ኢሉ። እንታይ ደኣ ነቲ ሓቅታት ከረጋግፁ ዝኽእሉ ብቑዓት መሪሕነት ምስ ዝህልዋ እዩ። And that's why we failed. So ፀኒሕና ነስፍሖ እሞ እቲ ናይ ፀጥታ ጉዳይ ከምቲ ውድብ ምድካሙ ጥሙር ኣሰራርሓ ክሰርሕ ስለ ዘይከኣለ ደኺሙ እዩ እቲ ቀንዲ ክብል ኢለ። የቐንየለይ። Thank you, thank you። የቐንየልና መምህር ዘርኡ። ሓንቲ ኣገዳሲት ነጥቢ እያ፣ ብዙሕ ብሓውና ኑሪ ተላዒላ ሕጂ እውን ትትንከፍ ዘላ። ብፍላይ እቲ ሶልኪ ናይ ህዝባዊ ግንባር ኣብ ውሽጢ ጀብሃ ክትገብር እንከላ፣ ኩሉ እቲ ምስጢራት ናይ ጀብሃ ኹን ኩሉ ነገራት ክትፈልጦ ክትበቅዕ እንከላ፣ ብወገን ጀብሃ ከምኡ ዓይነት ዝኾነ ሰልኩታት ኣብ ውሽጢ ህዝባዊ ግንባር ክገብሩ ዘይምኽኣሎም ሕፅረት ናይ ሓበሬታ እውን ኣስዒብሎም ይበሃል። ሓደ ካብቲ መደብና ናይ ሎሚ ምሸት ልክዕ እንታይ ኢና ክንምሃር ካብዚ ከም መዛረቢ ጌርኩም ኣምፂእኩሞ ዘለኹም ትብል ሓንቲ ኣገዳሲት ነጥቢ እዚኣ እውን ክትከውን ትኽእል እያ። ምክንያቱ ኣብዚ እዋን እዚ ኸኒ ደንበ ፍትሒ ኣብ ክንደይ ዓይነት ኩነታት ንርከብ እንተ ደኣ ኢልና፣ ክሳብ ክንደይ እዩ እቲ ስርዓት ኣብ ውሽጢ ደንበ ፍትሒ ሰልኩታት ክገብር በቂዑ ዘሎ? ብኣንጻሩ እቲ ደንበ ፍትሒ ኸኒ ከምዚ ዓይነት ስርዓት ኣብ ውሽጢ እቲ ስርዓት ናቱ ስርርዕ ንኸካይድ በቂዑ ዶ ኣይበቕዐን? እዚ እውን ሓደ ኣገዳሲ እዩ። ሓደ ካብቲ ተመክሮ ንጀብሃ ዘዕነወ ጉዳይ ተደጊሙ ናብዚ እዋን እዚ ይኸይድ ስለ ዘሎ ዓብዪ ትምህርቲ ክኾነና ይኽእል እዩ በሃላይ እየ። ቀፂለ ኣነ ንብርሃነ፣ ብርሃነ ረዳ፣ ትፈደል፣ ዕድል ናባኻ። የቐንየልና፣ የቐንየለይ። ቅድም ምስጋና ነቲ ገዛ፣ ነዚ ዓብዪ ተጋዳላይ ትብሉና መፂኹም፣ እዚ ኩሉ መብርሂታት ክህበና ዘምሰየ ምስጋናይ። ከምኡ እውን ሓሚሙ እንከሎ እንታይ ሽሙ ገብር ኣሎ። ክንደይ ፃዕሪ ይዛረበና ኣሎ። ዓብዪ ዓብዪ እንታይ ሽሙ እኮ መስዋእቲ እዩ። ስለዚ ምስጋና ንኑሪ። ካልእ እንታይ እየ ክብል ደልየ፣ ሕቶ እኳ ዘለኒ ይመስለኒ፣ ግን ከም ሕቶ ገይረ እንተ ከቕርባ ኮይነ፣ ብዛዕባ ወዲ ጆርጆ ተዛረባ እያ። ወዲ ጆርጆ ሲ ስሩዕ ናይ ህዝባዊ ግንባር እዩ ነይሩ ዘረባ ኣሎ። ከምኡ ኢሉ ክኸውን ይኽእል እዩ ኑሪ። ግን ባዕሉ ወዲ ጆርጆ ዝፀሓፎ ኣሎ። ንኢሳያስ ናብ CIA ሒዝዎ ከይድ ከም ዝነበረ፣ ይራኸቦ ከም ዝነበረ፣ ምስ CIA ብመንግስቲ ኢትዮጵያ እውን ተኣሲሩ ነይሩ። ድሓር መንግስቲ ኢትዮጵያ ከዓ ንሕና ልኢኽና ኢና ዝብል ባዕላ ተስፋንስ በርሀ ዝገለፅዎ ኣሎ። እዚታት ኩሉ እንከሎስ ጃሱስ ኣይነበረን ኢልካን እሞ ኣነ ምርዳእ ኣብያትኒ። ዋእ፣ ካብኡ ንላዕሊ ጃሱስ ነዳ እንታይ ኣሎ እየ ዝብል ዘለኹ። ስለዚ ንተስፋ ሃብተ ስላሴ ሒዝዎ ከይዱ፣ ድሓር ፀኒሑ ንኢሳያስ ሒዝዎ ከይዱ፣ እንደገና እውን ብዙሕ ምንቅስቃሳት ይገብር ነይሩ ምስ ኢሳያስ ኮይኑ። ናይ ህዝባዊ ግንባር ኣባል እዩ ክብሎ ኣይክእልን እየ። ኣብ ክልተ ደብል ኤጀንሲ በሎ። ፕሊዝ መሓመድ፣ መሓመድ ረጃእ تفضل፣ ቀጽል ብርሃነ። ወደብል ኤጀንሲ። ሽኩረን መሓመድ ናስር። ስለዚ እዚኣስ ብዙሕ ኣይተረዳእትንን። ዕርክነት እዛ ነይራትኩም ኮይና ብዛዕባ ናይ ዕርክነትኩም ትገብራ እንተለካ ኣይፈልጥን እዩ። ዝተረፈ ፀብፃብ ፅሑፍ ናቱ ብኢዱ ዝፀሓፎ ኣለና። እዚኣስ ሓበሬታ ሃበኒ ብቻ። ኦኬ፣ ወዲ ኣለኹ። ብርሃነ፣ ኣብኡ ከለኻ ንእግሪ መንገድኻ፣ ሕጂ ኢሳያስ ኣፈወርቂ ተጋዳላይ ናይ ህዝባዊ ግንባር ነይሩ፣ መራሒ ናይ ህዝባዊ ግንባር ነይሩ፣ ኩሉ ይበሃል። ንሱ እውን ሓደ ካብቶም ንቃኘው ስቴሽን ኣትዩ እውን ዝዘራረብ ዘብል ዝነበረ፣ ከም ዕላማ ነዚ ከም መደብ ተታሕዞ ጉዳይ እንተ ደኣ ኮይኑ፣ ንባዕሉ እዚ መን ሽሙ እዚ ወዲ ጆርጆ ንብሎ ዘለና እውን ኣካል ናይቲ ነዚ ዕላማ እዚ ከዕውት ዝፅዕር ዝነበረ ሰብ ኮይኑ፣ ከም ኣባል ናይ ሻዕብያ ክገብሮ ኣይክእልን ትብል? ኖ፣ እቲ ፃዕሪ ናይ ሲኣይኤ ናይ ኢሳያስ ናይ ክልቲኦም ብሓበራ ክገልፆ ከለኹ፣ ብመሰረቱ ንሰውራ ንምዕናው ዝተገብረ ምንቅስቃስ እዩ። ቅድሚኡ ነይሮም እኮ እዮም ሽማግለታት፣ ንባዕሉ ወልዳይ ካሕሳይ ከእትዉ ዝኸኣሉ ሽማግለታት ነይሮም እዮም። እቲ ዝነበረ ተጋድሎ ሓርነት ኤርትራ ኮምፕሊትሊ ክትጠፍእ ኣለዋ ዝብል ዕላማ እዩ ነይሩ። ካብኡ እዩ ዝብገስ። ስለዚ ወዲ ጆርጆ ተካኢ ናይቲ፣ ተካኢ ከማን ዘይኮነስ ኣባል ናይቲ ቅድም ተሰሪሑ ዝነበረ ናይ ምሕረት ጉዳይ ዝብሉ ሽማግለታት ናቶም ማለት እዩ። ክልቲኦም እዚኦም ተኣሳሲሮም ዝኸዱ እዮም፣ ዘይፈላለዩ እዮም። ስለዚ እቲ ጉዳይ ነቲ ሰውራ ናይ ኤርትራ ኮምፕሊትሊ ከተዕንዎ፣ ኤርትራ ከዓኒ ኣብ ትሕቲ ሃይለ ስላሴ ክትኣቱ እዩ ተባሂሉ ዝተገብረ ምንቅስቃስ ስለ ዝኾነ ሲ፣ ዛቱ ኣባል ናይ ህዝባዊ ግንባር ኢለ ክሰምዮ ኣይክእልን። ንህዝባዊ ግንባር ምናልባት እቶም ካልኦት ኣባላት ናጽነት ኤርትራ ዝደልዩ ነይሮም ክኾኑ ይኽእሉ እዮም። ኢሳያስ ግን ናጽነት ኤርትራ ዘይደሊ ኣካል እዩ። ክሳዕ ሕጂ እውን ትርእይዎ ኣለኹም እንታይ ከም ዝገብር ዘሎ። ስለዚ ኣይፈላለን እዩ ክልቲኡ። ኦኬ። ቴንክ ዩ። ኣነ ዝያዳ ንክተብርሃ መታን ኢለ። ኦኬ። ዳሕራይ ርጉፅ ክምላ፣ ርጉፅ እዩ ዋላ ርጉፅን እዩ፣ ገለገለ ኣካላት ከም ዝብሎ፣ ልክዕ ከም ኣስፋ ወልደ ሚካኤል ወዲ ጆርጆ እውን ኣነ ኢትዮጵያዊ እየ ዝብል እሙንቶ እዩ ነይርዎ። ኢትዮጵያዊነቱ ኣሚኑ ዝኸይድ ሰብ እዩ ነይሩ እዩ ዝበሃል ንሱ ወዲ ጆርጆ። ኣነ ክሳዕ ሕጂ ኣይረኸብኩን ኣለኹ እቲ ጭብጢ፣ ግን ናይ ኣስፋ ወልደ ሚካኤል ጭቡጥ ዝኾነ ነገር እዩ ነይሩ። እዚኣ እየ ክብል ደለየ። ቴንክ ዩ፣ ቴንክ ዩ በሪሃላ። أستاذ نوري، على طول تعلق ولا أعطي فرصة؟ لا، لا، ممكن أدي فرص إذا عايز. على كيفك. يلا መልሰሉ ንብርሃነ መታን ናብ لا، لا، ብርሃነ أولا في ዘረባ ከመይ መፂኡ إنه ኣብ ኣኼባ ናይቶም መሪሕነት ናይ ደርጊ ተሳቲፉ ነይሩ እሞ ጃሱስ ከይከውን ገለ እዩ ተባሂሉ። ላኪን ወዲ ጆርጆ ما بعرف እቲ መዓቀኒታት ናትካ እንታይ እዩ። ኣነ ወዲ ጆርጆ ናይ ዕርክነት ኣይኮነን። ወዲ ጆርጆ ሓላፊ ደቀምሓረ እዩ ነይሩ። ሓክም ካን። ጆርጆ 70 ዓመተ ምህረት ምንቅስቃስ ናይ ተምሃሮ ካብቶም ዘንቀሳቅስዎ ዝነበሩ ሓደ እዩ። ስለዚ ما معقولة يعني ንስኻ ኤርትራውነቱ ዝኸሓደ ገለገለ ትብላ ኣለኻ። ላኪን ንሕና ብተግባር ወዲ ጆርጆ የንቀሳቅሰና ነይሩ ትሸብሮ يعني ኣብ ስራሕ እየ ዝፈልጦ يعني። ካብኡ ሓሊፈ ኣነ ኢለ ነይረ ኣብ ሰልፊ ናፅነት ኣብ ዓላ ኣብ ዝነበረሉ እዋን ይኸይድ ነይረ ኣነ ኣብኡ። ደብዳቤ ኣነ ንወዲ ጆርጆ ካብ ህዝባዊ ግንባር ኣምፅኤሎም ሳክት ኣይኮንኩን ዝብል ዘለኹ يعني ኣባሎም እውን እሱ يعني። ስለዚ ማለት እቲ ናትካ መዐቀኒታት ካብ ምንታይ ትብገስ ኣይፈልጥን እየ። ላኪን ወዲ ጆርጆ ኣነ ደብዳቤ ካብ ህዝባዊ ግንባር ኣምፅኤሉ ረኪበ يعني። እቲ ኣባልነት ብኸመይ ድዩ ዝፍለጥ يعني? ኑሪ፣ ኑሪ፣ ኣነ እኮ ኣይኮንኩን ፅሒፈ፣ ኣነ እኮ ኣይኮንኩን ከምኡ ዝብል ዘለኹ። ባዕሉ ወዲ ጆርጆ ዝፀሓፎ ፅሑፍ ምሳይ ኣሎ ሕጂ። ባዕሉ ንሱ ሲ ምስ ሲኣይኤ ይራኸቦ ከም ዝነበረ ዝገልፅ ፅሑፍ ኣሎ። ያኸዚ ማ ንጀብሃ እውን ነጊርዋ ይኸይድ ነይሩ። ኖ፣ ዝፀሓፎ ኣብ ኣዲስ ኣበባ ከይዱ ብኣምሓርኛ ኣለዎ። ምምልላስ ከይከውን። ብኣምሓርኛ ኣለዎ። ክወርድ እየ፣ ገድፈኩም እየ። ግን ኑሪ እዚኣ ክተንባ የተባብዓካ። እዛ ናቱ ፅሑፍ። ካልኦትን ኣብዚ ስለ ዘለዉ ነዛ ጉዳይ እዚኣ ክነፅርዋ ዝኽእሉ እንተ ደኣ ኣለዉ ክሕግዙና። ላ ላ፣ እቲ ዕማቀል እንታይ ያኒ፣ እዚ ሰብ እዚ ምእንቲ ኤርትራ ይቃለስ ነይሩ። ምንቅስቃስ ናይ ተምሃሮ እንታይ ይገብር ነይሩ? ኣማ እዚ ናይ CIA ዶ ናይ ገለ ዶ ናይ ገለ እንታይ እቲ መዓቀኒ ያኒ? ዳሕራይ ኣባልነት ነይርዎ፣ ንሱ ሓላፊ ናይ መንግስቲ ነይሩ፣ ይሕግዞም ነይሩ፣ ተሓጋገዝ ነይሮም ምስኡ ህዝባዊ ግንባር። ስለዚ ሕጂ ካብኡ ሓሊፍካ ንስኻ እሲኣ ዛቱ ናጽነት ናይ ኤርትራ ምንን እዩ ገለመታት ትብል ኣለኻ። ስለዚ እዚ ዛቱ ማሳሕ እያ። ኤርትራ ናጽነታ ኣምሪሑ ዘምጽኣ እሲኣቱ እያ። እዚ እንዲ እቲ ሓቂ እያ። ስለዚ ዘይከውን ኣይንዛረብ እያ። ኸላስ ጸገም የለን። እቲ ኺላፍ ፍራይ እዩ። ንስካ ናትካ ሚዛን ኣለካ፣ ንሱ ናቱ ሚዛን ኣለካ። ስለዚኣ ንስገራ ደሓን። ኣብርሃም ጆሴ። ኦኬ፣ መጀመርያ ንኑርን ነዚ ገዛን ሰላም እብል። Thank you. ሕጂ ምስታ ናይ ወዲ ጆርጆ እኳ ምስ ናይ ኑር እየ ዝሰማማዕ፣ ምክንያቱ ነዊሕ ስለ ዝገበረ፣ ነዊሕ ስለ ዘዕልልና፣ ጸቢቐ ስለ ዝፈልጦን እየ። በዚኣ ኢለ ክሓልፋ እየ። እታ ቀዳመይቲ እንታይ እየ ክብል ደልየ፣ ዝነበረ ንዛረበሉ ዘለና ገለ ነገር ካብኡ ሲ እንታይ ንመሃረሉ እትብል ነጥቢ ክሕዝ ደሊ። እታ ካልኣይቲ ሓበሬታታት ይበጽሕ ኣይነበረን ንዝብል ግን ሓበሬታታት ብጭቡጥ ዝኾነ ብሰነዳት ዝተመርኮሰ ናይ ህዝባዊ ግንባር ምንቅስቃስ ይኹን ናይቲ ናይ ህወሓት ዝነበረ መደባት ካብኦም ረኺብናስ ብግቡእ ንፈጻሚ ሽማግለ በጺሕዎ እዩ። ገና 79 ውግእ ዓመትን ክልተ ወርሕን ክተርፎ ከሎ፣ ንሱ ኸዓ ንበዓል ቶቲል እዩ ተዋሂቡ። ብዝኾነ እቲ መሪሕነት ፈጻሚ ሽማግለሲ ከም ዝበጽሖ ንክሕብር እየ። ኩሉ እቲ ናይ ህዝባዊ ግንባር ዝነበረ ምንቅስቃስ፣ ናይ ትግራይ ዝነበረ ምንቅስቃስ፣ ክንደይ ሰራዊት እዮም ብሰነድ ተሰነየ፣ ካብኣቶም ዝተረኽበ ተዋሂቡ እዩ ነቲ ፈጻሚ ኣካል። ናይ ምትግባር ኣተገባብርኡ ከዓ ኣይተጠቕመሉን። ኣብ ከምዚ ከዓ ኩልና ወዲቕና ኣለና። ካልእ እቲ ዝፍጸም ንመትከላትን ዕላማን ዘፈጽም እቲ ፈጻሚ እዩ። እቲ ባይቶ ወሲኑ፣ እቲ ፈጻሚ ግን ኣብቲ ናይ ባህርያት ግርጭታት ኣተኲሩ ነቲ ናይ ውድባዊ ሓልዮት ወይ ከዓ ናይ ውድባዊ ዕማማት ከተግብሮ ኣይከኣለን። ኣብ ነነብሱ ጥራሕ ተዋሒጡ። እቲ ቅድሚ 75 ዝነበረ እንተኾይኑ ብኣካል ሕሩይ ተላበይሩ ዘሎ ባዕሉ ይገልጾ። ምክንያቱ እተን ዓሳባት ብሰለስተ ወገን እየን ወፅአን ንኸበሳ ክወፃ ከለዋ። መጀመርያ በቲ ናይ ሰራየ፣ በቲ ናይ ሓማስየን፣ በቲ ናይ ኣከለ ጉዛይ ዝነበረ ክፍልታትን። ሕጂ እቲ ናይ ፀጥታ ቁሩብ በበይንኻ ምስራሕ ነይርዎ እዩ። እንተ ካብቲ ካልኣይ ሃገራዊ ጉባኤ ግን ወይ 74 መወዳእታ ኣብ ወርሒ 10 ግን ብግቡእ ገይሩ ዝካየድ ነበረ። ግቡእ ናይ CIAን ናይ KGBን ኮርሳት ዝወሃበሉ ዝነበረን እዩ። ሕጂ እታ መጠቓለሊ ሓሳበይ፣ ሕጂ እውን እቲ ተጋድሎ ሓርነት ኤርትራ ታሪኻ ክትዕቅብ፣ ነቲ ወለዶ ከኣመይ ብግቡእ ከተረክብ እንተኾይና፣ ነዚ ኣብ ስደት ዘሎ ክትጥርንፎ ክትፍትን ኣለዋ እየ ዝብል። ከይተጠርነፍና ብሃገር ደረጃ ታሪኽ ከነብል ኣይንኽእልን ኢና። እንታይ ደኣ ከምዚ ሓሓሊፉ ብውልቀ ሰባት ትጽሕፎ እሞ ኣብቲ ዝነበርካዮ ተመርኲስካ፣ እዚ ኸዓ ንዲፕሎማሲ ከገልግለና ኣይክእልን እዩ። ስለዚ ብዝከኣል መጠን ከመይ ጌርና ተጠርኒፍና ሓደ ታሪኽ ጽሒፍና ንወለዶ ከነረክብ እንተተሓስቦ ኣገዳሲ መስለኒ። የቐንየለይ። ሹክራን፣ የቐንየልና ወዲ ያሱ፣ የቐንየልና። Thank you. ኦኬ፣ ኡስታዝ ታደሰ፣ እስኪ ቅድሚ ኡስታዝ ታደሰ፣ ኣይ ቲንክ ኡስታዝ ሕሩይ ተላ ባይሩ ኣሎ ምሳና። ምናልባት ኣብዚ ዝኸይድ ዘሎ ዝርርብ ዝኾነ ክትብሎ ትደሊ እንተሎ ኡስታዝ ሕሩይ። المناضل ሕሩይ ተላ ባይሩ፣ ትሰምዓኒ? ክፈታ፣ ክፈታ፣ ተዓጽያ ኣላ ሕሩይ። ኣነስ ብሓቂ የቐንየለይ ኣሚኖ። ንኣኽብሮትኩም እየ መፅየ። ከምኡ ድማ ንክሰምዕ፣ ስለምንታይ ናይ ታሪኽን ናይ ሓበሬታን ጉዳይ ሽዑ ሽዑ እንተዘይፅሒፍካዮ ይርሳዕ እዩ። ምናልባሽ እውን ካልእ ነገራት ክውሰኽዎ ይኽእሉ እዮም። ኣብ ሓደ ግዜ ድማ ክጎድሉ እውን ይኽእሉ እዮም። እቲ ታሪኽ ምስ እፈትዎ ድየ እጸልኦ ድየ እውን ቁሩብ ካልእ መልክዕ ክወስድ ይኽእል እዩ። እቲ ዝበለጸ መጽሓፍቲ ምጽሓፍ እዩ። እቲ መጽሓፍቲ እተጻሕፈ ግን ቅኑዕ እዩ ማለት ኣይኮነን። እንታይ ደኣ መበገሲታት ጥራይ እዩ ክኸውን ዝኽእል። ከምኡ እውን እዚ ሕጂ ትገብርዎ ዘለኹም ኣሚኖ፣ ሰብ ይዛረብ እሞ ሬኮርድድ እንድዩ፣ ተመዝጊቡ እዩ ኩሉ። ደሓር ነዚ ኩሉ ዶኪመንትስ ድማ የግድን ኡፍ እናበልና ምንፋይ ከድልየና እዩ። ክሳዕ ሕጂ እኳ ንምሳሌ ስውኣት ናይ ተጋድሎ ሓርነት ኤርትራ ኣብ ኢድና ስለ ዘየሎ፣ ኩሉ ሳዕ ዘይንፈልጦ ጓሂ ኣብቲ እንግድዓና ኣሎ። ንዕኡ ነዚኣ ጥራይ እኳ ክንውድእ እንተኽኢልና፣ ቁሩብ እፎይ ኢልና ክንድቅስ ምኸኣልና ይብል ሓደ ግዜ። ስለዚ ቀጽሉ፣ it's recorded፣ ይምዝገብ እዩ ዘሎ። ሓደ መዓልቲ ብፍላይ ኣብቲ መሪሕነት ዝነበርና፣ እዚ ግዜ ሕጂ ኣነ ናተይ መሪሕነት ካብ ተጋድሎ ሓርነት እባ ኣሰናዳኢት ሽማግለ ጀሚርካ ክሳዕ 75 እያ ትውዳእ። እቲ ፋሉል ዝተባህለ ኣይነበርኩን ሽዑ፣ ስዉእ ሊቀ ሊቃውንቲ ዜን ያሲን ክሳዕ ማዕረ ሮማ መጺኡ ምስ ተጋዳላይ ዮሃንስ ዘረማርያም ነይረ። ኣንታ እዚ ሜዳና እምበር ተተኲሱ እንታይ ግደ ክትጻወት ኣሎካ ኩላህና፣ እንተወሓደ ብደረጃ ናይ ሌበር ፓርቲ ነዚ ተተኲሱ ዘሎ ተርእዮ ከነህድኦ ኣሎና ብዝብል 77 ተመሊሰ። ግን ከምቲ ዝተጸበናዮ ኣይኮነን። ካልእ ነገራት ማዕቢሉ ኣብ መጽሓፈይ ተመዝጊቡ ኣሎ። ሓደ ግዜ ድማ እንታይ ኣስተውዒለ፣ ገገሊኦም ሊቃውንትና እዮም፣ ኢንተርቪው ናይ ታሪኽ ኢሎም እንታይ ሽሙ ይብሉ። ናይ ታሪኽ ነገር ብጣዕሚ ኣሸጋሪ እዩ ከም ዝረኤናዮ። ናቱ ሜቶዶሎጂ ኣሎ፣ ኣገባብ። እወ፣ ኣየናይ እቲ ቅኑዕ፣ ኣየናይ እቲ ሓሶት። ሕጂ ንምሳሌ ኣብ ልዕለይ ብዙሕ ክስታት ክቐርብ ይኽእል እዩ፣ ኖርማል እዩ። ብዙሕ ዓይነት ነገር፣ ኣነሲ ጉጉይ ኢለ ዝቖጽሮ ክህሉ ይኽእል እዩ። ግን ከምኡ ከይኮነ ድማ እቲ ሓቅታት ክብቆጽ ኣይክእልን ማለት እዩ። ሓደ ግዜ ግን፣ ሓደ ግዜ እቶም ኣብቲ እዋንቲ ኣብ መሪሕነት ነርና ዝብሉ፣ مع كل أسف يعني كثيرين من القيادات ما موجودين معنا፣ የለውን፣ ምሳና ከይዶም እዮም፣ ገይሾም እዮም። ግን እቶም ዘለዉ እውን ከይከድና ከሉና፣ ኩለንተን ናይ ተጋድሎ ሓርነት ኤርትራን ኣዝማዳን ዝኾና ሚድያ ጸዊዖም ነተን ሕቶታት እቲኣተን ኣጻፊፍና ሕቶታት ተቕርቡልና ክንምልስ፣ ክንካታዕ፣ ክንመሰኻኸር ንኽእል ኢና በሃላይ እየ። ኣነ ንርእሰይ ቅሩብ እየ ክብለኩም ፈቱ። ሕጂ ኣሚኖ፣ ክንደይ ሳዕ ከኣ ኢለካ እየ። ኩሉ እቲ ዝበለጸ ሓቂ ዝወጽእ እንታይ እዩ መስለካ? እንድሕር ብሓንሳእ ኣኪቡና እዩ እምበር ርሑቕ። ንምሳሌ ሓደ እንታይ ይብል፣ ኡስታዝ ሕሩይ يا أخي ده هو أجرم في حقوق، طيب وريني الجريمة يا عزيزي ክንበሃል ምእንቲ ኣክቡና፣ ኣምጽኡና እሞ نفتش مع بعض الأشياء اللي ممكن تعتبر جرائم وغيرها. ስለዚ ነዚኣ እውን ኣይትረስዕዋ ኢኹም ኣሚኖ። أنا على استعداد، يعني على استعداد كامل. ولو في أخطاء كمان نصححها مع بعض. وشكرا. شكرا، شكرا جزيلا أستاذ حوري. وفعلا ንሕና ቀዳመይቲ ክንገብራ ኢና ኣብዚ ቀረባ እዋን፣ ንሳ ከዓ ምስዚ ህሉው ኩነታት ነተን ተቃወምቲ ኣካላት ዘለዉ ንዕኦም ንምጥርናፍ ተባሂሉ ኣብ ዝሓለፈ ግዜ ተዘራረብናሉ። ብሓደ ገጽ ንገጽ ተራኺቦም እንታይ እቲ ሽግር ብኸመይ ክፍታሕ ክኽእል ከም ቀዳመይቲ ክንገብራ ኢና። እዚ ሎሚ ዝበልካዮ እውን ተመሳሳሊ ነገር፣ ነቲ ታሪኽና ብልክዕ ስእሊ ናቱ እንታይ ይመስል ነይሩ፣ እቲ ስቕ ኢልካ በትን በትን ዝበሃል ወቐሳታትን ገለመለን ሓቅነቱ እውን ክረጋገጸሉ ዝኽእል ከምዚ ክትገልጾ ዝጸናሕካ መደብ ጌርና ነዚ እውን ክንሰርሓሉ ኢና። Thank you very much ኡስታዝ ሑሪ። Thank you. ኦኬ፣ ኡስታዝ ታደሰ ዕድል ናባኻ። ኦኬ፣ ከመይ ኣምሲኹም ኩሉኻትኩም? የቐንየለይ። ኣብዚ ምምፃእ ብዙሓት ምሁራት ኣለኹም፣ ናይ ታሪኽ ኣብዚ ዋላ ብዕድመ ዋላ ብታሪኽ ቁሩብ ከዓ ስክፍታታት ኣለኒ። ምክንያቱ እቲ ጀብሃ ሻዕብያ ዝበሃል ሲ ሓደ ሓዉ ናብ ሻዕብያ ሓደ ሓዉ ናብ ጀብሃ ስለ ዝኸደ ታሪኽ ናይ ኩልና እዩ። ጀብሃ ስለ ዘይነበርኩ ኣነ ኣሕዋተይ ገቢሮም እየ። ሻዕብያ ስለ ዘይነበርኩም መብዛሕትኩም ከዓ ኣሕዋትኩም ገቢርኩም ኣለኹም። ታሪኽ ናይ ኩልና እዩ። ኣብኡ ክዝረብ ከሎ ሕጂ ኣብቲ እንታይ እዩ ታሪኽ ከዓ እንታይ እዩ? ኣነ ኣብ 50 ህዝባዊ ግንባር ክልተ ኮይነ በታ ዝነበርኳ ብርጌድን በቲ ዝነበርኩ ኣሃዱ እዩ ናተይ ምትእስሳር ምስ ውድብ። ኣነ ብርጌድ 51 ዝበሃል ናይ ህዝባዊ ግንባር ተነይራ፣ ኣብ ብርጌድ 23 ወይ 85 ዝነበረ ካልእ ዝነበረ ከምዚ ኣይነበረን ክብለኒ ከሎ ሓደ ሰብ ዋ ዝሓወይ እየ ዝብሎ። ንኣብነት እቲ ካልኣይ ታሪኽ ዝነበርኩ ኣነስ ኣብቲ ዝነበርኩ እዩ ታሪኽ ንዓይ ንሱ እዩ። እንተ ፅቡቅ እንተ ሕማቅ ኮይኑ ንሱ እዩ እቲ ታሪኽ ናተይ። እቲ ህዝባዊ ግንባር መሪሕነት ነይረ፣ ኦፍ ኮርስ ዋላ እቲ መሪሕነት እውን ዘዝነበሮ እዩ ዝፈልጥ። ብኡ መጠን ክረአ ከሎ ህዝባዊ ግንባር ዝነበሮ ቼን ኦፍ ኮማንድ፣ ጀብሃ ዝነበሮ ቼን ኦፍ ኮማንድ ፈላለዩ እዩ። ጀብሃ ሉዝ እዩ ነይሩ። ኣነ ብግዳም ክሪኦ ከለኹ ህዝባዊ ግንባር ኣዝዩ እቲ ቼን ኦፍ ኮማንድ ተሪር እዩ ነይሩ። ስለዚ እቲ ኣብ ባርካ ዝተፈፀመ ናይ ጀብሃ ታሪኽ ኣብ ደንከል ዝነበረ ተጋዳላይ ናይ ደንከል ዝፈልጥ፣ ባርካ ዝነበረ ከዓ ባርካ እዩ ዝፈልጥ። ዘዝነበሮ ንሱ እዩ ታሪኽ ንዕኡ፣ ከሰላ ዝነበረ ከሰላ እዩ። ሕጂ እንታይ እየ ክብል ደልየ፣ መብዛሕትኡ እዋን ኣብዚ ናይ ጀብሃ ተጋደልቲ ዝሪኦ you are quick to defend። ንህዝባዊ ግንባር ክዝረብ ከሎ ዝነበረ እንደገና we don't care። ዋላ ህዝባዊ ግንባር ኣነ ንኣብነት ብዛዕባ ሻዕብያ ብዙሕ ይፅሕፍ እዩ። ኣይፈትዎን እዮም ተጋደልቲ ህዝባዊ ግንባር፣ ሓቂ ክነግረኩም። ዝኣነ ፅሕፎ ሓንሳብ ተሓት ኣልዒሉ ኣይፈትዎን እዮም። But they have no right to stop me, no right። ምክንያቱ ታሪኸይ ዝነበርኮ እዩ። ክብድሁኑ ይኽእሉ እዮም። ክብድሁኑ ግን ጭብጢ ከምፅኡ እንተኮይኖም ንሶም ዝርትዑ፣ ኣነ ኣይኮንኩን ዝርታዕ። ፈልጥ ብጭብጢ እየ ዝሕዝ፣ ስእል ካልብሎ ኣይኮነን። ሕጂ እንታይ እየ ክብል ደልየ፣ ኣብዚ ናይ ጀብሃ ዝሪኦ ብዙሕ እዋን ሓደ ሰባት ሲ እቲ ዝነበርዎ ቦታ ንሱ እዩ ታሪኾም፣ ንሱ እዩ ታሪኾም፣ ንሱ እዩ ናቶም። ኣብ ህዝባዊ ግንባር ኩሉ ዝበሃል ኮን ሰምዖ ኢና፣ ሓቂ ኣይኮነን ኩሉ። ግን እቶም ሰባት ዓቕሞም ይዛረቡ ኣለዉ። ሕጂ ሲ ንሕና ከዓ ኦፍ ኮርስ ጀብሃ ኣይንፈልጥን ማለት ኣይኮነን። እቶም ፋሉል ዝነበሩ ካባኹም መፂኦም ኣብ መሳርዕና እዮም ነይሮም። ኩሉ ታሪኽ ንፈልጦ በቲ ብናቶም ብመንገዶም ንፈልጦ። እቲ ጀብሃ መንገዶም ኣብቲ ምሳና መዳቕስትና ስለ ዝነበሩ ማለት እዩ። ሕጂ ንሕና እቲ ህዝቢ ፀፅቡቁ ዘይኮነ እቲ ሕማቁ እውን ናይ ምፍላጥ መሰል ኣለዎ። ስለዚ እንታይ እየ ዝርኢ ዘለኹ፣ does it help? ዘዝተዛረበ ክንምልሰሉ ኢና ክንእርሞ ኢና ምባል ሲ ኣብ ታሪኽ ሓጋዚ ድዩ? እታ ቀንዲ ሕቶ እዩ። ምክንያቱ ታሪኽ ኣነ ዝነበርኩ ከምዛ ዝብለኩም ዘለኹ እታ ታሪኽ ናተይ ንሳ እያ። ሓደ ኣብ ግንባር ናቕፋ ተነይረ፣ ኣነ ናይ ግንባር ናቕፋ ዝነበረ ዓቕሚ ንሳ እያ ታሪኸይ። ግንባር ሰሜናዊ ሳሕል ዝነበረ ንሳ እዩ፣ ንሳ እያ ታሪኹ። ስለዚ does it help? መብዛሕትኩም ዝርእየኩም ናይ ኦፍ ኮርስ ዝሰምዖ ኖት እዩ ዝሰምዖ፣ ዋላ ኩልኻትኩም ዝሰምዖ ከም ገሊኦም ኦፍ ኮርስ ድፍድፋ ነይሩ ዶ ከም ዝገብሩና ነይሮም፣ ኦኬ ይበሉ፣ it's up to them, they are right። ግን does it help? ብዙሕ እዋን እየ ዝሰምዕ ገለ ተጋደልቲ ጀብሃ መፂኦም ብዛዕባ ጀብሃ ዝበሃል ብዙሕ እዩ። ንሕና ንሰምዖ ኣዝዩ ብዙሕ ኢና ንሰምዕ። ሓቂ ድዩ ሓሶት ቀስ ኢሉ ክመፅእ ኣሎ። ብኣማ እውን ሓደ ፅሑፍ ተዘርጊሑ ነይሩ። ሓቂ ሓሶት ንሱ በብክመፅእ። ግን ኣነ እንታይ እታ መወዳእታ does it help? ዘዝመፀ ሲ እዚ ጌጋ እዩ ምባል ሲ ሓጋዚ ድዩ? ከምቲ ንሕና ኣብ ህዝባዊ ግንባር ነቲ ውድብ ቅጥቅጥ ነብሎ፣ ኮርስ ኩሉ ንብሎ እኮ ሓቂ ማለት ኣይኮነን። ከምኡ ሲ ሓጋዚ ድዩ? እዚኣ እያ ትሕቶይ። ሓጋዚ ድዩ? እቲ ሕማቕ ፀፅቡቅ ዲና ክንፈልጥ ዘለና፣ እቲ ሕማቕ ሳይድ ክንፈልጦ የብልናን ድዩ? ኣብ መወዳእታ ታሪክ እኮ ዝበሃል ሰብ ነናቱ እክብ እሞ ሽዑ እቶም ሰብ ታሪክ መፂኦም ኣይ እዚኣስ ኣይትመስልን እያ፣ እዚኣስ ከምዚኣ ኢሎም ጽሙቕ ዝበለ ታሪኽ የቕርቡ። ታሪኽ ከዓ ሕጂ ይኮነ ዝፀሓፍ፣ ዳሕራይ ወለዶ ይፀሓፍ። ግን ፀፅቡቕ ክተፅንሓሉ ኮንካ እቲ ሕማቕ እውን ክሰምዖ ኣለዎ፣ ክነፅጎ ከዓ ኣለዎ። ሕጂስ እዚኣ ብዙሕ እዋን ዝሪኣ ይሪኣ እየ ኣብ ብዙሕ ዲፈንድ ቀልጢፍኩም ዲፈንድ ትገብሩ እሞ ዳዝ ኢት ሄልፕ ታሪክ ክንፈልጦ ዘለና ናይ ኣሕዋትና ሲ ታሪክና ከዓ እዩ ታሪክ ሓጋዚ እዩ። Thank you። የቐንየልና። ብዝያዳ ንሕና ከም ዘተ ንሓባራዊ ንቕሓት ነቲ እከለ ዝበሎ እከለ ክምልሰሉ ዓይነት ኣይኮነን። እንታይ ደኣ ቁሩብ ብፍላይ ነዛ ርእስቲ እዚኣ ብዝምልከት ኣብ ዝሓለፈ ግዜ ንያዕቆብ እንድርያስ ከነምፅኦ ከለና ብዛዕባ ፀጥታ ናይ ተጋድሎ ሓርነት ኤርትራ ብሓፈሽኡ ብኩሉ ሸነኻቱ ኣወንታውን ኣሉታውን ናቱ ኩሉ ነገር ንክገልፅ ኢና ኣምፂእናዮ። ግን ዳርጋ ንኩሉ ዝዓመመ መግለፂ ኣይኮነን ሂቡ ነይሩ። ብዝያዳ ነቲ ናይ ፀጥታ ጉዳይ መብርሂ ንምሃብ ዕድል ተሂብኩምኒ ስለ ዝበለና ደኣ እምበረይ ነቲ ብቐዳማይ ሒዝዎ ዝቐረበ ከምዚ ክትገልፆ ዝፀናሕካ ኣብቲ ዝነበሮ ቦታ ናቱ ተመክሮ እዩ ገሊፁ። እዚ እውን ምናልባት ኣብቲ ቦታ ዝነበሩ ነዚ ሓቅነት የብሉን ኢሎም ክገልፅዎ ወይ ከብልዎ ክእሉ። እቲ ዕላማና ግን ንሕና ዝኾነ ጉድለት ወይ ጌጋ ንኸይግለፅ ናይ ጀብሃ ኢልና ዘይኮንና፣ ብምሉኡ ግን ብሓፈሽኡ ዓይኒ ተራእዩ ኣሉታውን ኣወንታውን ነገራቱ ብኸመይ ከነቕርቦ ንኽእል ካብ ዝብል ኢና ነዚ ናይ ሎም መዓልቲ ከም መደብ ሒዝናዮ ክብለካ ይደሊ። ኦኬ ገብረ፣ እስኪ ዕድል ክበካ። ገብረ ተኽለ፣ ግን ፀገማት ናይ እንታይ ሽሙ ኔትወርክ ብዙሕ የጓንፈካ ነይሩ። ኣንተ ወይ ትሰምዓኒ ኣለኻ? ኦኬ፣ ሰመረ ፍስሃየ። ጸኒሐ ክዛረብ ድሓን ኣይትረስዓኒ ጥራሕ። ኢድካ ኣይተውርዳ ኢድካ። ኦኬ፣ ሰመረ። ኦኬ፣ የቐንየለይ። መርሐባ። ኣነ ሕቶ ዘይኮነት ቁርትለይ ብዛዕባ እታ ናይ ኣብ መሪሕነት፣ ናይ መሪሕነት ጉድለት እትብል ርእይቶ ዳርጋ ብብዙሓት የሕዋት ትግለጽ ነይራ። ኑሪ እውን ዳርጋ ምስኣ ይሰማማዕ ይመስለኒ። ሕጂ ኣነ ብወገነይ ክዕዘቦ ከለኹ እቲ ናይ ጉድለታት ናይ መሪሕነት ንብሎ ዘለና እቲ ኣብ ባይታ ዝነበረ ኩነታት ቁርትለይ ክንርኢ ይሓይሽ ይብል። መጀመርያ ማለትሲ ነቲ ኣብቲ ባይታ ዝነበረ ተጠቒሱ ናይ ፋሉል ምንቅስቃስ ንኣብነት፣ ሕጂ እቲ ፋሉል ብክልተ ሸነኽ ክንሪኦ ንኽእል ኢና። እቲ ኢድ ናይ ኢሳያስን ድሕሪ ካልኣይ ሃገራዊ ጉባኤ ዘጋጠመ ሽግራትን ዝሓዘ ኩነታት ነይሩ እቲ ናይ ፋሉል ኣብ ውሽጢ ተጋድሎ ሓርነት ኤርትራ ማለት እዩ። ሕጂ ናይዞም ክልተ ሸነኻት ኣነ ክመዝኖ ከለኹ፣ ብኢሳያስ ዝተዋፈረ ኣብ ውሽጢ ተጋድሎ ሓርነት ኤርትራ ንተጋድሎ ሓርነት ኤርትራ ንምፍራስ ዝዕላምኡ ምንቅስቃስ ነይሩ። እቲ ኣብቲ ካልኣይ ሃገራዊ ጉባኤ ሽግር ዘጋጠመ ናቱ ሳዕቤን ኮይኑ ኣብቲ ሜዳ ዝንቀሳቐስ ዝነበረ ከዓ ኣብ ውሽጢ ሓፂር ግዜ እንደገና ጉባኤ ጌርካስ ስልጣን ክሕዝ ይኽእል እየ ዝብል ዕላማ ሒዙ ይንቀሳቐስ ነይሩ። ሕጂ እዞም ዝንቀሳቐሱ ዝነበሩ ኣካላት እንድሕር ኣስተውዒልና ኣብቲ 75 ብብዝሒ ካብ ከበሳ ዝተሰለፉ እዮም ነይሮም። ሕጂ ኣነ ከም ተመክሮይ መጠን መብዛሕትኦም ኣብ ተጋድሎ ሓርነት ኤርትራ ዝመፁ ካብ ከበሳ መብዛሕትኦም ይብሉ ኣለኹ፣ ብዙሓት ነይሮም እዮም ብካሊእ መንገዲ ዝኸዱ፣ ግን መብዛሕትኦም ህዝባዊ ግንባር ወይ ኣብቲ ግዜ እቲ ህዝባዊ ሓይልታት ነይራ ማለት እዩ። ህዝባዊ ሓይልታት ገስጋሲ ውድብ ስለ ዝኾነ ናና ኣብኡ ምኻድ ጥቕሚ የብሉን። ተጋድሎ ሓርነት ኤርትራ ግን ኣድሓርሓሪ ውድብ ስለ ዝኾነ ንኸነዕርዮ ኣብ ተጋድሎ ሓርነት ኤርትራ ክንከይድ ኣለና ዝብል ዕላማ ሒዞም ዝመፁ ነይሮም። ሕጂ ነዚኦም ንኸተረድእ ተጋድሎ ሓርነት ኤርትራ ኣድሓርሓሪት ከም ዘይኮነት ፀገም እዩ። ከም ኣብነት ክበኩም ተጋድሎ ሓርነት ኤርትራ እቶም መራሕቲ ማለት እዩ፣ እታ ክገብሩዋ ዝኽእሉ ዝነበሩ ካድር ስኩል ከፊቶም ካድራት ካብኦም ኣፍርዮም እቶም ካድራት ተዋፊሮም ኣብ ህዝብን ኣብ ሰራዊትን እቲ ናይቲ ተጋድሎ ሓርነት ኤርትራ ጉዕዞ ንምምሃር መደብ ይወፅእ ማለት እዩ። ኣነ ሓደ ካብኦም ነይረ ካብቶም ካድራት ዝተመደቡ። ሕጂ ትምህርትና ወዲእና ኣብ ንፋነወሉ ዝነበርና ግዜ ቶቲልን ተስፋይ ተኽለዝግን ዝመርሕዎ ኣኼባ ተኻይዱ። ኣብቲ ኣኼባ ካብቲ መግለፂታት ዝነበረ ናይ ተጋድሎ ሓርነት ኤርትራ ጉዕዞ ዘበነ ክፍልታት ክሳዕ ክንደይ ፀገም ከም ዝነበሮ፣ ነዚ ኣብ ዘበነ ክፍልታት ዝነበረ ፀገም ንምፍታሕ ናይ ኣዶብሓ ጉባኤ ከም ተኻየደ፣ እቲ ፀገም ናይ ዘበነ ክፍልታት ብላዕለዋይ መሪሕነት ኣብ ወፃኢ ዝነበረ ማለት እዩ፣ ጠንቂ ናቱ ስለ ዝነበረ መሪሕነት ኣብ ኣዶብሓ ናይ ምቋም ናይ ውሽጣዊ ማለት ወታደራዊ መሪሕነት 39 ዝኣባላታ መሪሕነት ምቋም ተኻይዱ። ሓደ ካብቲ ኣገዳሲ ውሳኔታቱ ከዓኒ ቀዳማይ ሃገራዊ ጉባኤ ናይ ምግባር መደባት ነይሩ ይበሃል። ሕጂ ኩሉ ካድር ነዚ ይሰማማዓሉ። ዴሞክራቲክ ጉዕዞ ተጋድሎ ሓርነት ኤርትራ ከም ዝወሰደትሉ ይሰማማዕ ማለት እዩ። እምበኣር እዚ እንድሕር ዲሞክራሲያዊ ጉዕዞ ኢልና ኣሚንናሉ፣ እቶም ነቲ ናይ ኣዶብሓ ጉዕዞ ጥሒሶም ዝወፁ ሰባት ዘይዲሞክራሲያውያን እዮም ኣብ ዝብል መደምደምታ ንመፅእ ማለት እዩ። ሕጂ በዓል ኢሳያስ እዮም ማለት እዩ እቶም ዘይዲሞክራሲያውያን። ኩላ ካድር ኢላ ከመይ ገይሩ ኢሳያስ ዘይዲሞክራሲያዊ ክኸውን ይኽእል? ከመይ ገይሩ ኢሳያስ ኣድሓርሓሪ ክኸውን ይኽእል? ሕጂ ከሕፅረልኩም ከየናዋሑ ማለት እዩ። ኣብቲ ጉዕዞ ናይ ተጋድሎ ሓርነት ኤርትራ እቲ ቀንዲ ጠንቂ ናይቲ ኩሉ ሽግራት ፋሉል ነይሩ ብዓይነይ። ሕጂ መሪሕነት ነዚ ናይ ፋሉል ጉዕዞ ብወተሃደራዊ ስጉምቲ ክትፈትሖ ኣይትኽእልን እያ ነይራ፣ ፖለቲካዊ ስለ ዝነበረ። ሕጂ ነዚ ኩነታት እዚ ክፈትሕ ዘይምኽኣሉ መሪሕነት እንድዒ ናቱ ጉድለት እዩ ንኽንብል ኣነ መቸም ቁርትለይ የሸግረኒ። ኦፍ ኮርስ ግዲኡ ኣለዎ እቲ መሪሕነት፣ ግን ብዓቢኡ እቲ ካድር ሓላፍነት ተሰኪሙ ዝንቀሳቐስ ዝነበረ እውን ዓቢ ግደ ኣለዎ ኣብቲ ውድቀት ናይቲ ውድብ ዝብል እምነት ኣለኒ። የቐንየለይ። ታንክ ዩ፣ የቐንየልና ሓወስ ሰመረ። ኦኬ፣ أستاذ نوري، عندك أي تعليق شيء ولا أكمل مع الباقيين؟ أيوة، أيوة. تفضل. لا، لا، ولا أنا أرحب بحضوري يعني. حضوري كويس ذاته موجود في الندوة. والحقيقة زي ما قلت، أنا قاعد أتناول التجربة من خلال موقع بتاع كادر. حروي هو اللي نعنيه نحن بالقيادة. نحن قلنا تحليلنا هو እኩብ ድምር ጌጋታት መሪሕነት ተጋድሎ ሓርነት ኤርትራ أدى للفشل. حروي واحد من المسؤولين، هو نائب رئيس الجبهة، لكن الفترة اللي قاعد نتكلم فيها دي ذاته ما كان في المسؤولية صراحة. 75 هو ذات واحد من الأخطاء الكبيرة اللي وقعت فيه قيادة حزب العمل هو استبعاد حروي. حروي كان ممكن يلعب دور كبير، لكن حروي حتى لو ما جاء في القيادة كان ممكن برضه يلعب دور كبير، وهو يعرف أكثر مننا حول الكلام اللي تكلمناه. ويا ريت. المشكلة شنو؟ المشكلة هنا حتى الآن قاعدين قيادات بتاعت جبهة التحرير فيها ما يتكلموا يعني. ما السؤال كبير موجود يعني. ليه؟ أنا طرحت سؤال كبير، ليه جبهة التحرير فيها فشلت في مرحلة التحرر الوطني وليه نجحت الجبهة الشعبية؟ الجواب ده يقدر يجاوب عليه حروي أنا أفتكر يعني. لكن ما يتكلموا في التجربة ولا يقولوا إنه أكثر من ما أنا قلته ما يقدر يقول حروي ويعرف أكثر مني يعني، إنه كان في موقع قيادي. بعدين أنا كنت أتمنى حروي على الأقل يقول رأيه في الكلام اللي قلناه، إنه الكلام ده فيه تجني، وفيه نوع من حقيقة، فيه المهم. كنت أحب أنه يكون في تعليق، لكن هو ما علق يعني. لكن أتمنى حروي فعلا يعرف الكثير. المنبر ده يقدم له دعوة ويتكلم ذاته ويحاول يجيب السؤال المحير العالم كله، كيف واحد كان كاتب قبل فترة شايفه انتحرت جبهة التحرير فيها ونحروها يعني، يجاوب لنا على سؤال زي ده يعني. ماشي، وين ده؟ ما في ولا شنو؟ مسموع، مسموع أستاذ نوري، واصل. أيوة. مسموع، واصل. في حاجة ممكن أنا أقولها لو سمحتوا يا أمينو. طيب، تفضل أستاذ حوري، دقيقة أستاذ نوري. شكرا. أستاذ نوري إذا خلص خلاص، تفضل أستاذ حوري. أيوة، اللي بقصده أنا إنه الواحد ما خايف إنه يطرح آراءه. أنا ألفت كتاب وشرحت أشياء كثيرة جدا، اللي قاعد نلمسها شوية شوية، يعني بتدرج في هذه الاجتماع. أسبوع الفاتت أو 10 أيام خلصت كتابين. واحدة هي حاجات ممكن نقول عليها نظرية، يعني nation building and subnational conflicts. الثانية لكن هي تجربتي كلها في الثورة، يعني عشان كده أنا بفتخر إنه مناضل، يعني من الحركة الطلابية الإثيوبية لحد ما يعني وصلنا الوطن الإريتري بعد التحرير. كل الأشياء اللي حصلت وتمت، نجاح منها وفشل منها، رفعتها تقرير في المؤتمر الثاني. والتقرير حقي أقر في المؤتمر. لو في ناس عاوزين يعني يخلقوا أشياء من ذهنهم، لابد أنه يرجعوا إلى تقرير اللي قدمت في المؤتمر الثاني عشان نكون شوية علميين. يعني لو كانت في أخطاء في تقريري، المفروض كانوا يقولوها في المؤتمر الثاني ذاته. بعد ده نقول عليه زي ما كنا بنقول عليه في مقاهي كسلا، إنه هي أشياء حكاوي هي يعني اللي نسمعها. إنما الحق تقال. لو حياتك أصبحت يعني حياة كاذبة، يعني ممكن أنت تخجل تصادف ناس مواطنين مثلكم مناضلين، حتى مع أطفالي، لأنه أنا كذاب يعتبر حتى لأطفالي. لو كان عندي الشجاعة أن أكون مناضل طول حياتي، والله العظيم أنا ما خايف من أي حاجة إلا الكذب. الكذبة تخوفني، الكذبة تخوفني. عشان كده يعني ما بلقى ناس كثيرين يحضروا في مناقشة معي وفي، فلنقول، سيمينارات، لأنه لو ما جايين باستعداد وبوقائع راح أبهدلهم يعني، وهم عارفين إنه أنا راح أبهدلهم. ليش؟ لأنه أنا ما خايف من الحقائق، وبخاف جدا جدا من الأكاذيب. وبشكركم يعني. شكرا، شكرا أستاذ حوري. ኦኬ። ንእሽተይ ዶ ሕቶ ከቕርበሉ፣ ሕቶ ዶ ከቕርበሉ ንእሽተይ ንሓዊ ሕሩይ? لا لا يا أخي لا. ዴፍ ኣለና፣ እታ ዓንተወይ ኣልዒልካ ክምልሰለይ፣ ክምልሰለይ ኢለ፣ ክምልሰለይ ኢለ ንእሽተይ። ምክንያቱ እንታይ ይመስለካ፣ ብዙሓት ሰባት እዮም ኣእዳዎም ሓፍ ኣቢሎም ዘለዉ፣ ኣብ ካልእ ኣቕጣጫ ከይንኸይድ መሰለን። ገብረ፣ ናባኻ ይዕድል እኮኒ፣ ዓንተቦይ። ሕራይ፣ ጽቡቕ። ኣነ ሕጂ ክብረት ነቲ ጋሻ ድማ። እወ፣ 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 ኖ፣ ኖ፣ ክብረት የኽብሮ እምበር እዩ፣ ተቓላሳይ እንዲ ነይሩ፣ ከመይ ደኣ ዘይኽብር ደኣ። መዓስ፣ ኣነ ግን እንታይ ድብል ሓዊ ሕሩይ፣ ሓንቲ ከረጋግጸለይ ይደሊ ኣለኹ። እዛ እዝነይሲ ብጣዕሚ ትጸምም እያ። ኣብ ህዝባዊ ግንባር ምስ ከደሲ፣ እቲ ውግእ ዝገበረቶ ህዝባዊ ግንባር፣ ገብረ ካብ ርእስቲ ከውፅኣና ክእል እዩ። ንሕና ርእስትና ሎም ብዛዕባ ናይ ፀጥታ ካብ 75 ክሳብ 82 ናብኡ ተመርኮሰ ብዙሕ ኣእዳው ሓፊሉ ኣሎ። ንጋሻና ንኡስታዝ ኑሪ ትሓቶ ነገር እንተ ደኣ ኣሎ ናብኡ ዕድል ክበካ። ከላስ በቃ ኣነ ሕሩይ ክሓቶ ደልየ ነይረ። ደሓን ኣቦም ዕድል ሓንቲ ወይን ተዛሪበ ነይረ። ኦኬ ሱሌማን፣ ኡስታዝ ሱሌማን። السلام عليكم، مساء الخير. مساء النور يا الواحد يكون سعيد يكون يحضر مع الكوكبة ومع مناضلين بالقامات الكبيرة. شكرا للإخوة في الحوار، وشكرا للقيادة بدءا من أكبرهم الآن حروي ثم لأصغر قائد. شكرا. وأنا سؤالي ما تقليل من مكاناتهم أو من درجتهم، لكن كسؤال، والسؤال ده استساغته من طرح الأستاذ نوري، وهو أنه واحد، الجبهة الوقت حينها كان يقودها حزب العمل، وحزب العمل كان فقد البوصلة، لا كان حزب عمل صريح ولا كان ذاته أخذ وجهته الأخرى كعمل جماهيري، أو الجبهة ما كانت متاحة للجميع، بس هو احتكرها. فالمشكلة كانت في حزب العمل ربما، أو هل القيادة الثمانية الذين لم يعتبروا الجبهة الشعبية عدو، وأنها الآن لا تبادر بالحرب، بل إنما مجرد مناوشات، دور الجهاز ذاته في تحديد القيادة هل كانت مخترقة أو هل كانت هي ذات المشكلة؟ صحيح، هو صرح وقال التنظيم كان فشل تنظيمي، كما كان فيه فشل قيادي برضه، لكن المشكلة واحد ما كانت محددة الوجهة أو العدو ذاته ما كان بين. النقطة الثانية، ربما القيادة في حد ذاتها، الجهاز أو جهاز الأمن لم يراجع قيادته، فالمشكلة كانت في داخل القيادة، ودي أنه حزب العمل وئد من خلال استخبارات خارجية، CIA. ليه ما يكونوا الثمانية فيهم ديل عدد من CIA وجبهة التحرير وئدت بقيادتها، والجهاز، جهاز الأمن، ما نجح أو ما استطاع أن يعرف وجهة جزء من القيادات إن لم نقل كلهم. وده ما تقليل، لكن كمجرد تساؤل. فأنا داير أسأل نوري أنه هل القيادة الآن نحن اتهمنا سياسة أو غيره أنه كان CIA، هل قيادة جبهة التحرير كانت سليمة من وجود CIA؟ حزب العمل ده كمدرسة أو كأيديولوجيا ما في مشكلة، لكن كأنه هل هو كان يخدم أغراض أخرى أم هدفه كان تحرير أريتريا؟ وهل فرط في ده؟ مرة سمعنا أقوال أنه ربما أن حزب العمل فاوض، حتى أنه ما كان يختلف، حتى مجرد حتى منقستو، عندما منقستو اعتنق الشيوعية أو سلك درب الشيوعية، دي كلها توريك أنه الجهاز ما، جهاز الأمن ده يعني ما حلوان يقولوا، ولا المهم ما حمى الثورة أو ما حمى جبهة التحرير على الأقل حتى يحمي بعدين هناك أهداف. شكرا. شكرا، شكرا أستاذ سليمان. ኦኬ፣ መብራህቱ ዕድል ክበካ እሞ ድሕሪኡ ኡስታዝ ኑር ክምለሰካ ኢንሻላ። ኡስታዝ መብራህቱ። ኦኬ፣ ይስማዕ ኣለኹ? እወ፣ ይስማዕ ኣለኹ። እሺ፣ የቐንየለይ። እወ፣ ኣነ ክብሎ ዘለኒ እኳ ውሑዳት እየን። እቲ ቀዳማይ ብዛዕባ እቲ ናይ ኩነታትና ኣባላት ናይ ጀብሃ ካብ ሒዝናዮ ዝመፃና ይኹን ኣብቲ ሜዳ እውን ዝፀንሓና ኩሉ ሓይልና ዝንባሌና ንስምረት ኢና ንቃለስ ነርና። ሓቂ ሓይሽ ዋላ ንክንስለፍ ከለኹ ከማን ምስቶም ካልኦት ውጥረት ኣብቲ ደድኸድናዮ ናይ ስምረት ንገስግስ። ስለምንታይ እቶም ቀዳሞት ኣብ ውግእ ዝኣተዉ ቀሊል ኣይኮነን ናብ ስምረት ክብሉ ግዳ ንሕና ክንደፋፍኦ ዝብል ነይሩ ማለት እዩ። ሕጂ ካብዚ ካብ ተመኩራይ ግዳ ዳሕራይ ካብ ዓራግ ብፍቓድ ኣብ 76 ንኸበሳ ክድይብ ከለኹ ቀረባ የዕሩኽተይ ሓደ መማህርተይ ካብ ሚድል ስኩል ጀሚሩ ነበረ። ሓደ ድማ ኣብ ከረን ኣብ ስራሕ ከለኹ ተላለኹ ወዲ ከረን እሞ ዝፈትዎ ዝነበርኩ ሃይ ስኩል ከማን ዝወደአ እዩ። ካብ ክልቲኦም ኣብ ህዝባዊ ግንባር ፀኒሖም ኣብ መንገዲ ተራኺብና ክልቲኦም በብወገኖም ምስ ረኸብኮም ሰላም ክብሎም ከለኹ ኣታ ምስዚኦም ዲኻ ዘለኻ ድብል ሓደ፣ ሓደ ድማ ወይ ምስዞም ኣስላም ዲኻ ድብል ድማ እቲ ሓደ ድማ ብሕልፊ እቲ ሓደ ናይ ዩኒቨርሲቲ ተምሃራይ ዝነበረ እዩ ከማን። ሕጂ ንመጀመርያ ግዜ ሰንቢደ ኣነ። ኣብ ሓሳይ ነበረት። ካብኣ ድሕሪ ኣብታ ግዜ ዕርፍተይ ሓንቲ ሓይሊ ናይ ህዝባዊ ግንባር መፅያ ኣብታ ዓዲ ሰብ ምስ ነበረት መወዳእታ ሓደ ኣብ ዓዲ ዝፀንሐ መምህር ንዕኡ ተሓቢሮም ግዲ መፅኦም ኮይኖም ክረኽብዎ ረኺቦም። ኣነ ምስኡ ነይረ፣ ፀልማት እዩ፣ ንሶም ለክቸር ክብሉ ከሎ ሰምዕ ከይደ ነይረ። ፈልዮም ክንረኽበካ ምሰሉኒ ምስ በልዎ ኣነማ ምስኡ ዶ ኣተንድ ክገብር ኢለዮም ሕራይ ኢሎምኒ። ሕጂ እቲ ሰብ ካብቶም ሓሙሽተ ሓደ ጥራይ ይዛረብ ነይሩ። እቲ ዝዛረብ ነበረ ሓሙሽተ ነጥቢ ጠቂሱ ንዕኡ ክምህር፣ ሓንቲ ብዛዕባ ኢትዮጵያ ከየልዓለ ሓሶት ሓደ ንዓይ ካበይ ከም ዝመፃኹ ስለ ዘይፈለጠ፣ ዓማ ናይ በዓስ ትምህርቲ ካብ ዒራቅ ዝመፁ ኣብ ሳሕል እዮም ዝምህሩ ዘለዉ እዩ። ወኣነ ካብኡ እየ ወፅአ። ካልኣይ ዓማ እቶም ንሱስ ንዕኡ ዝወቅዕ ይኾናል። ካብ ዩኒቨርሲቲ ዝመፁ ላዕሎት ተምሃሮ እዮም፣ ምሁራት እዮም፣ ካድር ስኩል ዝምህሩ፣ ፖለቲካ ዝምህሩ እዩ። ሻዕብያ ባዕላ ምሂራ እያ ካድራታ ተፍሪ። ሕጂ ኣብ መወዳእታ በቃ እየ ሓደ ቃልሲ እዚ ኣነማ ካብ ሳሕል እየ መፅአ። ሓሶስ እንታይ ገዲሽካ ዝዛረብ ክንቃለስ ኢና መፂና። ኣነ ካብኡ ነይረ ሰለስተ ካድር ነይሮምና እዮም። ኩሎምማ ናይ ቀረባ ዝፈልጦም እየ። ሕጂ እዚ ኢለ ከምኡ ከይደ። ሕጂ ብድሕሪኡ እቲ ንሕና ስቲል ዋላ ከምኡ ንበል እምበር እቲ ናይ ስምረት ኢና ንደፍኣሉ ነርና። ንሳቶማ በጀካ ነዚ ናይ ውግእ ሕድሕድ ናብኡ ድመፅእ ተዘይኮይኑ ካልእ ጎስጓስ ኣይነበሮምኒ። ምስቲ ንሕና ዝምባለ ዝነበረና ኣብ ናይ ስምረት ዝብልኒ ምስቲ ናይ መሪሕነና እንተ ብተፅዕኖ እንተ ብገለ ንዕኡ ነቲ ናህና ስምዒታት ብምሓዝ ኣብኡ ክንዳሎ ኣይከኣልና ከም ዘልኩሞ ግዳ ሓደ ነገር ነይሩ። ኣብ ግዜ 81 መወዳእታ ካብ ከሰላ መደበይ ንከበሳ ብፍቓድ ከይደ ንስድራ ክርኢ ውግዕ ኣብኡ ከሎ ተጀሚሩ ብኣ ኢና ንሳሒብና። ካብኣ ክንወርድ ከለና እቲ ሞራል ናይ ተጋዳላይና እዚ ኩሉ ምስ ፀላኢ ኣብ ፅልማ ብዝለዓለ ዓወት ንፀላኢ ክሃርም ፀኒሑ ኣብ መወዳእትኡ ሻዕብያ መፂኦም ድሕሪ ሰሙን ከይዕረፈ እታ ናይ መጨረሽታ ምንስሓብ ነይራ። ኣነ ካብ ፅልማ እየ ነይረ ሽዑ ኣብ ሰሙን እቲ ሽዑ ዝረኣኽዎ ሞራል ኣብቲ ኣባልና እቲ ከነንስሓብ ከለና ሲ ክኸይድ ከሎ ሲ ጠገለ ኣይነበሮን። በፂ ከምዚ ንግደት ትኸይድ ዘለኻ ከምኡ እዩ። እቲ ናይ ወተሃደራዊ ገልመለ ሓዲግዎ ኣውዲቕዎ ጥራይ ንባርካ ዝወርድ እዩ ነይሩ ማለት እዩ። ሕጂ ማዕረ ክንደይ ተሃሪምና ከም ዝነበርና እዚኢታት ነይሩ ማለት እዩ። ኣብዚ ክውድኦ ንሱ ናይ ብዛዕባ ናይ ወዲ ጀርጆ ኣነ በጋጣሚ 77 ናብ መጀመርያ ካብ ግዜ ኣብ ግምት ኣእትዎ እንተ ደኣ ንውሕ ኢላ ኮይና ዋላ ደጊምካ ሓራይ ሓፃር እየ። ናይ ወዲ ጀርጆ ብርቱዕ ይዛረብ ሓደ ዘረብኡ ኣይ እስሕበካ እዩ። ንሱ እናተዛረበ እውን ካልእ ናይ ካልእ ክሰምዕ ኣይትኽእልን ኢኻ። ግዳ ብዙሕ ከማን ደረት ደይብሉ ከም ዝዛረብ ኣብ ከሰላ ኣብቲ ናይ ቀይሕ መስቀል ስራሕ ከለኹ ናይ ኣባላት ናይ ቀይሕ መስቀል ሒዙ መፂኡ ንሱ የዝሮም ስለ ዝነበረ ኣብኡ ክዛረብ ምስ ሰማዕኮ ድማ ዋላ ሚስጢር ናይ ውድብ መሓዝ የለ ዋላ እንታወት እዮም ምስኡ ዘለዉ ከማን ኣይፈልጥን ነይሩ። እዚኢታት ሓደ ፀገም ነይሩ ኣጋሽካ ሒዝካ ክትከይድ። ሳልሳይ ኣብ ኣስመራ ቅድሚ ምምፅኡ 74 ምስቲ ናይ ደርጊ ምውራዱ ነዞም ዓበይቲ ናይ መንግስቲ ሰራሕተኛታት ነበሩ ኤርትራውያን ምስ ጉጅልኡ ንሱ ድመርሖም ይውረዱልና ዝብል ከም ስርዓት ይጉስጉስ ነይሩ ማለት እዩ። ብዝተረፈ እቲ ናይ ምስኦም ስርዕ እኳ ነይሩ ዶ ኣይነበረን እሱ ክብል ኣይክእልኒ። ስለምንታይ ምስቲ ናብኡ ዘርእስ ብዙሕ ኣይነበረን። እዚ ወድሓንኩም የቐንየለይ። Thank you፣ የቐንየልና ሓው መብራህቱ። Thank you። Okay أستاذ نوري لو عندك أي تعليق ولا كمل؟ لا لا كمل كمل. Okay تفضل أستاذ أسهل. أسهل إذا تسمع. أيوه. መርሓባ። ሰላም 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 ክቡራት ገዛና። ሰላም ሰላም ከዓ thank you for your hosting። ብጣዕሚ ፅቡቅ ዝኾነ ርእስቲ ኡስታዝ ኑሪ፣ ሽክረን። ወሰላም ድማ ብፍላይ ድማ ጥዕና ናይ ጉሮሮ ፀገም እናሃለወካ ከምዚ ጌርካ ምቕራብካ ከምቲ ኣቐዲሞም ኣሕዋት ዝበልዎ ምስጋናይ ከቕርብ ደሊ። ሕጂ ኣነ ሓፀርቲ ነጥብታት እየ ክገብር። ብሓፂሩ እቲ ከምዚ ናይ ተመክሮ ኣርእስቲ ጠቓሚ ጥራሕ ዘይኮነስ ኣድላይ እዩ፣ ምክንያቱ ክምዝገብ ስለ ዘለዎ። ግን ከዓ እቲ ሰብ ዝቐርብ እታ ተመክሮ እዩ ዘቕርብ እሞ፣ ሕጂ ከምታ ክቡር ሓው ታደሰ ዘቕረባ፣ ንፅቡቕ ይኹን ሕማቕ ንኩሉ ክንሰምዖ ቅሩባት እንተ ደኣ ኮይንና ጥራሕ ኢና ነቲ ታሪክ ብምሉእ ክንምዝግቦ ንኽእል እሞ፣ እቶም ሰባት ከዓ ብዘይ ደረት ንኩሉ እቲ ዝኣምንሉን ዝስምዖምን ዝረኣይዎን ነገር ክነግሩና ከለዉ፣ ንሳቶም ዘቕርብዎ ዘለዉ ናይ በይኑ ታሪክ እዩ ማለት ኣይኮነን። እንታይ ደኣ ሰነድ እዩ፣ መወከሲ እዩ። ነቶም ፅባሕ ንግሆ ነቲ ሰነድ ክምዝግቡ ዝኽእሉ ወደቀና ድዮም ናይ ታሪክ ክኢላታት ከዓ ሬፈረንስ ይኾኖም፣ መወከሲ ይኾኖም። ተፃርዩ ድማ ናይ ብሓቂ እቲ ዝሓለፈ መድረኻት ናይ ተመክሮታት ጥራሕ ዘይኮነ ኣዝዩ ኣዝዩ ዓበይቲ ዓወታትን ከምኡውን ንፅባሕ ዝኸውን ውርሻታት ነቲ ሃገር ክሃንፅ ዝኽእል ትሕዝቶ ዘለዎ ጉዳያት ከዓ ስለ ዝኾነ ምትብባዕ፣ እዚኣ እታ ቀዳመይቲ ነጥበ እያ። ብኣሞይ እውን ከምኣ ኢለ ነይረ፣ ሕጂ ነዚኣ ይደግማ ኣለኹ። ምክንያቱ ብጣዕሚ ፅቡቕ። ሕጂ እታ ናይ ኑሪ ሰፊሕ ነጥብታት ኢኻ ኣቐሚጥካ፣ ጥራሕ ኣብ ፀጥታ ከይተደረትካ እውን ብምሉእ ነቲ ውድብ ኢኻ ኣቐሚጥካ መዚንካዮ ዘለኻ፣ which is good። ይሰማማዕ እየ ኩሉ እቲ ዓበይቲ ነጥብታት ዘቐመጥካዮ። እቲ ቀንዲ ነጥቢ ብፍላይ ካብቲ ድሕሪ ቀዳማይ፣ ድሕሪ ጉባኤ እሞ ድሕሪ ብፍላይ 73 4 ብፍላይ ከዓ 75 ዝነበረ ምዕባለ ብኡ መጠን ከዓ ህዝቢ ኤርትራ ብምሉኡ ንሃገራዊ ቃልሲ፣ ኣብ ሃገራዊ ቃልሲ ጥራሕ ዘይኮነ ከዓ ንሜዳ ክስለፍ መንእሰይ ይኹን ካልእ ካልእ ከምቲ ኣቐዲሙ መምህር ዘሩ እውን ጠቒስዎ ዝፀንሐ ማልያ ዘይብሉ ሰብ ንሜዳ መፅዩ። እዚ ሕጂ ዓቢ ምዕባለ እዩ። እዚ ሕጂ እቲ ሽዑ ኣብቲ እዋን ተፈጢሩ ዝነበረ ኩነታት ከዓ ኩሉ ተደማሚሩ ሰውራ ማዕቢሉ ካብቲ ዝነበሮ ደረጃ ናብ ኣዝዩ ክብ ዝበለ ደረጃ ተሰጋጊሩ። እቲ ዓቕሚ ናይቲ ውድባትና ግን ነቲ ተፈጢሩ ዝነበረ ምዕባለ ዝኸውን ትሕዝቶ ኣይነበሮን። ኦብጀክቲቭ እያ እታ ነጥቢ ዝቐመጣ። ስለ ዝኾነ ከዓ ብዓቕሙ እቲ ውድባት ነቲ ጉዳይ ክገጥሞ ፈቲኑ ተቓሊሱ ዝከኣሎ ገይሩ ማለት እዩ። ኣብዚ ሕጂ እቲ ዝያዳ ሎም ምሸት ተደጋጊሙ ክለዓል ዘምሰየ ነጥቢ ክጠቕሶ ክፀቕጠሉ ዝደሊ ጉዳይ እንታይ እዩ? እቲ ሓድሽ ምስቲ ዝነበረ ገዲም፣ እቲ ሓድሽን ገዲምን ኣብ መንጎኦም ዝነበረ ዝምድና ቀልጢፉ ተወሃሃደን። ኦኬ፣ ንቡር እዩ እዚ ሕጂ። እቶም ሓደሽቲ ስምዒታውያን ክኾኑ፣ እቶም ገዳይም ከዓ ጥንቁቓት ክኾኑ ባህርያዊ እዩ። ነዚ ኣብ ምምሕዳሩ ዘጋጠመ ፀገማት ስቴፕ ባይ ስቴፕ እቲ ጉዕዞ ከይዱ ማለት እዩ ጥራሕ ዘይኮነ፣ ብፍላይ ከዓ ኣብ ሰራዊት ሓርነት ደረጃ ክንዛረብ ተኮይንና፣ ሰራዊት ሓርነት ሃጢሩ ንከተማታት ናብ ምቁፅፃር ደረጃ በፂሑ። እዚ ሕጂ እቲ ዝመፀ መንእሰይን እቲ ዝነበረ ገዲም ተጋዳላይን ብሓባር ኮይኑ ዘዐወቶ ታሪኻዊ ኣቺቭመንት ወይ ከዓ ውፅኢታት ናይ ቃልሱ ነይሩ ማለት እዩ። ኣብ ምምሕዳሩ ፀገማት ነይሩ ጥራሕ ዘይኮነ፣ ከበድቲ ፀገማት ጥራሕ ዘይኮነ፣ ጌጋታት፣ ካብ ጌጋታት ንላዕሊ ክግለፅ ዝኽእል መዓልቲ ወይ ከዓ ግዜ፣ ቦታ፣ ሰብ ከይተረፈ ብምጥቃስ ዘቕርቡ ሰባት ከ ኣለዉ። ንኣብነት ያዕቆብ እንድርያስ፣ I applaud him። ነቲ ንሱ ዝረኣዮ ብሰብ፣ ብቦታ፣ ከምኡውን ብግዜ እቲ ዝተገብረ ነገራት፣ ብፍላይ ካብ ምምሕዳር ፍትሒ ዝነበረ ፀገማት ኢሉ ዘቕረቦ ነጥቢ ሕጂ ከም ሓደ መወከሲ ክንጥቀመሉ ንኽእል። ንሱ ጥራሕ ግን ኣይኮነን፣ ካልእ እውን ክግለፅ ዝኽእል ነገራት ኣሎ ክንውስኸሉ። ንዑ እውን ኦኬ፣ እዚኣ ከምዚኣ ኣይኮነትን፣ ኣብዚኣ ተጋጊኻ ኣለኻ እናበልና ነቲ ጉዳይ ክንሀብትሞ ከዓ ፅቡቕ ይኸውን ማለት እዩ። ኣብ ክንዲ ብጅምላ እዚ ፅቡቕ ኣይኮነን፣ እዚ ፅቡቕ እዩ እናበልና ጥራሕ ክንሓልፎ ንኽእል። ከምኡ ክንገብር ኣይንኽእልን ኢና። ንምንታይ ከምኡ እንተጌርና ሚዛንና ጥራሕ ኢና ንህብ ዘለና። ኣብ ከምዚ ከዓ ፋክትስ ይቐድም። እቲ ዝነበረ መዓልቱን ቦትኡን ሰባትን ድሕር ክጥቀስ ኮይኑ፣ let it be there, then ኦፒኒየን ክንበሉ ንኽእል። እቲ ኦፒኒየን ሕጂ ሰከንደሪ ክመፅእ ዘለዎ፣ እቲ ፋክትስ ግን ክቕድም ኣለዎ ማለት እዩ። ሕጂ ነዚ ንምግባር ዝተኻእለና መጠን ነቶም በዚ ታይም፣ ሰብ ወይ ከዓ ሰባት ወይ ከዓ ኣሃዱታት ወይ ከዓ ክፍልታት ኣካላት ከምኡ እቲ ተፈጢሩ ዝበሃል ዘሎ ነገራት ከቕርቡልና ዝኽእሉ እንተ ደኣ ሃልዮም ክምዝገብ ነተባብዓዮም እየ ዝብል ኣነ ብወገነይ ማለት እዩ። ሕጂ እታ ካልኣይቲ ነጥቢ ክገብራ ዝደሊ እቲ መድረኻት እዩ። እቲ መድረኻት ኣብቲ መጀመርያ ናይ ጉባኤ፣ ካልኣይ ጉባኤ፣ ድሕሩ ዝነበረ ኩነታት ወዘተ፣ ምንቅስቃስ ናይ 77 ብፋሉል ዝግለጽ ማለት እዩ። ከምኡውን ካልእ ድሓር ከኣ ብየሚን ዝግለጽ ጀብሃ ነዚ ሓሊፋቶ። ሓሊፋቶ ጥራሕ ዘይኮነትሲ ብብቕዓት ከተማታት ሓራ ኣውፅያ። ዝበዝሐ ከተማታት ማለት እዩ፣ እቲ ገጠራት ባርካ ይኹን ጋሽ ይኹን ብዘይካ ባረንቱ ብምሉእ ነፃ ነይሩ ማለት እዩ። ከምኡውን ብደቡብ ሸነኽ መንደፈራ፣ ከምኡ እንዳበልካ ክሳብ ቁፅሪ 10 በዓል ሰንዓፈታት ብምሉእ ዓረት ቆሓይቶ ኣብ ትሕቲ ምቁፅፃር ELF እዩ ነይሩ። እዚ ሕጂ ድሕሪ እቲ ምዕባሌታት እቲ እዩ ማለት እዩ። ሰራዊት ሓርነት ብበጠሎንታት ድሓር ከዓ ናብ ብርጌዳት ክሰጋገር እንከሎ እዚ ኢሹ እዚ ይነበረን። ብርጌዳት ጥራሕ ዘይኮነ ድሕሪ ልዕሊ ብርጌዳት ናብ ግንባራት ክልተ ሰለስተ ብርጌድ ብሓባር ኮይነን ዘቆምኦ ክፍለ ሰራዊት እዩ። ክፍለ ሰራዊት ዝብል ሽም ኣይሃበቶን ጀብሃ፣ ግን ናብ ክፍለ ሰራዊት ደረጃ ኢና በፂሕና ነርና። ከመይ ተመሓዲሩ? ብኸመይ ገጢምዎ ነቲ ኩነታት? ሕጂ ብክልተ መንገዲ ኢና ንሪኦ ዘለና ማለት እዩ። እዚ ሕጂ እቲ እስትኽባራት ዝበሃል ዝመፅእ ዘሎ እስትኽባራት ዓስከርያ ጥራሕ ኣይኮነን፣ እስትኽባራት ኩሉ ሸነኽ እዩ። ወተሃደራዊ ከዓ ሓደ ዓብዪ ክፍሊ ናቱ እዩ። እሞ ኣብዚ እቲ ድኽመት ዝነበረ ምትእትታው ናይዚ ክልተ ቤት ፅሕፈታት እዚ ወይ ከዓ ዘይንምንፃር መደባት ናይ ፀጥታ ናይ ወተሃደራዊ ቤት ፅሕፈትን ነቲ ውድብ ጎዲእዎ እዩ። ሕጂ ብቲ ካልእ ክንዛረብ ንኽእል ኢና፣ መዓት ካልእ ፖለቲካዊ ጉዳያት እውን ካልእ እውን ክመፅእ ይኽእል እዩ። ግን እቲ ቀንዲ ምስ ሰራዊት ሓርነት ኣብ ቅድሚት ሰራዊት ሓርነት ሓደ ክዕቀብ ካብ ዝኾነ ይኹን መጥቃዕቲ ናይ ፀላኢ ክድሕን ክኽእል፣ ካልኣይ ከዓ ንፀላእቱ ጥሒሩ ደምሲሱ ዓወታት ከረጋግፅ እቲ ክግበር ዝግብኦ ክውሰድ ዝግብኦ ዝነበረ መደባት ምምራሕ ናይ ክፍለ ሰራዊታት ኢና ንዛረብ ዘለና። ሕጂ ምንቅስቃስ ናይ የሚን ምንቅስቃስ ናይ ፋሉል ወይ ገለ እናተባህለ ምስኡ ተሓሒዝና ክንገልፆ ከለና ብዝምባሌታት ደረጃ ክንገልፆ ከለና ቁሩብ ፀገም እዩ ማለት እዩ። እቲ ግዜ ከዓ ነይሩ ዶ? ነይሩ ፈረቓን። ፀላኢ 78 እዩ፣ ፍርቂ 78 እዩ። እቲ ናይ ወራር ጉዳይ ተወዲኡ እቲ ድሕሩ ዝነበረ ኩነታት ካብ 78 ናይ መወዳእታ ሓደ ርብዒ ናይ ዓመት ወሲድካ 79 ብምሉኡ 80 ብምሉኡ ኣብ ምንታይ ኩነታት ነርና እዩ ትሕቶ። ኡስታዝ ኣስሄል። እሞ ክውዳእ እየ ከጠቓልላ እየ ክቡር ሓው። ሕጂ ኣነ እንታይ ክብሎ ዝደሊ ዘለኹ ንክቡር ሓው፣ ኣብ ክንዲ ብጅምላ ንገልፆ እንተ ደኣ መድረኻት ፈሊና ንዛረብ፣ ክፍለ ሰራዊታት ዝሓዘት ELF ኣብ ምምራሕ ፀጥታዊ ይኹን ናይ እስትኽባራት ጀነራል ውድባዊ ዝብል ዘለኹ ብዚ ሕጂ፣ ካልኣይ ከዓ ወተሃደራዊ ናይ ሰራዊት ሓርነት ኤርትራ ቅሩብነትን መሪሕነትን። ነዚ ሕጂ ምናልባት በዚ ሕጂ ንቐርቦ ዘለና ኣብኡ ኮልና ላዕሊ ላዕሊ ከምዚ ነይሩ ከምዚ ነይሩ እናልና ክንሓልፎ እንተኮይንና ቀሊል እዩ። ግን እዚ ዕሙቕ ዝበለ መፅናዕቲ ወይ ከዓ ዕሙቕ ዝበለ ንዕኡ ዝምልከት ከድልዮ እዩ ዝብል ርእይቶ እዩ ዘለኒ። ኣብኡ ኢና ነርና ኩልና፣ ገግዴና እውን ክንገብር ንኽእል ኢና። ብኡ ክንጥምቶ ድላይ እዩ። ብናይ 75 77 እንድሕር 82 ወይ 81 ክንመዝና ፈቲና፣ ቁሩብ ትለይ እቲ ታይሚንግ ሲ ሕጂ ብፍላይ 2023 ስለ ዘለና ከይዋቃዓና ፈራሕ ኣለኹ። እቶም ፅሒፎም ዘለዉ መፅሓፍቲ ፅሒፎም ዘለዉ ከዓ I applaud them whoever they are፣ ብዝመልከቶም ብዝመስሎም መንገዲ ፅሒፎሞ ዘለዉ ከዓ መወከሲ ስለ ዝኾነ ክትቆፅ ፀኒሖም እዮም ኣቐዲሞም። ካልኦት እውን ከምኡ እናገበርና ክንሕዞ ደይኮነን ዝሓይሽ። ስለዚ ኣብ ጀነራሊቲስ ፍርዲ ሚዛን ካብ ምሃብ ነቲ ተመክሮ ከም ዘለዎ ነቕርቦ። Thank you። Thank you፣ የቐኒልና። ኦኬ፣ ተቕሪበን ርእይቶ ጥራይ ነይሩ። ኡስታዝ ኑሪ ኣብ ዳሕራይ እንተ ደኣ ኣለካ። ዳንኤል፣ ኡስታዝ ዳንኤል በየነ። መጀመርታ thank you very much፣ ብጣዕሚ የመስግን ነዚ ዕድል ስለ ዝረኸብኩ። ናተይ ሕቶ ሚስተር ኑር መሓመድ ምስቲ ዘለዎ ተመክሮ ናይ ፀጥታ ሕጂ ዝኸውን ዘሎ ኣብ ዓድና ምስቲ ናይ ኢትዮጵያ ዝነበረ ፀገማት እቲ ፒስቶ ኮሪሌሽን ኣለዎ ዶ ምስቲ ዝሓለፈ ታሪክ? ሕጂ ኢትዮጵያ ተመሊሳ ምስ ኤርትራ ውግእ ክትገብር ተኽእሎ ኣሎ ዶ from the past experience? እቲ ካልእ ድማ ዳንኤል፣ እዚኣ ካብቲ ርእስትና ቶታሊ ተውፃእናያ። Okay, all right. Okay፣ ኣነ እንታይ እየ ክብል ደልየ፣ እቲ ናይቲ ቀደም ታሪክ ስኒ ክንመሃረሉ እንድሕር ኮይና ነቲ መንእሰይ ከመይ ገይሩ ኢንጌጅ ክገብሮ ክእል? እዚ ሕጂ ንዛረቦ ዘለና ኣብቲ መፅሓፋት ተፃሒፉ ኣብ ቤት ትምህርቲ ክንመሃረሉ ኣለና ዶ ዋላ ኣብዚ መፂኻ ኣብቲ ሚድያ ክንዛረበሉ ክንከታዓሉ፣ እዚ ሰብ እዩ ነይሩ ጥፋት ኣጥፊኡ ከምዚ ኢልካ ስኒ ክንመሃረሉ ንኽእል ዲና? ንቕድሚት ክወስደና ክእል ድዩ? ገሌና ሕጂ ንኣብነት ብዛዕባ ናይ ጀብሃ ፖሊሲ ሉዝ ነይሩ ኣመራርሓ ድብል፣ ሉዝ ኣይነበረን። It was democratical። ኣብ ውግእ ከሎ ከምኡ ዓይነት ኣመራራሕ ጠቃምነት ነይርዎ ዶ? እቲ ህዝባዊ ግንባር ዝወሰዶ ኣካይዳ it was more military፣ ነዚኣ ዝበልኩኻ ግበር፣ እንድሕር ደይ ጌርካ ክትቅተል ኢኻ ድብል እዩ ነይሩ። So what do we learn from that? ሕጂ ምስዚ ሕጂ 21st century እቲ ፖሊሲ ናይ ጀብሃ ከመይ ገይሩ ክጠቕመና ይኽእል? ኣብ ኤርትራ ስኒ፣ እቲኣ መጻእቲ ኤርትራ ስኒ ከምኡ ዓይነት ፖሊሲ እንድሕር ኢምፕሊመንት ክንገብር ኮይና፣ ናይ ቀደም ናይ ጀብሃ ፖሊሲ ኣብዚ ወፂኡ ነቲ መንእሰይ ከምዚ ነይሩ፣ ከምዚ ክስታይ ተገይሩ፣ ንምንታይ ን21st ዝጠቕመና ፖሊሲ ከመይ ጌርና ምሂዝና መጻእቲ ኤርትራ ከምኣ ጌርና ክንመርሓ ድብል ኣብኡታት if you concentrate on that, it's better። እዚ ሕጂ ዝዝረብ ዘሎ ኣብ በዓል ዩኒቨርሲቲ፣ ኣብ ኣስመራ ዩኒቨርሲቲ ስታይልካ እዚኦም ዘለውና ንፉዓት ከም በዓል ሚስተር ኑር as a political science analyticals ኮይኖም ከምህርዎም ነቲኦም ንኣሽቱ ቆልዑት ካብቲ ድሓለፈ ታሪክ ስኒ ኣብ ድመፅ ዘሎ ጌጋ ከይግበር ተባሂሉ ክግደፍ ኣለዎ እምበር፣ I think we cannot go forward, especially ነዚ brutal government ክነልግሶ እንድሕር ኮይና፣ ነንሕና ኣብዚ ስኢልና ክንማጨት እንድሕር ኮይና፣ ከምኡ እንዳበልና ኮለል ክንብል ኢና። Thank you very much. Thank you፣ የቐኒልና ዳንኤል። ልክዕ እቲ ካብቲ ክስነድ ዘለዎ ነገራት በብተመክሮኦም ተጋደልቲ ከም በዓል ኡስታዝ ኑሪ፣ ኣብ ዝሓለፈ ግዜ እውን ኡስታዝ ያዕቆብ እንድርያስ፣ ብርሃነ ረዳ ወቀይሩ ብዙሓት ሰባት ኢና ንሕና ነርና ነምፅኦም። ምክንያቱ ካብቲ ታሪክ እቲ እንታይ ክንመሃር ንኽእል ዝብል ከም ኣገዳሲ ነጥቢ ሒዝና ንሕና ካብኡ ካልእ ትረፍሲ ሪኮርድ ዝኸውን ኣሎ፣ ዶኩሜንት ዝኸውን ኣሎ። እዚታት ከምቲ ኡስታዝ ሕሩይ ተላባይሩ ዝበሎ እውን ፅባሕ ንግሆ ነዚ እውን ፀሚቑ ነፍዩ ግቡእ ገይሩ ከውፅኦ ዝኽእል ኣካል እውን ክፍጠርን ዝያዳ ኣድማዒ ዝኾነሉ ክሳብ ከምቲ ዝበልካዮ ኣብ መፃኢ ጀነሬሽን ኣብ ዩኒቨርሲቲታት ይኹን ኣብ ገለ ዝመሃሩሉ ነገራት ንክግበር ሓጋዚ ክኸውን ይኽእል እዩ ዝብል ዕግበት ኣሎ። Thank you፣ የቐኒልና፣ ፅቡቅ ሓሳብ። ኦኬ፣ ኡስታዝ እስማዒል። ሰላም ሰላም። የሀለ ወላ። ከመይ ምሲኹም? ከመይ ኣለኹም? أظن الأكثرية بيسمعوا تجرينيا، أظن حتكلم بتجرينيا. أول شيء، يعني الندوة كانت موفقة، أستاذنا መን ሽሙ፣ ማለት እዛ ብትግርኛ ክዛረብ እንደ መሪፀ ነይረ። እሞ እዚ ዝተዋህበ መግለፂ ብዘይ መጠን ፅቡቅ ነይሩ በሃላይ ኣነ። ምክንያቱ ብቀዳማይ ጠብዓን ምናልባት እቲ ርእስቲ ይኸውን ከማን ብዙሕ ዘካትዐ፣ ብቀዳማይ ዝነበረ ርእስቲ ንሱ እንከሎ ብዛዕባ ምምሕዳር እዩ ነይሩ መስለኒ። ምምሕዳር፣ ምሕደራ ዶ ምሕዳር ወይ ከዓ ምሕደራ እዩ ነይሩ። ሎሚ ግን ተመክሮ እያ። ጠብዓን ኣብ ሓደ ርእስቲ ክትዛረብ ከለካ ኩነታቱ ገሚትካ ከመይ ተቕርቦ፣ እንታይ ዓይነት ኣገባብ ትኽተል ኣገዳሲ እዩ። I think ኣብዚኣ ተዓዊቱ ሓውና ኑሪ፣ ፅቡቅ ነይሩ ማለት እዩ። ማለት እቲ ተመክሮ ከም ተመክሮ ሓደ ምዕራፍ ናይቲ ጉዕዞ ናይ ጀባ ከምኡውን ናይ ሰውራ፣ ምክንያቱ ብዛዕባ ህዝባዊ ሓይልታት ወይ ዳሕራይ ህዝባዊ ግንባር ንሱ እውን ሓዊሱ ስለ ዝተዛረበ እያ። ሕጂ በጋ እዚኣ እዛ ነጥቢ ብኣወንታ ክመዝና ደስ ዝብለኒ። ካብኡ ሓሊፉ ታሪክ ብቀዳማይ እውን ወስ ኣቢለያ ነይረ። ብቶም ኣብቲ ተመክሮ ፖለቲካዊ ጉዕዞ፣ ብሕልፊ ፖለቲካዊ ጉዕዞ ዘትከለ እንድሕሪ ኮይኑ ሓደ ተመክሮ እቶም ኣብኡ ዝፃወቱ ዝነበሩ ወይ ከዓ ግደ ዝነበሮም ሰባት ክመዝንዎ ወይ ከዓ ንክፅሕፍዎ ኣሸጋሪ እያ። ኣንተ ወይ ኣቶ ሕሩይ ከማን ኣልዒልዋ ነይሩ። ሕጂ ክኸውን ዝኽእል ዶክመንቴሽን እዩ፣ ማለት ምዝገባ እዩ ክኸውን ዝኽእል። ምዝገባኒ ታሪክ ምፅሓፍን በበይኑ እዩ። ታሪክ ምፅሓፍ ተፈለየ ሳይንቲፊክ ሜቶዶሎጂ ኣለዎ። ወዳሕራይ ጋይደንስ ከማን የድልዮ እየ። ማለት ነዚ ዝፅሕፉ ሰባት ኣካደሚሽያንስ ወይ ከዓ በዚ ዲስፕሊን እዚ ወይ ከዓ በዚ ዲስኮርስ ዝሰልጠኑ ኣካላት ናይ ግድን ኣይኮነን ኣብዚ ጀነሬሽን እዚ ክኾኑ፣ ካብ ካሊእ ዝመፅእ ዘሎ ጀነሬሽን ክኸውን ይኽእሉ። ስለዚ ሽዑ እዚ ዶክመንትድ ዝኸውን ዘሎ ነገራት ኣይ ኣግሪ፣ ሴል ዝብሎ ዝነበረ፣ ብዙሓት ዝብልዎ ዝነበሩ፣ ሕሩይ ከማን ዝብሎ ዝነበረ፣ ሕጂ ነናቱ ተመክሮ ዝሓዘ ዶክመንቴሽን ዶክመንትድ ኮይኑ ክፀሓፍ ክዕቀብ ኣድላይ ኮይኑ፣ ኣድላይ እዩ ማለት እዩ። ምክንያቱ እንዳሕራይ ልክዕ ከምዚ ማይ ኣብ ዓሪፍ ሑፃ ገለታት ክብ ዳሕራይ ምታን ክንሃንፅ፣ ዳሕራይ በቃ ንጀነሬሽንስ ታሪክ ናይቲ ሃገር ዝምልከት ነገር ክፅሓፍ ከሎ መጀመርያ ኩሉ እዚ ኣልዒልና ንዛረቦ ዘለና ኣብ ዘመነ ሰውራ ዘመነ እስካብ ሕጂ 60 ዓመት ዝኸይድ ዘሎ መቅድም ኣለዎ። መቅድም ከዓ እንታይ እዩ? እቲ ሶሻል፣ ሕብረተሰባዊ፣ ኢኮኖሚያዊ፣ ባህላዊ ኩነት ናይቲ ህዝቢ ማለት እዩ። እቲ ህዝቢ ከዓ ዝተፈላለየ ንሱ መቅድም እንድሕር ዘይጌርካሉ እሞ በቲ መቅድም ደረጃ it has to be prefaced፣ መቅድም ክህልዎ ኣሎ። እቲ መቅድም በቃ እሱ እዩ ዝመርሓካ፣ ንዕኻ ትገልፆ፣ ኣብኡ እዩ ዝስኳዕ ማለት እዩ። ታሪካዊ ከም ታሪክ ተፃሒፉ ምስ ኣብቅዐ ማለት እዩ። ስለዚ ሕጂ ሕሩይ ይብለና ነይሩ፣ ሓንቲ መፅሓፍ፣ ክልተ መፅሓፍ ፅሒፈ ኣለኹ ይብል ኣሎ። ሓንቲ ክልተ ዘቐመጥኩላ ወይ ከዓ ዘስመርኩላ እንታይ እያ፣ ኔሽን ቢልዲንግ ወይ ከዓ ህንፀተ ደውላ ዝብል ከማን ፅሒፉ ኣሎ። ንሱ እዩ እቲ ፕሪፌስ ወይ ከዓ ኣብስትራክት መቅድም ናይቲ ሶሳይቲ ክኸውን ዘሎ። እንታይ ማለት እዩ ኔሽን ቢልዲንግ እንድሕር ኮንካ፣ እቲ ብዛዕባ እቲ ኔሽን፣ ነቲ ህዝቢ ኣካላቱ ብኩሉ ሸነኻቱ፣ ብባህላዊ ድዩ፣ ብሶሻል ድዩ፣ ብገለ ድዩ፣ በቲ ማቴሪያላዊ ኩነታቱ ድዩ፣ ኩሉ እዚ ናይዚ ነፀብራቕታ እዩ። ዋላ እውን ኣብ ሰውራ እውን፣ ናይ ሰውራ ዝተኸሰተ ተርእዮታት ካብኡ ዝወፅእ ኣይኮነን። ንኣብነት ሓድሽ ሓይሊ፣ እቲ ዝነበረ ሓይሊ ብኸመይ ይኸይድ ነይሩ ብጀብሃ ክሳብ 75፣ 72፣ 73 ከመይ ይኸይድ ነይሩ፣ እቲ ሓድሽ ዝመፀ ከ ኣብ ምንታይ ኩነታት መፂኡ፣ እንታይ ሒዙ መፂኡ፣ እዚታት በጋ ኩሉ ኣብ ተኣሽሙ ሒዝካ ኣብ ግምት ዘይወሲድካዮ ክኸውን ኣይኽእልን እዩ። ሶሪ ኣንዊሐ ኣለኹ። ስለዚ እቲ ዶክመንቴሽን ክህሉ ኣለዎ፣ ክዝረብ ኣለዎ፣ ክዝረብ ኣለዎ። ግን እንታይ ዝኸውን ዘሎ ኣብዚ መድረክ እዚ፣ እዚ ሕዋር ድዩ ካልኦት ከምኡ ዝኣምሰሉ ሰባት ዝቃለስሉ ዘለዉ ንዕኡ ዝሃሲ ክኸውን የብሉ። ምክንያቱ ሰንሲቲቭ ነገራት ክለዓል ወይ ከዓ ኣብዚ ግዜ እዚ ምናልባት ክሕግዝ ዘይክእል ነገራት ካብኡ ክጥበር ኣሎ። ከምዚ ናይ ሎሚ ምሸት ኣገላልፃ ዝሓዘ መግለፂ ኑሪ ዝሃቦ ኣገባብ ወይ ከዓ ዝኸተሎ መገዲ ቅኑዕ እዩ በሃላይ ኣነ። شكرا. شكرا لك. طيب، أستاذ نوري، تعلق ولا نواصل؟ أستاذ نوري. واصل، واصل، بعدين أعلق أنا على كله ممكن يعني. أنا تمام، ممتاز، ممتاز جدا. الزمن لحد 10 أخلصه، لأن أنا بكرة شغل بصراحة يعني. يلا، تمام. أستاذ زين العابدين الشوكاي، تفضل. أستاذ زين العابدين الشوكاي. شكرا أبو ناصر، شكرا جزيلا للأخوة في حوار لوعي مشترك، أبو ناصر وأمينو ودكتور نبيل إذا كان موجود، أعتقد برضو معاكم. موجود، نعم. كلكم مشكورين على هذه الأمسية الجميلة اللي قاعد، الأمسيات الجميلة اللي قاعد تنظموها. أنا فقط يعني كلها تقريبا حتكون تعليقات يعني سريعة، لأنه حضرت الندوة بتاعت المناضل يعقوب اندرياس، والآن حضرت الندوة بتاعت المناضل نوري محمد عبد الله. أول حاجة خليني أشكر نوري على الطرح الموضوع والمتوازن، يعني كان طرحه جدا عجبني، يعني أنا مقارنة بالطرح اللي طرح في الأسبوع الماضي. يعني أيضا في المناسبة دي أحب أحيي كمان تحية أخرى للمناضل حروي تدلا بايرو، أيانا حروي، على الطرح الشجاع. يعني أنا حييته في الكومنت، ولكن حسيت إنه حروي فعلا يعني كمناضل وكمفكر وككاتب بكل الصفات ممكن يسهم يعني في الكثير من الأشياء يعني، فأحييه أيضا من هذا المنبر يعني. أنا أعتقد القضية اللي مطروحة هي قضية متشعبة جدا، هي قضية الأمن يعني. لكن بعض الحاجات اللي طرحت في الأسبوع الماضي، يعني استمعنا لشهادة المناضل يعقوب اندرياس، وفي نظري شهادة يعقوب اندرياس قد تكون كثير من الناس حاولوا يقدموها كأنه هو كان مركز في الجانب الإداري، هو يعرف تجربته فقط وما ممكن يتطرق لكل التجربة، وكان موضوعه محدد يعني في الجانب الإداري بتاعت المحاكم والأمن. أنا في اعتقادي كان في تحامل يعني، ما كان يعني موضوع خالي من، أنا ما عايز أتهمه، هو مناضل شريف وإريتري هو، ومن حقه يكون عنده وجهة نظره يعني، ما عايز أحجر على حقه في التعبير وعلى حقه في إبداء وجهة نظره، لكن أنا حسيت إنه ما كانت خالية من أغراض أو من تشويه لبعض الرموز يعني. بينما في الفقرة بتاعت نوري، لو قارنا بين المحاضرتين، نوري يعني كثير من قضايا التحامل اللي طرحها يعقوب في الأسبوع الماضي، نوري وضعها في نصابها الصحيح يعني. أنا حسيت كده يعني، وأشبع فضولي أنا، هل فعلا الجبهة كانت بهذا التشوه؟ يعني أنا يعني في الأسبوع الماضي خرجت بصورة إنه إيش المشكلة؟ يعني يا إما أنا كنت مغيب وأنا مش مناضل في جبهة التحرير، لكن أنا متابع لتاريخ جبهة التحرير من تربيتي السياسية جبهة التحرير، كنت عضو في الاتحاد العام طلبة إريتريا، كنت نشط فعال أتابع الجبهة، ألتقي بالكوادر المتقدمة في الجبهة، كنا نعقد لهم ندوات لما يجونا في سوريا في الفرع بتاع اتحاد الطلاب. لذلك أنا أدي لنفسي الحق في إنه أنا أقدر أقول أعرف تجربة الجبهة في حدود، لأن أنا لست إنسان ميداني يعني عشان أقارن نفسي بيعقوب اندرياس أو بالمناضلين يعقوب اندرياس ونور محمد عبد الله. لكن خلينا نتكلم بس فقط في جزئية بسيطة. المناضل يعقوب في الأسبوع الماضي لما طرح إنه المناضل عبد الله إدريس كان رأس المشكلة، يعني بصورة كده فيها الكثير من التحامل، وأنا ربطتها بفيديوهات بتاعت أو أوديو بتاعت في اليوتيوب قاعد تطلع في تشويه المناضل عبد الله إدريس. أنا لست في صدد الدفاع عن المناضل عبد الله إدريس ولا أعرف أحسن من غيري، لكن على الأقل حملة التشويه دي شوية لفتت نظري يعني، وأنا حسيت إنه المناضل يعقوب اندرياس عمقها يعني. الحملة الأخيرة اللي كانت ضد المناضل عبد الله، يعقوب اندرياس حاول يعمقها يعني، وحاول يدي صورة سلبية وصورة سيئة عن إنسان في مرقده موجود، ما موجود معنا في الحياة يعني. بالمقابل كان في تصغير وتقزيم للمناضل ملاك تخلي، وأنا اللي أعرفه يعني المناضل ملاك تخلي كان من أشجع المناضلين ومن أبرز المناضلين، وكان يعني له يعني قد تكون عنده زي مناضل عبد الله والمناضلين الآخرين نواقصه وعيوبه، لكن على الأقل يعني ما يعني صوروا بأنه كان شخصية ضعيفة وما كان يمارس صلاحياته، وعبد الله إدريس كان المسؤول العسكري والأمن في الجبهة وفي حزب العمل، وكان ملاك ما يحرك ساكن. هذه الصورة يعني ما كانت يعني صورة موضوعية، ما حسيت فيها صورة موضوعية يعني. وبالتالي تعليقي في الندوتين إنه ما حدث من اختلال في تقديم يعقوب اندرياس لصورة المناضلين مثلا بشكل خاص عبد الله وملاكي، تم تعديلها هنا في ندوة نور محمد عبد الله، وأنا شاكر له. وهذا كان تعليقي في الندوة، وشكرا. شكرا أستاذ زين العابدين أبو أنس. طيب أستاذنا منقساب أسمرو، أستاذ المناضل منقساب أسمرو. سلام سلام سلام. مرحبا. شكرا أبو ناصر. تفضل. የቐንየለይ መጀመርያ ነዚ ዕድል ምርካበይ፣ ንመጅሙዓተ ልሕዋር ከዓ ኣመስግን ብዛዕባ እዚ ጉዳይ እዚ ማለት እዩ። ከምኡ እውን ሓው ኑሪ ዘቕረቦ መግለፂ እውን ሰፊሕን ነቲ ናይ ጀብሃ ክስታያትን ዝገልፅን ነይሩ ማለት እዩ ኮይኑ ተሰሚዕኒ። ኣብታ ቀዳመይቲ ናይ ያዕቆብ ዝነበረት መግለፂ ከምዚ ዜን ዝበሎ ኣነ እውን ዝሓደረኒ ስምዒት እቲ ጀብሃ ወይ ከዓ እቲ ቤት ፅሕፈት ናይ ፀጥታ ናይ ተጋድሎ ሓርነት ኤርትራ ሲ ብኣሉታ እምበር ብኣወንታ ዝግለፅ ነገር ከም ዘይነበሮ ዓይነት ዘስምዕ ክስታይ ይኸይድ ማለት ሳብጀክቲቭ ነይሩ። ናቱ ተመክሮ ክኸውን ይኽእል እዩ፣ ምግላፁ ፅቡቅ እዩ፣ ክንሰምዖ ኣለና ማለት እዩ። ግን እታ መግለፂ ናይቲ ፀጥታ ትካል ኣይነበረን፣ መግለፂ ናይታ ጀብሃ ከዓ ኣይነበረን። ምክንያቱ እቲ ፀጥታ ትካል ሲ ፀላእቲ ይቐትል ነይሩ፣ ሰለይቲ ይከታተል ነይሩ። ከምዚ ኣንቶይ ኣብርሃም እያሱ ዝጠቐሶ ከማን ናይ ህዝባዊ ግንባር ድዩ ናይ ወያነ ትግራይ ድዩ ምንቅስቃስ ይከታተል ነይሩ። ብዙሕ ዝሰርሖ ስራሓት ነይርዎ ማለት እዩ። እቲ ፀጥታ ናይ ተጋድሎ ሓርነት ኤርትራ ኣወንታ ነይርዎ፣ ኣሉታ ነይርዎ ማለት እዩ። ካብ ኩሉ ከዓ ኣነ ኣብቲ ናይ ጀብሃ ፀጥታ ክህቦ ዝደሊ ኮሜንት እንታይ እዩ? ካብ ኣተሓሳስባ ናይ ኤርትራዊ ባህሊ፣ ልምዲ፣ ኣተሓሳስባ ወፃኢ ዝኾነ ኣተሓሕዛ ኣይነበሮን እቲ ፀጥታ ናይ ጀብሃ ማለት እዩ። ልክዕ ከምቲ ፀጥታ ክበሃል ከሎ ኣሎ እቲ ምርመራ ክካየድ ከሎ ማህረምቲ ኣሎ፣ ገለ ኣሎ፣ ኣብ መንጎ ዝተሰውኡ ከምቲ ዝተጠቕሰ ናይ በዓል ሱሌማን ዲኒ ገለ ገለ እውን ነይሩ እዩ ማለት እዩ። ግን ከምዚ ጎዳጉዲ ፍሒርካ ፀሓይ ብርሃን ከም ዘይርእዩ እናገበርካ ብኡ ኣቢልካ እናጥፋእካ ሰብ ገለ ዝኽየድ ተመክሮ ከማን ኣይነበረን። እታ ቤት ማእሰርትና ንፈልጣ ኢና ንሕና ነርና፣ ሓንቲ ዘሪባ እያ ማለት እዩ። ብሓፁር መካበብያ ጌርካ ኣብ ኣዋርድያታት ጌርካ ትሕሉ ማለት እዩ። ምርምር ከለካ ከዓ ወሲድካ ኣብ ፍሉይ ቦታ ትምርምሮም ነርካ ማለት እዩ። እቲ ማእሰርቲ ከዓ ከምቲ ልሙድ ምርመራ ገለ መማህርምቲ ገለ ገለ ነይርዎ ማለት እዩ። ግን እቲ ኣብ ህዝባዊ ግንባር ንሰምዖ ዓይነት ኣመራምራ፣ ኣብ ህዝባዊ ግንባር ንሰምዖ ዓይነት ኣቀጣቅጣ፣ ኣተሓትታ ወዘተ ወዘተ ሲ ኣይነበረን ማለት እዩ። ብርሃን ከይረኣዩ ዝጠፍኡ ኣለዉ ማለት እዩ። ኣዒንቶም ብኡ ኣቢሉ ዝጠፍእ። ብየን ኢኻ ትድቅስ? ብፀጋመይቲ እግርኻ፣ ጎንኻ ዲኻ ብየማነይቲ ጎንኻ? ኩሎም ብፀጋም ጎኖም ዝድቅሱ ብሓንሳእ የደቅስዎም፣ ኩሎም ብየማናይ ጎኖም ዝድቅሱ ብሓደ የደቅስዎም ዝብል ታሪኻት ከማን ንሰምዕ ኢና ማለት። ኣብቲ ፀጥታ ናይ ኤርትራ፣ ኣብቲ ቤት ማእሰርትታት ናይ ኤርትራ ዘይነበረ ነገር ኣብቲ ሰውራ እውን ዝረኣናዮ ነገር ነይሩና ማለት እዩ። ስለዚ ብከምዚ ክትሪኦ ከለካ ኣብ ጀብሃ ነበረ ተኣሲሩ ይወፅእ፣ ቤት ፍርዲ ከዓ ነይሩና ማለት እዩ። ከምቲ ኣንቶ ኑር ዝጠቀሶ ወተሃደራዊ ቤት ፍርዲ ነይሩ፣ ናይ ህዝባዊ ቤት ፍርዲ ነይሩ ማለት እዩ። ተመርሚርካ ከዓ ናብ ቤት ፍርዲ ትኸይድ። ኣብ መንጎ ከምቲ ናይ በዓል ሱሌማን ዲኒ ዘጋጠመ ነገራት ነይሩ፣ ግን እዚ መግለፂ ናይቲ ውድብ ብምሉኡ ኣይነበረን ማለት እዩ። ክልተ ሰለስተ ኬዝ ዝኸውን ከምኡታት ተረኺቡ ይኸውን እዩ ማለት እዩ። ካልኣይ ክጠቕሶ ዝደሊ ኣነ ሓደ እቲ ናይ ስሳታት ተመክሮ ብ1971 ዝተገብረ ጉባኤ ተገምጊሙ ማለት እዩ። ተዘምዚሙ ሓድሽ ምዕራፍ ተኸፊቱ ፕሮግራም ወፂኡ ብኡ ከዓ ክሳዕ 75 ተኸይዱ። ኣብ 75 እውን ከምኡ ጉባኤ ተገይሩ ተገምጊሙ እቲ ተመክሮ ማለት እዩ። ድሕሪኡ ግን ድሕሪ ካልኣይ ጉባኤ ግን ኣይተገምገመን ማለት እዩ። ክሳዕ ሕጂ ኣይተገምገመን። ብዙሓት ውድባት ተፋናጪልና ነናህና ርእይቶ፣ ነናህና ገምገምጋ፣ ነናህና ሚዛን ኣለና ማለት እዩ። ስለዚ ዝኾነ ይኹን ሰብ ክመፅእ ከሎ ኣብ ከምዚ ዝኣመሰለ ኩነታት ናቱ ሳብጀክቲቪቲ ከም ዘለዎ ወይ ናይ ውድቡ ወይ ናይ ውልቁ ዝምባሌ ከም ዘለዎ ኣብ ግምት ከነእቱ ኣለና። ስለዚ ከምዚ ዝኣመሰለ ርእስቲ ከነምፅእ ከለና ንኣብነት ናይ ፀጥታ ካብ ብዙሓት ዝምባሌታት እንተነምፅእ ሰባት ኣብቲ ፀጥታ ዝተዋፈሩ ኣለውና ምሳና ማለት እዩ። በዓል ኣብርሃም እያሱ ኣለዉ፣ በዓል ገብሩ ገደሱስ ኣለዉ፣ መን እዩ ሽሙ እዚ ሳን ፍራንሲስኮ ዘሎ ኣሎ፣ ገለ ኣሎ። ኩሎም ኣኻኺብካ ምናልባት ወዲ እንድርያስ እውን ምስኦም ጌርካ እቲ ዝነበረ ተመክሮታት ከመይ ነይሩ ኢልካ ትሓትት ማለት እዩ። ልዕሊ ኩሉ ከዓ ወይ ኣባል መሪሕነት ክትነብር ኣለካ፣ እቲ ውሳኔ ትወስድ ትፈልጥ ማለት እዩ። ወይ ዶኪመንትስ ከዓ ክህሉ ኣለዎ፣ ኣብቲ መሪሕነት ዝወሰኖ ውሳኔ እንታይ ነይሩ፣ ኣብ ኣፈፃፅምኡ ሽዑ ከመይ ከይዱ ከዓ ክትግምግም ትኽእል ማለት እዩ። ኣብዚታት ተዘይነርካ ግን በብዝነበርናያ ኢና ንግምግም ማለት እዩ። ኣነ ኣከለ ጉዛይ እንድሕር ነይረ በታ ኣብ ኣከለ ጉዛይ ዝነበረት ኩነታት እየ ከመዝና ነታ ጀብሃ ማለት እዩ። ኣብ ባርካ ተነይረ ብኣ እየ ክመዝና ማለት እዩ። ስለዚ ዶኪመንትስ ከዓ የድልየካ፣ ነቲ ናትካ ኣረኣእያ፣ ነቲ ናትካ ሚዛን፣ ነቲ ናትካ ገምጋም ዝድግፍ ዶኪመንትስ ከተቕርብ ክትክእል ኣለካ። ስለዚ ከምቲ ዓንተወይ ሕሩይ ዝበሎ ንሕና ክንፅሕፍ ኣለና ማለት እዩ። እቶም ንፈልጥ፣ እቶም ታሪክ ንሰርሕ ነበርና፣ ውሳኔታት ንሕልፍ ነበርና ንብል እንተሊና ክንፅሕፍ ኣለና። ብኡ መሰረት ሽዑ ሰብ ክስታይ ክገብር ይኽእል። ኣብ ክሊ እዚ ከዓ ነፍሲ ወከፍ ነናቱ ተመክሮ ክገልፅ ይኽእል። በታ ዝነበራስ ከመይ ነይራ፣ እንታይ ይሰምዕ ነይሩ፣ እንታይ ይበሃል ነይሩ፣ እዚ ከዓ ክገልፅ ይኽእል ማለት እዩ። ግን እቲ በብውልቅና ንህቦሲ መግለፂ ናይቲ ውድባት ጌርና እንተዘይወሰድናዮ ዝሓሸ እዩ ዝብል ተረድኦ እዩ ዘለኒ። ካልእ ኣብታ ናይ ኑሪ ኣነ እታ ሓንቲ ፍልይ ዝበለት ርእይቶ ዘላትኒ፣ እታ ኣብ ህዝባዊ ሓይልታት ምፍንጫል ምስ በፅሐት ቅድሚ ሕጂ እውን ገሊፀ እየ እዚ ኣኼባ እዚ። ፋሉል ሽዑ ኣይኮነን ተበጊሱ ማለት እዩ። ቅድሚኡ ነይሩ እቲ ምንቅስቃስ። ኣብ ውሽጢ ጀብሃስ እናተሰለፍና ከለና ኣብ 74 ከለ ገስጋሲ ከለ ድሓርሓሪ ዝብል ሓበሬታታት ይወሃበና ነይሩ ማለት እዩ። መን ምዃኖም ከማን ኣይንፈልጦም ኢና እቶም ሰባት። ሽዑ ኢና ንኣቱ ዘለና ናብቲ ክሲ። ከምቲ ዝበሃል ዝነበረ እውን ዓንተወይ ኑሪ ዝበሎ እውን ካብ ዓቕማ ንላዕሊ ስለ ዝነበረ ጀብሃ ተመለሱ እውን ንበሃል ነርና ኢና። ስለ ዝኣበና ኢና ተሰሊፍና እምበር ኣብ ውሽጢ ከተማ ኮንኩም ስርሑ ወዘተ ዓቕሞም ይፈልጥዎ ነይሮም። ካብ ዓቕሞም ንላዕሊ ምዃኑ እቲ ዝመፅእ ዘሎ ብዝሒ ይርድኡ ስለ ዝነበሩ ተመለሱ እውን ነይሩ ማለት እዩ። ንሕና ከዓ ወፂና ኢና ክንምለስ ኣይንኽእልን ኢና ኢልና ንኣቢ ነርና። ስለዚ እታ ሽዑ ኣብ ህዝባዊ ሓይልታት ምፍንጫል ዝመፀት ቱቲል ኣብ ሜዳ ነይሩ ሽዑ። ቱቲል ነቶም ኣብ ሜዳ ዝነበሩ ሓለፍቲ ምፍንጫል ተረኺቡሎ፣ ምስቲ ሜዳ ዘሎ ከዓ እቲ ስምረት እቲ ዘተ ክቕፅል እዩ ገለ ኢልዎም ማለት እዩ። ኣነ ብኣከለ ጉዛይ ነይረ ሽዑ፣ ኮሚሽነር ስዩም ዑቕባንኪኤል ነይሩ ብኣከለ ጉዛይ፣ ተኣኪብና እዚ ተገሊፁልና ከድና ሽዑ ናብ ሓይልታት እውን ገሊፅና ንሕና ማለት እዩ። ከምዚ ተረኺቡሎ ምስቲ ናይ ሜዳ ዘሎ ከዓ እቲ ዘተና ክንቅፅሎ ኢና። ድሕሪኡ በዓል ዓብደላ ኢድሪስ ኣሕመድ ኣብ ደገ ነይሮም ምስ መፁ ፈፃሚት ተኣኪቡ እቲ ውሳኔ ሽዑ ተቐይሩ ምስ ክልቲኦም ዝብል ኮይኑ ማለት እዩ። ኣብዚ ሽዑ እቲ ዕግርግራት ጀሚሩ። ዋእ ንሕና ኣይንገልፅን ኢና ከማን ኢልና ንሕና ማለት እዩ። ሽዑ ንሕና ሕጂ ትማል ትማል ከድና ምስቲ ናይ ሜዳ ኢና ንብል ነርና። ስለዚ ሕጂ ካልኣይ ግዜ ከድና ከዓ ምስ ክልቲኦም ኢና ክንብል ኣይንኽእልን ኢና ወዘተ ዕግርግር ተላዒሉ ኩሉ ካድር ይውረድ ተባሂሉ ኣብ ባርካ ወሪድና ገምጊምና እንደገና ተመሊስና ማለት እዩ። ስለዚ እቲ ጉድለት ናይቲ መሪሕነት እዩ ነይሩ ኢልና እንተሓሊፍናዮ ዝሓሸ እዩ ማለት እዩ። እሱ እዩ እቲ ሓቂ። ጉድለት ስለ ዝነበረ ኣይተዓወትናን፣ ፈሺልና። ደሓር ኣብ ዲቴይልስ ክትኣቱ እንድሕር ኮይንካ ግን ኣብ ዶኪመንትስ ምኽያድ ከድሊ እዩ፣ ኣብ ዝሓለፈ ውሳኔታት ምፍላጥ ክኸይድ እዩ፣ ነቶም ዝነበሩ መራሕቲ ምሕታት ኢንተርቪውስ ምግባር ከድሊ እዩ ወዘተ ወዘተ። ብከምዚ ዓይነት ተሓዝናዮ ደኣ እምበር በብዝነበርናዮ እንድሕር ክንመዝን ኮይንና ኣይንኽእልን ኢና። ሕጂ ከዓ መዓት ውድባት ኮይንና ስለ ዘለና ነናህና ገምጋም ነናህና ሚዛናት ኣሎና በሃላይ እየ። ቴንኪዩ፣ ወዲአ ኣለኹ። أبو ناصر، إذا تسمح لي بس. يا أمين، تفضل، تفضل، استلم أمين. أمين. تفضل منقستاب. أمين، معليش أبو ناصر. أستاذ نوري، عندك تعليق شيء؟ بس أيوة، حرجع للتعليقات الثانية، لكن تعليق لمنقستاب أسمروم أولا أحييه وأشكره. الشيء الثاني هو فهم بالغلط، يعني أنا ما قلت فالول نشأ بسبب اتفاق الوحدة. أنا قلت استغل اتفاق الوحدة إليه، يعني الذي يا أخبر هذا يعني. ኦኬ፣ ኦኬ፣ ሽክረን፣ ሽክረን። ቅድሚኡ ክንደይ ስታይ ገይሮም፣ ቅድሚኡ ክንደይ معارك ፍሺሎም፣ ቅድሚኡ ክንደይ محاولات كثيرة كان عندهم، أنا بعرف يعني. ላኪን ነዚኣ ተጠቂሞምላ፣ እዚኣ ዝያዳ ስታይ ገይሮማ እዩ ዝብልኩ يعني፣ መዝሚዞማ يعني። ኦኬ፣ شكرا أستاذ نوري للتوضيح. ኣነ ንእሽተይ ኣብዚ ሕጂ ተጋዳላይ መንግስተኣብ ክብሎ ዝጸንሐ፣ ብፍላይ ኣብቲ ዝሓለፈ ሰሚናር ዝነበረ፣ ኣብኡ እውን ሓንቲ ነጥቢ ክዛረበላ ዝደለኹሉ ጉዳይ ኣላ ማለት እዩ። ንሱ ከዓኒ ብዛዕባ እቲ ኣብ ቦጦሎኒ ናይ እድሪስ ዓሊ ዝተረኽበ፣ ሽም እውን ክጠቅስ ኣይደልን እየ ናይቲ ሰብ። ንሱ ንዕርፍቲ ንጎልጅ ንክልተ መዓልቲ ተሰዲዱ፣ ግን ሓንቲ መዓልቲ ኣሕሊፉ ሰለስተ መዓልቲ ገይሩ ከም ተመለሰ፣ ሰለስተ መዓልቲ ገይሩ ተባሂሉ መቕጻዕቲ፣ እቲ ልሙድ ኣብ ዝኾነ ይኹን ደንጊዩ ንዝመጸ ዝወሃብ መቕጻዕቲ ኣብ ልዕሊኡ ክውሰድ ኣብ ዝተፈተነሉ ግዜ፣ ንሱ ኣይፋል ኢሉ ከም ዝኣበየ፣ ብድሕሪኡ ግን ዳርጋ ብኣርባዕተ ሽማግለታት በቲ ናይ ምምሕዳር ይኹን ናይ ጸጥታ ናይ ካልኦት ጉዳዩ መጽናዕቲ ይግበረሉ ነይሩ። ሃንደበት ግን ዝኾነ ፍርዲ ብላዕሊ ናይ ሞት ፍርዲ መጺዎ ዝብል ሓበሬታ ተዋሂቡና። ኣብዚ ኣነ ናይ ብሓቂ ተዳናጊረ ኣብዚ ጉዳይ እዚ። ከምዚ ዓይነት ሲ ብዙሕ እዩ ክርከብ። ኣብ ዝኾነ ሓደ ተጋዳላይ ሓንቲ መዓልቲ ድዩ ወይ ካብ መዓልቲ ዝያዳ ደንጊዩ ክመጽእ ዝኽእል የጋጥም እዩ። ነዚ ከዓኒ ናቱ ናይ ዲሲፕሊናሪ ኣክሽን ፍሉጥ ዝኾነ ኣብቲ ናይ ወተሃደራዊ ኣሰራርሓ ኣሎ ማለት እዩ። ልክዕ ደንጊዩ ምምጽኡ እንተ ደኣ ተኣሚኑ ከኣ ነቲ ክወሃቦ ዘለዎ መቕጻዕቲ ንዕኡ እውን ክቃወሞ ዝኽእለሉ ምኽንያት ኣይረኣየንን ኣነ። እቲ ኮይኑ እቲ ግን ከምቲ ዝተገለጸልና ኣብ ዝሓለፈ ሰሚናር እቲ ናይ ሞት ፍርዲ ብላዕሊ ናብኡ መጺኡ ተባሂሉ ኮይኑ ግን ሓንቲ ጽብቕቲ ነገር ተደጋጊማ እውን ተገሊጻ። ሽዑ ዝኾነ ናይ ሞት መቕጻዕቲ ኣብ ጀብሃ ብኣፕሩቫል ናይ ኣቦ ወንበር ውድብ ተደይ ኮይኑ ኣይፍጸምን ምንባሩ እውን ኣረጋጊጽዎ። እሱ ስለ ዝኾነ ጉዳይ ናይዚ ሰብ እዚ እውን ክቕተል ድዩ ወይ ከዓኒ እቲ ተወሪድዎ ዘሎ ፍርዲ ክንጸግ እቲ ጉዳዩ ናብ ቤት ጽሕፈት ናይ ኣቦ ወንበር ከም ተላእከ እውን ገሊጹ ማለት እዩ። ናብ ኣቦ ወንበር ናይ ውድብ ኣብ ዝተላእከሉ ግዜ ኣቦ ወንበር ውድብ ኣሕመድ ናስር ኣብቲ እዋን እቲ ካብ ሜዳ ናብ ወጻኢ ከይዱ ስለ ዝነበረ ኣብቲ ቦታ እቲ ዝነበረ እብራሂም ቶቲል ምክትል ነቲ ጉዳይ ከየጽንዐ ንሱ ሕራይ ኢሉ ከም ተቐበሎ እውን እቲ ዝሃቦ መግለጺ ይገልጽ ማለት እዩ። ሕራይ ኢሉ ተቐቢልዎ ይፈጸም እቲ ፍርዲ ተባሂሉ ማለት እዩ። ካብኡ ኣዝዩ ከማኒ ካብቲ ድንግርግር ዝበለኒ ነገራት ኣሎ እንተ ደኣ ኮይኑ ጉዳይ ብደረጃ ናተ ቦጦሎኒ እሞ ከዓኒ ናብ ቤት ጽሕፈት ናይ ኣቦ ወንበር ውድብ ሓሊፉ ኣቦ ወንበር ስለ ዘይነበረ ከዓኒ ምክትል ኣቦ ወንበር ነቲ ፍርዲ እቲ ተቐቢልዎ ክፍጸም ኣለዎ ኣብ ዝብለሉ ግዜ እታ መጨረሻ መዛዘሚት ናይቲ ፍርዲ ኢሉ ዝገለጻ እውን እንታይ ትብል ነይራ ማለት እዩ? ብእማንን ብገለን ገይሮም ብድሕሪኡ ጨፍጪፎም ከም ዝቐተልዎ ትብል እያ። ንዝኾነ ያዕኒ ከምዚ ዓይነት እሞ ከዓ ጉዳዩ ማዕረ ቤት ጽሕፈት ናይ ኣቦ ወንበር መጺኡ እሞ ከዓ ሕራይ እቲ ፍርዲ ከዓኒ ቅቡል ኮይኑ ተረኺቡ ክፍጸም እንተ ደኣ ኮይኑ ሲ ናይ ሞት ፍርዲ ዝፍረድ ኣብቲ ግዜ ናይ ጀብሃ ኩን ወይ ገለ እንታይ እሞኒ ብእምኒ ትጭፍጭፎን ተብሎን ሲ ንሓደ ተሓቢእካ ትፍጽሞ መቕጻዕቲ ወይ ከዓ ስጉምቲ ክኸውን ዝኽእል ደኣ እምበር እንተ ደኣ ብዕሊ ዝተዋህበ ኮይኑ ስለምንታይ ኢኻ ኣብ ተሓቢእካ ድዩ ወይ ከዓ ብእማንን ብዳርባን ጌርካ ጨፍጪፍካ ትቐትሎ? ባጋ እንታይ ንምባል ኣነ እዚ ብዝያዳ እዚ ከምዚ ዓይነት ጉዳያት ንሕና ነቲ ልክዕ ታሪኽ ናይቲ ጀብሃ ዝገልጽ ኮይኑ ብወገነይ ኣይረኸብክዎን። ጥንቃቐ ብዝመልኦ እቲ ዝበሃል ነገራት ከማን ክንጥቀመሉ እንኽእል ንባዕሉ ሲ ዓባይ ነገር እያ። ኣነ ናይ ሞት ፍርዲ ብጭራሽ ኣይፍጸምን እዩ ነይሩ፣ ኣፕሩቫል ካብ ቤት ጽሕፈት ናይ ኣቦ ወንበር እንተ ደኣ ዘይረኺቡ ትብል ካልኣይ ግዜ እውን ደጊምዋ እዩ። ኣብ ብርጌድ 41 ድያ ወላ እንታይ እቶም 30ን ክንደይ ዝኾኑ ሰባት ናይ ሞት ፍርዲ ተባሂልዎ ናብ ኣቦ ወንበር ምስ በጽሐ ኣቦ ወንበር ነጺግዎ ንዕኡ ጃምላዊ ቅትለት ዝበሃል የለን፣ ጉዳዮም ብግቡእ ክረአ ኣሎ ተባሂሉ ጉዳዮም ተራእዩ እውን ብማእሰርትን ብካልእ መቕፃዕትታት ከም ዝሓለፈ ይግለጽ። እሞኒ ኣነ እዚኣ ኮመንት ከይገበርኩላ ክሓልፍ ስለ ዘይደለኹ እየ ብዝያዳ ዝዛረበላ ዘለኹ። ቴንክ ዩ፣ የቐንየለይ። ኡስታዝ ኣልኣሚን ዓጣ፣ ዕድል ናባኻ ክሕልፍ። ቴንክ ዩ ኣሚኖ። ዘተና ሓባራዊ ንቕሓት፣ ኣሚኖ፣ ሰላሕ ኣቡ ናስር፣ ዶክተር ነቢል፣ ኩልኻትኩም፣ ከምዚ ዝኣመሰለ ኣምፂኹም ብጣዕሚ ከተንቁሑና ከለኹም፣ ዋላ ዝነበርናዮ ኣብኡ ኩላህና ኣብዚ ዘለናስ ኣብኡ ዝነበርና ኢና። ኮይኑ ግን ብጣዕሚ ፅቡቕ። ሕጂ ኣነ እንታይ እየ ክግምግም ዝደሊ፣ ናይ ያዕቆብ እንድርያስን ናይ ኑር እንድሕር ደኣ ክሪኦ ኮይነ፣ ብቐዳምነት ዝኾነ ይኹን ተጋዳላይ ኣብ ትግራይ ኤርትራ ዝነበረ ዝነበሮ ሃንቀውታ ብጣዕሚ፣ ብሕልፊ ኣብዚ ሕጂ ኮይንና ክንሪኦ ከለና፣ ሃገራዊ ነፃነት ተጓናፂፉ ንህዝቡን ሃገሩን ከመይ ገይሩ ዝነበሮ ሕልምታት ጥራሕ እዩ ነይሩ ብምሉእ። ወላ ሓንቲ ፍልልያት ክህሉ ይኽእል እዩ። ካብኡ ተረፈ፣ ተጋዳላይ ናይ ትግራይ ኤርትራ ብጣዕሚ ሃገራዊ ስምዒት ዝነበሮ፣ ግን ኩልኻትኩም ክትገልፅዎ ፀኒሕኩም። ናይ ኑሪ ከም ኮዝ ገይረ ክሪኦ ከለኹ፣ ናይ ያዕቆብ እንድርያስ ከም ኢፌክት ወይ ከዓ ጠንቅን ሳዕቤንን ክልቲኦም ገሊፆሞ። እቲ ቀንዲ ኑሪ ሎም መዓልቲ ፅቡቅ ገይሩ ዘቐመጦ እቲ ጠንቂ ካብቲ ናይ ጉባኤ ካብ መደበር ታዕሊም ከይተረፈ ዝተሳተፉ ኣብ መሪሕነት ክሳብ ዝበፅሑ ዳርጋ ጀብሃሲ ከምዚ ኣደ ክትከውን ከላ፣ ከምዚ ሕጂ ኢሳያስ ሒዝዎ ዘሎ ስርዓት፣ ሰብኣይ ኣዴኻ ኮይኑ ዝስምዓካ፣ ከምኡ እየ ዝሪኦ። ብሕልፊ ኣብዚ ሕጂ፣ ሶሪ፣ ኣብዚ ሓንቲ ኣይትንከፍ። ኣለኹ። ኦኬ፣ ይስማዕ ኣለኹ ዶ? ያ፣ ያ። ይስማዕ ኣለኹ ኣሚነ? ኦኬ፣ ያ። ሶሪ። ቴሌፎን ነይራ መፂኣትኒ፣ ንዓ ክዓፅዋ። ሕጂ እቲ ጠንቅን ሳዕቤንን እየ ኣነ ገይረ ዝወስዶ ናይ ኑሪ ወናይ ያዕቆብ እንድርያስ። ምክንያቱ ብምሉእ ፅቡቅ ገይሩ ኑሪ ኮፍ ኣቢሉ ኣቐሚጥዎ፣ ኩላህና ሓላፍነት ክንስከም ኣለና። መብዛሕትኡ ግን እቲ መሪሕነት እዩ። ሕጂ ኣነ ሓንቲ፣ እታ ሰንካም ሳልሳይ ስሩዕ ኣኼባ ኢለ እየ ዝፅውዓ ኣነ። ኣብዚ ሰመረ ፍስሃየ ሰሚዐ ሎም መዓልቲ፣ ድሕሪ ነዊሕ ግዜ ብሓንሳብ ኮርስ ዝወሰድና ኣብ ካድር ስኩል፣ ሰመረ ፍስሃየ እሱ ተደኣ ኮይኑ፣ ብቐዳምነት ሰላም ክብለካ እፈቱ። ንሕና ነቲ ሳልሳይ ስሩዕ ኣኼባ ዝነበረ ክንገልፅ፣ ምስቲ ናይ ዕለት 5 ቶቲል ፅሒፍዎ ዝነበረ፣ ከምዚ ሕጂ መንግስተኣብ ኣስመሮም ክጠቕሶ ዝፀንሐ፣ ምስ ናይ ሜዳ ጥራሕ ዝነበረ፣ ክልቲኡ ተጋራጭዩና ኣብ መንጎ ተቐርቂርና፣ እሞ ከዓ ምስቲ ዝነበረ፣ ኣቐድም ኣቢሉ እቲ ናይ ቅድም ዝነበረ ናይ ዘይምርድዳእ ከም ፋል ዘቦን ምስኡ ተሓዋዊሱ ኩሉ፣ it was a chaos። ሳልሳይ ስሩዕ ኣኼባ ብጣዕሚ እዚኣ፣ I don't know፣ ዝነበሩ እንድሕር ኣለዉ ኮይኖም፣ ከመይ እዩ ነይሩ ሳልሳይ ስሩዕ ኣኼባ? ካብኡ ንንዮ ኣይጠቀወትን ተጋና ኤርትራ። ካብኡ ሓሊፉ ግን እቲ ናይ ያዕቆብ እንድርያስ ዝገልፆ ዝነበረ ሳዕቤን ናይ ምንታይ? ናይቲ ጠንቂ ኑሪ ዝገለፆ ማለት እዩ። ሕጂ ኣነ እንታይ እየ ክብል ዝደሊ፣ ኩሉ እዚታት ሓሊፍናዮ እንዲና፣ ኦኬ፣ ሓሊፍናዮ፣ ዋጋ ከፊልናሉ፣ ግን ንዕቤት ናይ ተጋና ኤርትራ፣ ንሃገርና ነፃ ኣውፂኻ ንህዝብና ኢና ንቃለስ ነርና። ኮይኑ ግን ኣብ መወዳእቱ ከምቲ ዝሓሰብናዮ ኣይኮነን። ኣብዚኣ ዳንኤል፣ መንእሰይ እዩ። ዳንኤል ተዛሪቡ ነይሩ። ዳንኤል በየነ። ኣብ ግምት ኣእትዎ ኣሚን። ኦኬ። ያ፣ ኦኬ። ጃስት ኮመንትስ እያ ኮንክሉድ ክገብር እምበር ኣብ ዲቴይል ከማን ኣነ ኣይኣተኹን። እንታይ በሃሊ እያ ሕጂ ኣነ፣ ኩሉ እቲ ትገብሮ ዘለኹም ስነት ዘሎ ሬኮርድ ዝኸውን ኣሎ ከምቲ ኣያና ሕሩይ ዝበሎ። ካብኡ ሓሊፉ ግን ከም በዓል ኑሪ፣ ከምዞም ሕጂ ዘለኹም፣ ከምቲ ሕሩይ ዝበሎ እውን ሎሚ ኣለና ፅባሕ የለና፣ ብዙሓት እውን ሓሊፎም ከማና ዝኣመሰሉ፣ ኩሉ እኩብ ድምር how to capitalize it፣ ካፒታላይዝ ጌርና ድማ እቲ ናይ 20th century ከማን ነይሩ ዝነበረ ቃልሲ ናይ ኤርትራ ብጣዕሚ ምዕቡል እዩ ነይሩ። ኣብኡ ኮንካ ክትሪኦ ከለካ፣ ኣብዚ መፂኻ ክትሪኦ ከለካ ግን እቲ ጌጋታት ኩሉ ግዜ ንስኻ እውን ማዕቢልካ ስለ ዘለካ ነቲ ጌጋታት ከም ዓቢ ጌጋ ጌርና ክንሪኦ የብልናን። ቃልሲ እዩ ነይሩ። ኮይኑ ግን ፋሕ ኢሉና። ነቲ ፋሕ ዝበለና ምክንያት ከዓ በብሓደ ካብኡ መእረሚ ኮይኑ ከምዚ ዳንኤል በየነ ዝበሎ ከመይ ጌርና መምሃሪ ክኾነና መታን ነቶም ኣለዉ ዝበሃሉ ድማ ኩሉ ግዜ ኣብ ነናቶም ዝወዓልዎ ከም መምሃሪ ኮይኖም ክመፁና ከም ለበዋ እየ ዘቕርባ ማለት እዩ። ብጣዕሚ የመስገኑ ንኑሪ። Thank you so much. شكرا، شكرا أستاذ الأمين. ኦኬ፣ ጠብዓን ጋሻና ከም ትፈልጥዎ ምስቲ ዘለዎ ናይ ጥዕና ኩነታት ገለ ክሳብ ሕጂ እውን ተፀሚሙና፣ 4 ሰዓታት ኢና ሒዝናዮ ዘለና። እዞም ተሪፍኩም ዘለኹም በጃኹም ብሕፅር ዝበለ ነናይ 3 ደቂቕ ጌርኩም ሓሳባትኩም ተንትኑ እሞ መጨረሻ ንዑ ዕድል ክህቦ እየ። ካብ ሕጂ እኒኦ ኢድ ሓፍ ዝብል ግን ኣብቲ ናይ ኦፕን ዲስካሽን ኣብኡ ኢና ዕድል ክንህቦ። ኦኬ፣ تفضل أستاذ حسن إبراهيم. حسن إبراهيم إذا تسمعني. ኦኬ፣ ስማዕ ዶ ኣለኹ? ያ፣ ትስማዕ ኣለኻ። ኦኬ፣ ሰላማት፣ ሰላማት፣ ኣወል የቐንየልና፣ ልጅነት الحوار ትገብርዎ ዘለኹም። ኣብ ርእሲ ላኪን ኣነ ኣሕፅር ካብ በልካ ክሕፅር እየ ዝደሊ። ስለምንታይ ኣብቲ ናይ ሓባራዊ እንታሽምታት ምእንቲ ክንዛረብ፣ ሕጂ በዓል ሕሩይ ከለዉ ምእንቲ ዕድል ክወሃቡኒ ማለት እዩ። ግን ኣብ ሕፅር ዝበለ ኣነ ቀዳማይ ነገር እንታይ እየ ዝሪኦ ዘለኹ፣ ግድን እዩ ኣብ ናይ ተጋድሎ ሓርነት ኤርትራ ኣብቲ ክንርኢ እንከለና ኣብቲ ናይ መርሕነት ኣነ ምስ ኑሪ ብጣዕሚ የመስግኖ ኣቀራርብኡ። እሱ እውን ኩሉ ናብቲ መርሕነት ኣቕሪብዎ እቲ እንታይ ይምጣል። ኣነ ግን ኣብ ዝያዳ ዝብል ከምታ ናይ ብፃይ ሰመረ ፍስሃየ እዩ። ንሕና ኩሉ ግዜ ብኽየትና እንታይ መስለካ፣ ኣብ ዝኾነ መራሒ ጥራሕ እከለ ተኮይኑ ንሃርሞ ነብሎ ገለታት፣ ብከምኡታት ጥራሕ ኢና ንኸይድ። ከም ሕሩይ ዝተሃርመ እውን የለን። ስለምንታይ እቲ ተኣላልያና እሱ ስለ ዝኾነ ክሳብ ሕጂ ከዓ ከምኡ ይቕፅል ኣሎ። ሕጂ ኣነ ዝብል እቲ ቀንዲ ፍሽለት ናይ ተጋድሎ ሓርነት ኤርትራ እንተኮይኑ እቲ ካድራቱ እዩ። እቲ ካድራቱ ናይ ብሓቂ እቲ ጌጋታት ናይ መርሕነት ርእዩ ክኣሊ ኣብ ዝኽእለሉ ግዜ ትትበፅሕ ኣብዚ ኣይምበፅሐን። ወይ እውን ተጋድሎ ሓርነት ኤርትራ ብሰንኪ መርሕነታ ወዲቓ ክበሃል ከሎ እቲ ካድራት እንደገና ከልዕላ ሓቦኛ ጀብሃዊ ኮይኑ ዝተላዕለ ግና ኣይነበረን። መሊሱ እቲ ካድር እንብሎ ፋሕ ብትን ኣትይዎ፣ ገሊኡ ብሻዕብያ ዝኸደ፣ ገሊኡ ብገለ ዝኸደ፣ ገሊኡ ኣብቲ ሃገራውነቱ ዝወፀ ኮይኑ ንሪኦ ኣለና። ክሳብ ሕጂ ብከምኡ እቲ ምፍልላያት ዘሎ። ሕጂ ንኣብነት ክጠቅስ ተኮይኑ ኣብ ናይ ሕሩይ ዝወረደ ዘረባታት ሓንቲ ላዛ ዘን ዝበላ ኣነሳ እያ ክብላ ደልየ ነይረ። እሱ እንታይ እዩ? ማዕከናት ይኸይድ ኣሎ። እንተ ህዝባዊ ግንባር ወይ እቲ መንግስቲ፣ እንተ እቶም ናይ ፋሉል ዝነበሩ ይኹኑ፣ ቪድዮ ይወፅእ ኣሎ። ብሕልፊ ኮነ ኢሎም ንዓብደላ እድሪስን ንሕሩይ ዝሃርሙ። እዛ ናይ ያዕቆብ እንድርያስ ከዓኒ ከምኣ። ሕጂ እውን ኣብ ካልእ ርኤ ከምኡታት። ስለዚ ብከምዚ ዓይነት ይኸይድ ኣሎ። ስለምንታይ? ዋይ? ስለዚ ኣሎ ኩሉ ግዜ እዚ መንግስቲ እዚ ኣብቲ ውግኡ ከም ተዓወተ ወፂኡ እቲ ናይ ተጋድሎ ሓርነት ኤርትራ እንደገና ዝትስእ ኮይኑ ተሰሚዕዎ ምናልባት ንህዝቢ ከብል ዝኾነ ይኸውን። ሕጂ ሕሩይ ከም ሃገራዊ ጉባኤ ያዓኒ أستاذ حسن، ግዜ بالله عليك، لأنه خلاص تقريبا. ኣኺላ ዶ? ሕጂ ባጋ ብናይ ሕሩይ ክውዳእ፣ ኣነ ባጋ ኣብኡ ኣብነት ክርኢ፣ ሕሩይ ኣጸቢቐ ስለ ዝፈልጦ ከም ተቓላሳይ፣ በዓል ዓብዪ ግደ፣ ካብ ኣሰናዳዊ ሽማግለ ከማን ስለ ዝፈልጦ፣ ኣብ ሃገራዊ ጉባኤ እንተ ደኣ ቀዳማይ ሃገራዊ ጉባኤ ዘዐወተ ብኸምኡ ይሪኦ። ግና ብድሕሪኡ ብዝረኣኽዎ በቲ ጉድለታቱ ርኢኻ ከም ስርዓት ተሃሪሙ እዩ። ተሃሪሙ፣ ሕሩይ ኣንጻር ጀብሃ ኮይኑ፣ ምስ ከምዚ ኮይኑ፣ ኣንጻር ኣስላም ኮይኑ፣ ገለታት ኢልካ ብዙሕ እንታይ ሽመት ኣብ ዓዲ ጥልያን መጽኡ። ሻዕብያ معلش ተሓጒሳ። معلش، معلش أستاذ حسن. እዚኣ ክውዳእ፣ እዚኣ ክውዳእ። ቶታሊ ኢኻ ወፂእካ ዘለኻ። እሱ እኳ ናይ ጸጥታ እኳ እዩ፣ ኣብ ናይ ጸጥታ ይዛረበካ፣ ኣብ ናይ ጸጥታ ይዛረበካ ዘለኹ። ያ፣ ያ፣ መዕጸዊ ኣብ ናይ ሻዕብያ ጸጥታ ዝዛረበካ ዘለኹ። እሱ እቲ ሽግር ዘለካ ዘይትፈልጥዎ። እቲ ናይ ሻዕብያ ተካይዶ እንታይ እዩ? እንታይ መልሲ ምስ ተረኽበ እዩ ኣብቲ ግዜ እቲ? እሱ ብልዓክስ ተጋድሎ ሓርነት ኤርትራ ኣብ ዓዲ ጥልያን ኩሉ ነቲ ካድራት ናይ ሻዕብያ ክሃርም ከሎ ኣብዚ ባጋ ለውጢ ተገይሩ። ክሳብ መርሕነት መፂኡ እውን ክሳብ ንሜዳ ከድካ ገለታት ኣህድ። ስለምንታይ? እንተ ደኣ ኣብቲ ይህረም ነይሩ፣ ስለምንታይ እንታይ ይኸውን? ኣብዚታት ብዙሕ ክንሪኦ ኣለና። ኣነ ሕጂ ናይ ፕሮፓጋንዳ ናይ ሕሩይ ኣይኮንኩን ዝዛረብ ዘለኹ፣ ላኪን እቲ ኩነታት ናህና ናይ ጸጥታ ይኹን ናይ ኩሉ ይኹን ንገዛእ ርእሱ ገና ዝዓበየ። وشكرا، وشكرا. شكرا، شكرا، شكرا. شكرا. أوكي، أرجع لك أستاذ حوري. تفضل. ክፈታ ማይክ። ማይክ ክፈታ ኡስታዝ። ማይክ ተዓጽያ ኣላ እያ። እወ። تفضل. ሕጂ የቐንየለይ ብዙሕ። ቀዳማይ ነገር፣ ኩልኹም ሎሚ ምሸት ተዛረብኩም ብሓቂ ትድነቑ ሰባት ኢኹም። ግን ብፍቓድኩም ክልተ ሰባት ኣቕርብ ኣቢለ ሰላም ክብሎም ናፊቐዮም ስለ ዘለኹ። ሓደ ዘይን ዑመር እዩ፣ ካልኣይ ድማ መንግስ እዩ። ብህይወትና ከሎና እንተተራኸብና ሓይሽ እምበር፣ ጽባሕ ንግሆ ኣብቲ ሰፊሕ ዳስ ምስ ከድና ምናልባሽ ኣይንራኸብን ንኸውን። ስለዚ ከም ቀደምና ቴሌፎን እናገበርና እንተተራኸብና ይሓይሽ። የቐንየለይ ኣሚኖ፣ ክንደይ ዳርጋ ዓመት ሓሊፉ ሕጂ ካብ ዘይሪኦም። ስለዚ ነዚኣ ከይበልኩ ክሓልፍ ኣይደለኹን። ቀዳማይ ነገር ብዛዕባ ጀብሃ ክንዛረብ ከሎና፣ ሓንቲ ድኻ ሃገር፣ ድኻ ህዝቢ፣ ኢትዮጵያ ምስ ኩሎም ደገፍታ፣ እስራኤል ከይገደፍካ፣ ኣሜሪካ ከይገደፍካ፣ ቁሩባት ሰባት ብዘይጠቕማ ብረት ኣበጊሶም ነቲ ኣብ ኢትዮጵያ ዝተፈጥረ ሰውራዊ ምንቅስቃሳትን ሓይልታትን ዘበገሰት እያ ተጋድሎ ሓርነት ኤርትራ። ካልኣይ ነገር እንታይ ደኣ ከመይ ገይሮም ነብሩ ነይሮም? መን ሕግዞም ነይሩ? ዋላ ዝሕግዞም ኣይነበረን። ሰራሕተኛታት ናይ ዑማል ንብሎም ኣብ መደኒ፣ ኣብ ሓልፋ፣ ኣብ ገለ ኣዋፂኦም ንጀብሃ ትኾኑ ኢሎም ኣኪቦም ነቲ መሪሕነት ዝህብዎ ሰን እየን፣ ካልእ የለን። እወ። ኣብቲ ውሽጢ ኸ እንታይ ቦጅቦጅ። This is a heroic story. Heroic story. እወ። ካልኣይ፣ እዚ ኩሉ ጸለመ ኣብ ልዕሊ ተጋድሎ ሓርነት ኤርትራ ዝተሰንዘረ ነቲ ምጥቃር፣ ምጽላም ወይ ከዓ እዞም ፈረንጂ ባድ ፕሬስ እዮም ዝብሉ። ንግሆ ጸብሐሲ በቃ እዛ ረሳሕ ጀብሃ፣ እዛ ታሽሙ፣ እዛ ሓንካስ ጀብሃ፣ እዛ ጎባጥ ጀብሃ፣ 40፣ 50፣ 60 ዓመት ሕጂ ኣቲና፣ 6 ደኬድ። ካብ መን? ካብ መሪሕነት ናይ ህዝባዊ ግንባር። መን እዩ ነዚ ኩሉ ህዝባዊ ግንባር ፈጢረ፣ እቲ ገይረ፣ እቲ ገይረ ዝብል? ባዕሉ ህዝቢ ኤርትራ ነፃ ዘውፅኣሲ ትማሊ ኣብ ኬንያ ሰሚዕኩምዎ እንዲኹም። እሱ እኳ እዩ ማለት እዩ ፈጢረ፣ ከምዚ ጅግና ገይረ፣ ገለ በለ ዝበሃል። ኩሎም ቶም ኣዝማደይ ብቴሌፎን ልበይ ኣጥፊኦምለይ በዚ ክልተ ዝሓለፈ መዓልቲ። እሱ እዩ እንግሊዝ ኣይክእልን ድዩ ኢሎም። ከምታ ዝሰማዕኩም ኣነ ክፉእ ኣይዛረብን ሕጂ ብዛዕባ ሰብ ኣይደልን ክዛረብ። ስለዚ ባዕሎም ንተጋድሎ ሓርነት ኤርትራ ካብቲ ጥቐር የውፅዋ ኣለዉ ባዕሎም። ግን ዛንታን ግደን ናይ ተጋድሎ ሓርነት ኤርትራ ንዓል ቪየትናም ደይ ቻይና እየን ዝሕግዝኣ ነይረን። ሶቪየት እዩ ኣብኡ ጥቓ ጥቓ። ንሕና ወላ እቶም ደቂ ሓቦና ዓረብ ጎረባብትና ከማን ደሓር እዩ بعد 63 لما تدربوا الناس في دمشق وهكذا بدأت القصة ቀስ እናተባህለ እዚ ኩሉ መጀመርያ ነገር ክፀሓፍ ኣለዎ። ካልኣይ ነገር ብዛዕባ ሰባት ክንዛረብ ከሎና ግደታት እንድዩ ዘለዎም፣ ሕሩይ ኣሎ፣ ካልእ ኣሎ። ካባና ዝዓብዩ ከዓ ነይሮም። ሸኽ እድሪስ መሓመድ ኣደም ከ ኣሎ፣ ዑስማን ሳልሕ ሰበ ከ ኣሎ፣ ካልኦት ኣለዉ ኣብ ካይሮ ኮይኖም ዝጀመርዎ። በቃ በጃኹም በሉ ንሕና ኣኽዋንኩም ሙስሊሚን። ከመይ ጌርካ ትሓሚ? ድሕሪ ገንዘብ ኣምፅኡልካ ኣሎ፣ ከምኡ ከይበሉ ከዓ ኣይህብዎም እዮም። ከምኡ እናበሉ ንተጋድሎ ሓርነት ኤርትራ ፈጢሮም። እዚ ሕጂ ኩሉ ክፀሓፍ ኣለዎ ማለት እዩ። እቲ ፋክት ብዛዕባ ተጋድሎ ሓርነት ኤርትራ፣ እቲ ምፍንጫል እውን ክዝረብ ኣለዎ። ዋይ ኖት? እቲ ድኻም እውን ሕጂ እብራሂም መሓመድ ዓሊ ብዕድሚኡ ኣሎ፣ መፅሓፍ እውን ፅሒፉ ኣሎ፣ ኣልሓምዱሊላ። ግን ኣብዚ ሕጂ ምሳኻ ዝዛረቦ ዝፀናሕኩ ኣሚኖ፣ ከይከድና ከለና ንዓል እብራሂም መሓመድ ዓሊ ተፀዊዖም ኣብዚ ናይ መፅሓፍ ንዓል ብሪልየንት ዝኾኑ ሰባት ንዓል ዘይን ዑመር ኣሎ፣ ለባማት ከም ንዓል መንግስ ኣሎ። ስለዚ let's make it a project። 2 ዓመት ነዊሓ ዶ ወይ 1 ዓመት ጌርና ነቲ ዶኪመንትስ ጥራይ ንጠስቆ። ከምቲ ቅድም ዝበልዎ ድማ ንሳቶም the researchers will do their job later, but let's give them the material فلنهديهم المواد اللي ممكن هم يشتغلوا فيه. እዚ ወድሓንኩም ወብሰላም ሕደሩ። Thank you, thank you። የቐንየልና ኡስታዝ ሑሩይ፣ ናይ ብሓቂ ኣገዳሲ ዝኾነ ለባም ትሕዝቶ ኢኻ ትህበና ዘለኻ፣ ብልቢ ነመስግን። ኦኬ፣ ናይ መጨረሻ ዕድል ኡስታዝ ኣብርሀ ዳንኤል ክቦኤ፣ ድሕሪኡ ኡስታዝ ኑሪ፣ ዝኾነ ታዕሊቕ እንተለካ ወይ ገምጋም ትዓጽወልና። ተፈደል። ሽኩራን ኣሚኖ። ኣነ ይኣቱን ይወፅን እየ ነይረ፣ ምክንያቱ ነይርኒ የብፅሕን ይመልስን ነይረ ማለት እዩ። ሽኩረን። ኣነ ኮንኩን፣ ምክንያቱ ኦረዲ እቲ ክብሎ ዝደለኹ ዝኾነ ባክግራውንድ ተጋዳላይ ኢልዎ፣ ከምኡ ሓውና ዜን ሕጂ ኣብረይ ገለ ችግር ኣለካ ኣብቲ ባክግራውንድ። ቆራረፀ። ኦኬ፣ ሕጂ ትሰምዑኒ ኣለኹም? ብዙሕ ክዛረብ ኣይኮንኩም፣ ምክንያቱ ኩሉ ኣይተኸታተልኩዎን፣ ኣጋይሽ ስለ ዘለውኒ። ግን ኣብቲ ናይ ዝሓለፈ ዓርቢ ናይ ተጋዳላይ ያዕቆብ፣ ሓውና ያዕቆብ፣ ያ ጀማ፣ ንሱ በታ ንሱ ዝፈልጣን ዝረኣያን እዩ ገሊፁ። እቲ ሓንቲ ኣነ ዝነቕፎ ንሓውና ያዕቆብ፣ ኣነ ፀቢቐ ፈልጦ እየ፣ ኣብ ከሰላ ስለ ዝነበርኩ ተምሃሮ ኣብ ከሰላ ርኽቦ ነይረ። ኣውንታውን ኣሉታውን ሸነኻት ናይ ተጋድሎ ሓርነት ኤርትራ ኣይገለፀን፣ ጥራይ እቲ ኣሉታዊ ገሊፁ። ኣብዚኣ ኣነ ነቕፎ፣ ምክንያቱ ተጋድሎ ሓርነት ኤርትራ ባህሪ እያ ነይራ፣ ብዙሕ ኣውንታዊ ጉዳያት ነይርዋ፣ ንፈልጦ ኩልና ማለት እዩ። ኣብዚኣ ቁሩብ ጌጋ ገይሩ ንብል፣ ግን በቲ ናይ ውልቁ ዝምባለ እዩ ገሊፅዎ፣ ከምቲ ተጋዳላይ መንግስተኣብ ዝገለፆ። ስለዚ ኣይንሕዘሉን። ከምዚ ሕጂ ሓውና ኑሪ ድማ በቲ ናቱ ዝምባለን በቲ ንሱ ዝነበሮን ስለ ዝገለፀ፣ ከምኡ እዩ ማለት ናይ ታሪክ ጉዳይ። ስለዚ ብኡ ክንስከፍ የብልናን። እቲ ካልእ፣ እቲ ኣነ ዝብሎ፣ እዚ ኩሉ ጌጋታት ናይ ተጋድሎ ሓርነት ኤርትራ ኣብ ውልቀ ሰባት፣ ኣብ መሪሕነት፣ ኣብቲ ሰልፊ ክበሃል ፀኒሑ። ሓቂ እዩ። ሓንቲ ሎሚ ካብ ሓውና ኑሪ ዝፈለጥኩዋ፣ ቅድሚ ሕጂ ዘይፈልጣ ዝነበርኩ፣ እቲ ፈጻሚት ሽማግለ ምስ ተኣከበ እቲ ውግእ ናይ 80 81 ምስ ጀመረ፣ ሓደ እዚ ውግእ እዩ ኢሉ ዝተቓለሰ ስዉእ መልኣከ ተኽለ ምዃኑ ገሊጹና። እዚኣ ሓዳሽ ሓበሬታ እያ ንዓይ። ኣብቲ ግዜ እቲ ኣነ ሜዳ ነይረ፣ ሕብረተሰባዊ ነይረ። ካብ ሕብረተሰባዊ ኩልኹም ንሳዋ ትኸዱ ሃይ ተድሪብ ኢሎምና። ሓውና ዑቕባይ ኣሎ መስለና ኣብዚ ንሳዋ ከድና። ኣብኡ ብዙሓት ተጋደልቲ ናይ ሻዕብያ ረኺብና ኣብቲ ሳዋ። ሕጂ ሓደ ወዲ ኸረን ወዲ ዳንኤል ኢሉ ሰሚዑስ ንዓይ ጸዊዑኒ ማለት እዩ። ንመማላእታ ክንኮነኩም እቲ መሪሕነት ናይ ጀብሃ ክሳብ ክንደየናይ ድኹም ነይሩ ንዓይ ክገልጽ። ሕጂ ይብለኒ ኣሎ፣ ንስኻ ኣሕዋትካ ፈልጥ፣ ኣነ ሰሚዐ ተሰዊኦም ገለ ገለ፣ ግን ንስኻ ኣባል ናይ ብሓቂ ናይ ጀብሃ ኢኻ። እወ ናይ ጀብሃ እየ። ብኡ እንደ ኣብ ትሪእኒ ዘለኻ ብሎ ኣለኹ። ይብለኒ እዚ ውድብ እዚ ከምዚ እንተቐጺሉ ክፈሽል እዩ፣ ኣይዕወትን እዩ። ምኽንያቱ ንሕና ካብ ህዝባዊ ግንባር መጺና ኣብዚ ወላ ከማን ሕቶታት ኣየቕረቡልና። መን ኢኹም? እንታይ እቲ ዕላማኹም? ንምንታይ መጺኹም? ዝብል ሕቶታት ከማን ኣይመጸናን። ጥራይ ይዕልሙና ኣለዉ። ኣነ ድማ ይብል ዝፈልጦም ኣለዉ ሰባት ኣብዚ ልኡኻት ናይ ህዝባዊ ግንባር። እሞ ነዞም ኣብዚ ዘለዉ ዘይትሕብሮም ኢለ። እንታይ ትሕብሮም? ጽባሕ ንግሆ ንዓይ እውን ተኣሰሩኒ ብለኒ። ስለዚ እቲ ውድብ ሲ ክሳብ ከምዚ ነይሩ፣ እቲ መሪሕነትና ክሳብ ከምዚ ነይሩ። ድኽመት ናይ መልኣከ ኣይኮነን፣ ወላ ድኽመት ናይ ዓብደላ፣ ወላ ናይ ገለ፣ ግን ብሓፈሽኡ እቲ መሪሕነት ናይቲ እቲ ሰልፊ ድኽመታት ነይርዎ። ቀዳምነት ድማ ነቲ ውልቃዊ ሽግራቶም ሂቦሞ። ክንዲ ንህዝባዊ ግንባር ኣብኡ ሕጂ ክድምድሞ፣ ሕጂ እቲ ሕቶ እንታይ ተማሂሩ? ዝነበረ ጉድለታት፣ ጌጋታት፣ ፍሽለታት እንታይ ተማሂርና ዝብል ሕቶ እዩ። ብኸመይ ከ ንቕድሚት ንጓዓዝ ሕጂ? ኩሎም እዞም ተሓያዝ ዝነበሩ መራሕቲ ካድራት ኣብ ዝተፈላለዩ ውድባት ፋሕ ኢሎም ኣለዉ ሰልፍታት። ካብዚ ጌጋታት ዝነበረ ካብ 75 ክሳብ 80 81 እንታይ ተማሂርና? ብኸመይ ከ ንጓዓዝ? እንታይ ትምህርቲ ወሲድና? ከመይ ጌርና ክንኣልዮ ንኽእል ዝብል ሕቶ ኣብኡ ከማን ክንዘራረብ ኣሎና በሃላይ እየ። ወሹክረን። شكرا، شكرا أستاذ ዳንኤል። ወተመሊስና ኣብታ ኡስታዝ ክቡር ዝበላ ናብ ኣይኻ ዘለኻ ብጣዕሚ ኣገዳሲ እዩ። ንሕና እዞም ዝፅውዑ ዘለዉ ስማት ይኹኑ ወላ ካልኦት እውን ሓያል ተመክሮን ኣፍልጦን ዘለዎም ንኩላቶም ብሓደ ክንረኽበሎም ንኽእል መንገዲ ይኹን ወይ ከዓኒ በብሓደ ረኺብና ነዚ ጉዳይ እዚ ዝዓሞቐ ትሕዝቶ ዘለዎ ካብ ኩሉ ተመክሮታት ናይ ኩላቶም እቲ ናይ ብሓቂ ሓቀኛ ንሕና ይኹን ወይ እቲ ዝመጽእ ዘሎ ሓድሽ ወለዶ ዝመሃረሉ ክንገብር ሓደ ካብቲ መደባትና ክኸውን እዩ። شكرا، شكرا جزيلا ንኩልኹም። ሕጂ ናይ መጨረሻ ዕድል ንኡስታዝ ኑሪ ክህቦ እየ። ኣብቲ ዝተባህለ ዝኾነ ኮመንትታት ተለካ ኡስታዝ ኑሪ፣ ወይ ድማኒ ኣብ መጨረሻ መደምደምታ ናይ ሎሚ ምሸት ሰሚናርና ክትገብር። تفضل ኡስታዝ ኑሪ። وآسفين فعلا ምስቲ ዘለኻዮ حالة صحية تعبان ኣለኹ ላኪን اي والله. ኣብኣ ከለኻ ኣሚኖ ናይ ሳልሳይ ስሩዕ ኣኼባ ከም ሕቶ ገይረ ኣቕሪበያ ነይረ። እንተ ደኣ ኣፍልጦ ኣለዎ ኑሪ ናይ ሳልሳይ ስሩዕ ኣኼባ ቁሩብ ተገለጸልና። ኦኬ፣ ያላ፣ እሱን መዝጊቡ ኸውን እቲ ኣገዳሲ ነጥቢ። تفضل ኡስታዝ ኑሪ። المهم ኣነ እንታይ ክብል ደሊ፣ ኣወለን እዛ ናይ መጨረሻ ክጅምር ደሊ፣ እዛ ሓበሬታ ናይ መልኣከ ሓዳሽ ንዓይ ዝዛረብ ጸንሐ በርሀ። ኣነ ኣባል ፈጻሚ ሽማግለ ኣይኮንኩን፣ ላኪን ሪፈረንስ ኣሕመድ ናስር هو الله يرحمه ምስ ሓተትናዮ ንሕና ፍዕላን ሸሞንተና ከምቲ ቀደም ዝገብርዎ መሲሉና፣ ላኪን ሓደ መልኣከ ተኽለ ያ ጀማዓ ናይ ሎሚ ንበይኑ እዩ ገለ ኢሉ፣ ላኪን ንሕና ብኣግለብያ ስለ ዝነበርና ናቱ ኣብ ግምት ኣይወሰድናዮን ዝብል ካብ ኣሕመድ ናስር ዝረኸብኩዎ ሓበሬታ እዩ። ናስ ያዕመል ሪፈረንስ ያዕኒ ኣነ ኣባል ፈጻሚ ሽማግለ ኣይኮንኩን፣ ኣባል መሪሕነት ኣይነበርኩን። بالتالي ما أقدر أعمل ኣይፈልጥን እየ እቲ ኣብ ኣኼባ እንታይ ይካየድ ነይሩ፣ እንታይ ተወሲኑ ነይሩ፣ ما أكذب يعني። ካልኣይ ሬፈረንስ ናተይ መጽሓፍ ናይ ኣብራሂም ኣሕመድ ዓሊ እዩ። ኢብራሂም ሓመድ ዓሊ ፍዕለን መፅሓፍ ፀሓፎ፣ ኩሉ ታሪክ ናይ ጀብሃ ኣለዎ። ክፈልጥ ደሊ ኣነ ወሲ እኑ እዛ መፅሓፍ እዚኣ ከንብባ ኣለዎ። የምክን ኣነ ኣብቲ ተፍሲር ኣይሰማምዕን እየ ምስኡ፣ ላኪን ኣብቲ ምስናድ ማፊ ሓጃ ከቢራ ወላ ሰጊራ ኢብራሂም ዝሓደጋ የለን። ላኪን ኣብቲ ተፍሲር ናይቲ ኣሕዳስ የምክን ኣነ ሙላሓዛት ይህልወኒ። ስለዚ ኣብኡ እውን ኣሎ ኣኼባታት ናይ ፈፃሚ ሽማግለ እንታይ ተቢሉ። ስለዚ ንዓ እንድሕር ኣንቢብካ፣ ነታ ብስም ዓብደላ እድሪስ ተፃሒፋ ዘላ እውን እንድሕር ኣንቢብካ፣ ብዙሕ ሓበሬታታት ኣብኡ ስለ ዘሎ ትፈልጥ ትኽእል። ያኒ ሕጂ በጋ ምስቲ ዝነበርክዎ ኣነፃፂረ እውን ብናተይ ስታይል ኣለኒ ማለት እዩ። እዚ ሓደ። ካልእ ኣነ ብጣዕሚ ያኒ እቲ ዝተባህለ ኩሉ ንሱ እዩ እቲ ግደ ነዚ ዓላማ ናይዛ ኣስተምህሮ ናይ ሎሚ ሕቶታት ምልዓል። ኣነ ንኣብነት ዓቢ ሕቶ ኣልዒለ፣ ላኪን ክሳብ ሕጂ ከማን ኣይተመለሰን። ንምንታይ ህዝባዊ ግንባር ፊ መርሓለት ተሓርብ ተዓዊቱ፣ ንምንታይ ጀብሃ ፈሺላ? እዚ ዓቢ ሕቶ እዩ። ካብኡ ኢና ክንማር ንኽእል። እንታይ ገይራ ጀብሃ ሻዕብያ? ወላ ጀብሃ ሻዕብያ ዳሕራይ ኣብ መንግስቲ ፈሺላ ጠብዓን፣ ወሎሚ እዚ ኩሉ መሻክል መስደር ናይ መሻክል ናትና ኮይና፣ ላኪን እቲ መርሓለ ናይ ተሓርር ብጀዳራ ተዓዊታ። ያኒ እንታይ ስለ ዝገበረት? ካብ ጀብሃ ስለ ተማሃረት ጥራይ እዩ። ኣነ ናተይ መልሲ ካብ ጉድለታት ናይ ጀብሃ ዝተማሃረ ውድብ እንተልዩ ህዋ ህዝባዊ ግንባር። ካልእ ክብሎ ዝደሊ ነጥቢ፣ ተመክሮ ናይ ህዝቢ ተጋድሎ ሓርነት ኤርትራ ይኹን ተመክሮ ናይ ህዝባዊ ግንባር ይኹን፣ እዚ ኩሉ ምልኪ ናይ ህዝቢ ኤርትራ እዩ። ስለዚ ሎሚ ተመሊስና ንሕና ውድባዊ ፀግዒ ንወስደሉ ነገር የለን። ተዓሱብ ተንዚም ዝበሃል ነገር የለን። እዚ ታሪክ ኮይኑ እዩ። ከምቲ ሕሩይ ዝበሎ ንሕና ማቴርያል ነቕርብ፣ ፅባሕ እቶም ያኒ ታሪክ ዝስንዱ ናይ ታሪክ ሞያ ዘለዎም ፍልጠት ዘለዎም ክስንድዎ እዮም። ታሪክ ኣይኮና ንስንድ ዘለና። ንሕና እቲ ተመክሮና በብል ዘለና እቲ ሓበሬታ ኢና ማቴርያል ኢና ነቕርብ ዘለና። እቲ ታሪክ ከዓ እቶም ክኢላታት ክስንድዎ እዮም። ካብኡ ሓሊፉ እዚ ጉዳይ ከምቲ ዝበልካዮ እኑ ሎሚ እቲ ጌጋ እንተዘይፈሊጥናዮ ክንመሃረሉ ይንኽእልና። እቲ ዝግበር ዘሎ ሓደ ካብቲ ዓቢ ጌጋታት ካብ ዚሮ ምጅማር፣ ካብ ዚሮ ምጅማር፣ መንእሰይ ካብ ዚሮ ዝጅመር ኣብ ሓንቲ ይበፅሕን እዩ። ላዝም ክፈልጥ ኣለዎ፣ ታሪኹ ክፈልጥ ኣለዎ፣ ተመክሮ ክፈልጥ ኣለዎ። ኣበይ ፈሺሉ ተመክሮ ጌጋ ክደግም የብሉን። ካብ ዚሮ እንድሕር ተጀሚሩ ብናቱ መንገዲ እንድሕር ጀሚርዎ እቲ ቃልሲ ክፈሽል ምዃኑ ክፈልጥ ኣለዎ እያ። ስለዚ ን30 ዓመት ዝኸድናዮ ሕጂ ንሕና ኩሉ ፀገማትና ናይ ካልኦት ተመክሮ የድልየናን። ሰውራ ኤርትራ ካብ 61 ጀሚሩ ክሳብ ሕጂ ዘለዎ እዋን ዓቢ ተመክሮ ዓቢ ስታይ ኣብኡ ኣሎ። ያኒ ካብኡ ክንመሃር ንክእል ኢና። ካልእ ዛት የድልየናን እያ። ስለዚ ፅቡቅ ኣምሲና ይብል። ታንኪዩ። እንደገና ይደግም ነቶም ኩሎም ዝተሳተፉ፣ ከምኡ እውን ንምምሕዳር ናይ ዋዒ ሙሽተረክ። ወሽክረን እያ። شكرا، شكرا، شكرا أستاذ نوري. لحظة بالله. ናይ ብሓቂ ብልቢ ነመስግነካ ንዓኻ እውን ምስቲ ናይ ጥዕናኻ ኩነታት፣ ግን ነዚ ሎሚ ተመዲቡ ዝነበረ ንኸይተሓላለፍ ነብስኻ ወፂዕካ ምሳና ንልዕሊ 4 ሰዓት ዝገበርካዮ ብልቢ ነመስግነካ። ንሕና እውን ከም ምምሕዳር ዘተ ንሓባራዊ ንቕሓት፣ ከምኡውን ንኩልኹም ዓላ ራስኩም ኡስታዝ ሕሩይ ተላባይ፣ ከምኡውን ኩልኹም ኣብቲ ነዚ ናይ ሎሚ ኣርእስቲ ንምዕማቑ ይኹን ንምስፍሑ ፅቡቕ ዝኾነ ሓበሬታታትን ኣፍልጦን ክህልወና ዝተሳተፍኩም ንኩልኹም እውን ብልቢ ከነመስግነኩም ደሊ። ኣብዚ ኣብ ዙም ዘለኹም ኩልኹም ተሳተፍቲ ይኹን፣ ከምኡውን ኩሎም እቶም ብፌስቡክ ካብ ንጅምር ክሳብ ሕጂ ምሳና ዘምሰኹም ንዓኹም እውን ብልቢ ነመስግነኩም። ኣብ ዝመፅእ ሰሙን ሓድሽ ኣርእስትን ጋሻን ሒዝና ክሳብ ንመፅእ ብሰላም የቐንየና፣ ብሰላም የራኽበና። ቴንክ ዩ። ልዋም ለይቲ፣ ቻው። ፅናሕ ኣለና ናይ እንታይ ሽሙ?